like it. This is fun. ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንታ ደሓን ኣለኹም? ከመይ ቀኒኹም? መፂናኩም ከኣለና ሎሚ ከምቲ ልሙድ፣ ያ ሎሚ ነቲ ዘይተበደሀ ሕቶታት ኢና በዲህናዮ ዘለና። ዝተረፈና እውን ኣሎ ኣሕዋት፣ ዝተረፈና ኣሎ። ብዝያዳ ዝመፅእ ረቡዕ ዋን ቱ ዋን ክህልወኒ እዩ። ኣብኡ ብቪድዮ ኮል ኣለኒ፣ ኢንፐርሰን ማለት እዩ። ገለገለ ሕቶታት እውን ሽዑ ክምልሶ እየ ማለት እዩ። እቲ ዝዓበየ ግን ተመሊሱ እዩ። ሶ ክሳብ ሰባት ዝእከቡና፣ ተተኻኢሉ ኣሕዋት ሸር ተልኩሞ ተመራፂ እዩ። ሙዚቃ ክንሰምዕ፣ እሽተይ ክንዘናጋዕ፣ ያ ክንዘናጋዕ እስኪ። ያ ትምኖ ዶ እዛ ንእስነት ትምኖ ዶ? እስኪ ንዕየ ንስራሕ፣ ተግበርቲ ንኹን ኣሕዋት። ከመይ ኣለኹም? እንኳዕ ደሓን መጻኹም ናብ ሓበሻ ኤዱኬሽን ዳግማይ። ኣይኖ ብዙሓት ሕቶታት ትሓቱ ኣለኹም። ኣቐዲመ ምናልባት ሕቶኹም ኣብዚ ኩሉ ዝገበርናዮ ቪድዮታት፣ መጀመርያ ኣሕዋት ፕሊስ ቸክ ክሳብ 4 ይኾን ብዛዕባ እዚ ዌልካም ኮር ቪድዮታት ፃዒኑ ኣሎ። ምናልባት እቲ ሓደ ቪድዮ ካብቲ ሓደ ዘይነፅር ክኸውን ይኽእል እዩ። ገሊኡ ብንፁር ዘይገለፅናዮ ክኸውን ይኽእል እዩ። ምድንጋራት ክፈጥር ይኽእል እዩ ከም ሰብ ነገር። ግን ንዕኡ ኣዝኹም ረኣይዎ። ብጣዕሚ ነዚ ኣርባዕተ ቪድዮ ዝሓለፈ፣ እዚ ከባቢ ሓምሻይ ቪድዮ ኢና ንገብር ዘለና፣ ሓበሻ ኤዱኬሽን፣ ንዕኡ ረኣይዎ። ብጣዕሚ ረኣይዎ። ሕቶታትኩም ኣብኡ ክምለስ እዩ። እንተዘይተመሊሱ፣ እንተዘይበሪህልኩም ከዓ ብዝተኻእለ መጠን ናብቲ ፌስቡክ ናተይ ደስ በለ ተስፍኦም እዩ። ሶ ቮይስ ጌርኩም ስደዱለይ። ቮይስ ጌርኩም እንድሕር ሰዲድኩምለይ ክምልሰልኩም ሽግር የብለይን። ኣብ ተፂሒፍኩሞ እንተነዊሕኩም እንተደዊልኩም ኣይገብራን እየ ብቕንዕና። እንድሕር ቮይስ ጌርኩም ኣብታ መሰንጀር ሰዲድኩምለይ፣ ኣነ ይምልስ እየ ማለት ሲ ክድንጉ ይኽእል ወይ እውን እታ ሕቶ እንድሕር ቁሩብ ኣዝያ ክምልሳ ዘይክእል እንድሕር ኮይና፣ ልዕሊ ዓቕመይ እንድሕር ኮይና ወይ እውን ካልእ እንድሕር ኮይና ከዓ ክሕዛ ክእል እየ። This is me። እዚ እዩ። I'm in public፣ ፀገም የለን። ሶ በዚኣ ቮይስ መሰጅ ግበሩለይ። ነቲ ቪድዮታት ርኢኹም ግን ኣሕዋት፣ ነቲ ቪድዮታት ብምሉእ ብስነ ስርዓት ቀዲምኩም ረኣይዎ። እንተፅሒፍኩም ኣይክምልሶን እየ፣ ግዜ የብለይን ከንብቡ። ቮይስ ግን ክሰምዓ ክእል እየ፣ እንዳሰራሕኩ ድየ እንዳዘወርኩ ድየ ክሰምዓ ክእል እየ። ደን ሽዑ ሕፅር ኣቢለ ከዓ ቮይስ ክምልስ ይኽእል እየ። ምናልባት ሕቶኹም እንተዘይመሊሰያ ሒዘያ ኣለኹም። ካልእ ሕቶኹም ሎማዓንቲ ድዩ ካልእ መዓልቲ ድዩ እንተዘይተመሊሱ፣ ረቡዕ ዋን ቱ ዋን ኣለኒ፣ ቆፀራ ሒዘ ኦልሬዲ። ረቡዕ ንዝመፅእ ረቡዕ ዋን ቱ ዋን ሓንቲ ረቤካ ትበሃል ክትረኽበኒ እያ። ስለዚ ሕቶታትኩም ኣብዚ እንተዘይመሊሰዮ ወይ ገለ ብፅሑፍ ስደድዎ ናብቲ ፌስቡከይ፣ ግን ክሓቶም እየ ንዕኦም። ዋን ቱ ዋን ሕቶ ስለ ዘለኒ ናይ ፍርቂ ሰዓት ኣለሃኒ፣ ተን ናይ ፍርቂ ሰዓት ምስኣ ከዓ እሂን ምሂን ክንበሃል ኢና። ሓንቲ ካብ ዌልካም ኮርፕ ቆፂረ ኣለኹ ማለት እዩ። ሶ እንፅር፣ ሎሚ እንተዘይነፂሩ ኣብ ዝመፅእ ይነፅርና። ኦኬ፣ እዚኣ ክትሕዝዋ ደስ ይብለኒ፣ ግን ኣይትደውሉ ኣሕዋት። ፌስቡክ ብዙሓት ኣለኹም ኣልዕል ኣቢልኩም ትድውሉ፣ ክትምልሶ ኣይትኽእልን ኢኻ። ነዚ ብዙሕ ይቕረታ። ቮይስ ተገይርኩምለይ ክምልሶ ይኽእል እየ። እንደገና ከዓ ገሊእኩም ስቲ ንፁር ዝገለፅናዮ ሕቶታትኩም ትሓቱ ዘለኹም። እቲ ቪድዮ እንተሰሚዕኩሞ ብዙሕ ነገር ክትምሃሩ ትኽእሉ። ኣቐዲምኩም ነቲ ቪድዮታት ስምዕዎ ፕሊስ። ኣብ ሓበሻ ኤዱኬሽን እየ ዝጥቀም ኣነ። ቻነል ናተይ እውን ኣይደኖ ምናልባት እቶም ትፈልጥዋ ዝፈልጥዋ፣ እቶም ዘይትፈልጥዋ ግን ሓበሻ ኤዱኬሽን ኢና ንጥቀም። ኣብኡ ብዙሕ ትምህርቲ ኢና ንምህር። ንዝመፅእ ቀዳም ከማን ምስ ኣቶ ካሕሳይ ኣለና ብዛዕባ ሓፈሻዊ ናይ ገዛ ብሮከር ን16 ዓመት ዝኸደ ወይ ከዓ ትካል ዝወነነ ኢንቨስት ዝገበረ፣ ኩሉ ሙሉ ተመክሮ ዘለዎ ከካፍለና እዩ። This is ሓበሻ ኤዱኬሽን። ኣብዚ ኩሉ ኣለኩም። እንድሕር ኣብዚ ቪድዮ ከይድኩም ሙሉእ እቲ ናይ ዌልካም ኮርፕ ንህለ፣ ሓደ ንህለ፣ ክልተ ንህለ፣ ሰለስተ ንህለ፣ ኣብ ላይፍ ከዓ ኣለኩም። ልክ ላይፍ ሎሚ ዝገብሮ ኣለኹ። እዚ ከዓ ሙሉእ ድሕሪ ባይታ እንታይ ይመስል ባክግራውንድ ቸክ ኣሎ። ሶ ላይፍ ኤንድ ቪድዮ ከይድኩም ረኣይዎ። ካልእ ዝመፅእ ምስ ካሕሳይ ሳልሳይ ክፋል ኣለና፣ ጆይን ግበሩና ማለት እዩ። So that is housekeeping, clean housekeeping first. ናብ ናይ ሎሚ ጉዳይና ክንኣቱ ማለት this is housekeeping. ኦኬ፣ ሎማዓንቲ ሕቶታት ትማሊ ኣኼባ ነይሩ። ኣብቲ ብዙሓት ኣብኡ ጆይን ዝገበርኩም ርእየ ነይረ። ገሊእኩም ስክሪንሻት ጌርኩም ስምካ ርኢናዮ ገለ ኢልኩም ዝሰደድኩምለይ ነይርኩም። So I'm happy ጆይን ጌርኩም ማለት እዩ። ሕጂ እውን ባዕልኹም ጆይን ክትገብሩ እንድሕር ደሊኹም፣ ዘይተመለሰ ሕቶ ተልዩኩም፣ ምናልባት ናይ እንግሊሽ ናይ ካልእ ቋንቋ ተዘይብልኩም ከዓ ሸር ክገብረኩም። ኣበይ ጌርኩም? ረቡዕ ረቡዕ ኩሉ ሳዕ ሰዓት 7:30 በቲ ዘለና ብኢስተርን ይመስለኒ። ታይም ኣለዎም። ስለዚ ባዕሉ በቲ ናትካ ታይም ክቕይረልካ እዩ። ረቡዕ ረቡዕ ኩሉ ሻዕ ጆይን ክትገብሩ ትኽእሉ ኢኹም። ኣብኡ ኣቲኹም ሕቶታት ዝምዝገብ ሕቶታት ኣሎ፣ ዝፀሓፍ ሕቶታት ኣሎ። ነቲ ሕቶታት ከዓ እንደደሊኹም ከዓ ኣብኡ ሞር ከብርህልኩም ይኽእሉ እዮም። Let me say this፣ ኣበይ ትኸይድ ኩሉ ሻዕ ንሪኣ ኣለና። ኣብዚኣ ትኸይድ ብዙሓት ኢኹም ኣቲኹም ትማሊ። So happy። እዚኣ ንህልካ register for live ማለት 7:30። ስለዚ ንዝመፅእ ንኣብነት፣ actually there is 10፣ ዝመፅእ ዕለት 10 ኣሎ። So ሰዓት 7:30 PM Eastern time ማለት እዩ። So ኣብዚኣ ከይድኩም ከዓ ዝኾነ ሕቶ ክትሓቱ ትኽእሉ ኢኹም። እዚኣ እንታይ ከም ትገብርዋ፣ go ahead, click this። ክሊክ ትገብርዋ፣ ሬጅስተር ትሓቱ። ሽዑ እዚ ሓበሬታታት ኣሎ፣ ሰዓት ክንደይ እዩ፣ ኩሉ ኢንፎርሜሽን ካሎ። ስለዚ ስምካ፣ ምሉእ ልምካ፣ ኢሜልካ እዚኣ ቢልካ ሬጅስተር ትገብራ። That is another way እንድሕር ዝኾነ ሕቶኹም ክምለሰልኩም ትደልዩ እንድሕር ኮንኩም ከዓ ማለት እዩ። ንሳ ከዓ እታ ዝበለፀት፣ like እቶም ቋንቋ ትዛረቡ ሽግር ተዘይብልኩም just join it. You don't have to wait። ንዓይ ዘገድስ ዘፀበየኩም ነገር የብልኩም። ሰብኡ ከይድኩም ደስ ዝብለኩም ሕቶታት ትሓቱ ትኽእሉ። ኣብቲ ሕቶታት ግን ቀልጢፍኩም ታይፕ ግበሩ ኣሕዋት። ኣዳሊኹም መፀንሑ። ኣነ ተገይአ ብዙሕ ሕቶ እየ ኣዳልየ። ስለዚ ኣይበፅሕዎን ደንጊየ ማለት እዩ። So ነቲ ዝበፅሕዎ ግን ክመፃኩም እየ። Alright. So all housekeeping is gone. Housekeeping በቃ ኩልን ከይደን። ሕጂ ብዘይ ሸር እየ ናብቲ ሕቶታት እየ ክምፃልኩም እንታይ ከም ዝወዓለ እንታይ ከም ዝነበረ። Okay። እዛ ሕቶ እዚኣ መጀመርያ ተሓቲታ እንታይ ኣይብሎም፣ can we sponsor people with different last name and in different refugee cards but live in the same household because they are cousins? እንታይ ኢሉ እዩ ሓቲቱ ሰብ እዚ? እዚኣ እታ ሕቶ ቀዳመይቲ ሕቶ ክትምለስ ዝግባእ እያ። ዝተፈላለየ ላስት ኔም ዘለዎም፣ ዝተፈላለየ ላስት ኔም ወይ ከዓ ሚድል ኔም ዘለዎም፣ ዝተፈላለየ ናይ ሬፊጂ ካርድ ዘለዎም ግን ኣብ ሓደ ሃውስሆልድ ይነብሩ። እዚኦም ካዝንስ እዮም ወይ ከዓ ሬላቲቭ እዮም። ስፖንሰር ክንገብሮም ንኽእል ዶ ብሓንሳብ ንዝብል ሕቶ፣ ቤኪ ካብ ዌልካም ኮርፕ፣ yes, you can put them on one application. Think that። ሕቶና ተመሊሳ ኣሕዋት። እንታይ እያ ነይራ እዚኣ ዓባይ ሕቶ ተዘራርበና ዝነበረት? 10 ሰባት ሲ ክንገብር ንኽእል ኢና ይብል ነይሮም። እቶም 10 ሰባት ደቂ ሓደ ስድራ ክኾኑ ኣለዎም ዶ? ዋላ ሓደ ሓውና እውን ሓደ ነርስ መፂኡ እውን ኣብዚኣ ከምዚኦም ኢልና ነይሩ። ኣይኮነን። As long as ክትሕዝዋ ንስኻ ክሳብ 10 ሰባት ስፖንሰር ክትገብር ትኽእል ኢኻ። እንታይ ግን ክኾኑ ኣለዎም? እቶም ኣብ ኢትዮጵያ ኩሎም ኣብ ኢትዮጵያ ክኾኑ ኣለዎም። ኣብ ኢትዮጵያ ጥራይ ዘይኮነ እውን the same ኣድራሻ ክጥቀሙ ኣለዎም። ከም ኣክት እየ ክብል ሕጂ ኣብ ሓደ ገዛ ከም ዝነብሩ ናይ ሓደ ኣድራሻ ከም ዝጥቀሙ ናይቲ ሊደርስ ናይቲ ሓላፊ ናይቲ ፕራይማሪ ተቐምጦ ቋንቋ ዝዛረብ ኢለ እንግሊሽ ዝምልስ ተተኻኢሉ ንሱ ዝበለፀ ሰብ ክኸውን ኣሎ። ንሱ ብዛዕባኦም ከዓ ክሓተት እዩ ክምልስ እዩ። ማይቢ እንታይ እዩ ክምልስ ብዛዕባኦም? ኢንፎርሜሽን ናቶም ስሞም ካልእ ካልኦም ሒዙ ጥራሕ እዩ ክምልስ ዝኽእል። ካልእ ዋላ ሓንቲ ሕቶት ኣይብሉ። ኪኖ ግን 10 ሰባት ዋላ ኣዝማድ ዘይኮኑ ዋላ ጎረባብቲ ይኹኑ ዋላ ደቂ ካልእ ዜጋ ይኹኑ ኣሕዋት እንታይ ክህልዎም ኣለዎ? ቅራ እቲ ኤሊጂቢሊቲ ኩሎም ረፊጂ ክኾኑ ኣለዎም፣ ናይ ረፊጂ ተመዝገቡ ክኾኑ ኣለዎም። ካልኣይ ነገር ከዓ ኣብ ሓደ ገዛ ዳርጋ ከም ዝነብሩ ክንሓስቦም ክእል ኣለና። ኣብኡ ኣብ ሓደ ገዛ ከም ዝነብሩ like same household ማለት ኣብ ሓደ ትነብር ማለት እዩ። ንዑ ብዙሕ I don't think so ንዑ ማዕር ዝኸድዎ እንድሕር 10 ኮይኖም ሲ you don't have to ጥቃ ጥቃ ይነብሩ ክትብል ትኽእል ኢኻ። ግን the same ሓንቲ ድራሻ ክትጥቀሙ ኣለኩም። ተጠንቀቁ። ሓንቲ ድራሻ ክትጥቀሙ ኣለኩም። እዚኣ እታ most important ናይ ሎማዓንቲ መልሲ 100% sure ኮይና ማለት እዩ። ሓንቲ ድራሻ ናይ ኩሎም ሓንቲ ድራሻ ክትጥቀሙ። እንታይ እዮም ዘመዱ ነቲ ፕራይማሪ ኮንታክት? ፍሬንድ ድዮም? ሬላቲቭ ድዮም? ካዝን ድዮም? እዚ ከዓ ኣብቲ ሕቶ ዝበልናዮ ኣብኡ ርኢኹሞ ኢኹም። So ክሳብ 10 ከተምፅእ ትኽእል ኢኻ። ክሊር ኮይና ተስፋ ይገብር እዛ ሕቶ እዚኣ። ናብቲ ዌልካም ኮርፕ ከምፃኩም እዩ። ኣበይ ኣላ እታ ሕቶ ብዛዕባ እዚኣ እውን ትምልሳ ምናልባት ዘይበልኩማ ሰባት ክትህሉ ትኽእሉ ኢኹም። Let me share to you. Okay. So that's a good one. That is ንስኻ ክሳብ 10 ሰብ ሓሙሽተ ግሩፕ ከተምፅእ ትኽእል፣ ሓሙሽተ ሰባት ማለት እዩ። ክብል ከለኹ ግን እንታይ ኢለ እየ ዘለኹ ግን ሽዱሽተ ሰባት ክሳብ 20 ኢለኩም ዘለኹ። ንሳ ከዓ እታ ሽዱሽተ ከመይ ገይራ ካልኩሌት ከም ዝገብራ ክመፃኩም እየ። Alright, let's go back to that መጀመርያ። So ኣነ already እቲ ሊደር እየ ናይ ዘለኹዋ ጉጅለ። ኣካውንት ክሬት ገይረ እየ። ኣካውንት ክሬት ስለ ዝገበርኩ ምስቲ ሊደር ናትኩም ኣካውንት ክሬት ክገብር ኣሎ። ኣብዚ ዘለኹም እየ ዝብ ዘለኹ። ስለዚ ኢሜይል ፓስወርድ። ሶ ቁሩብ እዚኣ እልይ ከብላ እየ ንግዚኡ፣ ምክንያቱ ዩዘርኔም ፓስወርድ ስለ ዝጥቀም። Your login attempt failed. Okay. Why is this fail? Alright, there is some code ናብ ኢሜልካ ሳይን ምስ ገበርካ ቀጥታ እዩ ናብ ኢሜልካ ኮድ ይሰደልካ። እታ ኮድ ከምፅኣ እየ ካብ ኢሜለይ። እዚ ኣሕዋት ኣብ ዝሓለፈ ሆፕ ገሊፅኩምሉ። ሕጂ እታ ሕቶ ግን very important. Alright, ኮደይ ኣብዚ ንሀለ። Alright, just put it in here. Next. So I can share ምሳኹም ሕጂ። Just sign in እየ ገይረ ኣነ። Sign in ኣካውንት ስለ ዝኸፈትኩ ስለ ዘለኒ እየ sign in ገይረ። እቶም ኣካውንት ዘይከፈትኩም ግን ኣካውንት ትኸፍቱ። Okay. Already ኣነ ከፊተ ስለ ዝኾንኩ ቅድሚ ሕጂ ከይደ ስለ ዝኾንኩ ኣብዚ ኣሎ እቲ ኣፕሊኬሽን ኣብ ዳሽቦርድ እዩ ዘሎ። ኣብዚኣ ክሊክ ገብራ። So እዚኣ እያ ንድራፍት መምሃሪ ዝመሃርኩላ። ኣብ ሳልሳይ ግዜ ኣብ ራብዓይ ክፋል ነዚኣ ምሂረ ኣለኹ። ሕጂ ኩሉ እዚ ሕቶታት እዚ መሊሰ እየ ኣሕዋት። ኣነ ዘድልየኒ ዘሎ ሕጂ ናብታ ሬፊጂ ኣድ ኢንፎርሜሽን ሬፊጂ ናብዚኣ ክኸይድ። Upload training. Okay, this is primary እዚ ኤለዮ፣ secondary እዚ ኣድ ሬፊጂ ክብል እየ ክውስኽ ደልየ። ስጋብ 10 ዕድል ተዋሂቡ ኣሎ። እዛ ሕቶ እዚኣ ክትምልስዋ ኣለኩም። እንታይ እዩ? Adopted brother ድዩ? Adopted daughter ድዩ? Adopted father ድዩ? Adopted mother ድዩ? Son, aunt, brother, biological, cousin, cousin male, daughter, daughter-in-law, distance relative, ex-husband, ex-wife, father, father-in-law, fiancé። እዚኦም ፎስተር ኩሉ ነገር ኣለካ። ፍሬንድ ንኣብነት ካልእ ወዲ ካልእ ዜጋ ፍሬንድ ክትብሎ ትኽእል ኢኻ። ከምኡ እየ ዝሓለፈ ግን as long the same household ክነብሩ ክኽእሉ ኣለዎ። ነዚኣ ዝምድና ነቲ ፕራይማሪ ጌርካዮ ዘለኻ ነዚ ንኣብነት ደሲ ማይክል ፕራይማሪ ገይረ ዘለኹ ነዚ ሲ እንታይ እዮም ዝምድንኦም? ዘማድ ኣዝማድ ክኾኑ ይኽእሉ እዮም። Unrelated ክኾኑ ይኽእሉ እዮም። Related ዘይክኾኑ ይኽእሉ እዮም። ንህለኩም unrelated ኣዝማድ ኣይኮኑን። It doesn't matter። ስለዚ 10 ሰባት ከተምፅእ ትኽእል ኢኻ። እንታይ ክኾን ኣለዎ ግን? The same household ክነብሩ ኣለዎም። The same household ኣብዚ ምስ መፁ ከዓ ን3 ወርሒ ከዓ ኣብ the same ክነብሩ ኣለዎም። እዚ ቴክኒካሊ ማለት መፂኦም ኣብ 10ኦም ብሓንሳብ ዘይግብር ነገር የብልካን። It's okay, you can play around። እዚ ብዙሕ ሽግር ዝበሃል የብልካን። ግን just ታክቲክ እቲ ሕጊ ንሱ እዩ። Okay, good። ንሳ ተመሊሳ ኣላ ሕቶ። That one is gone. Alright፣ ካልእ ሕቶ ናብተን ሕቶታት እየ ክመፃኩም። Very important. So እቲ ፕራይማሪ ስፖንሰርሽፕ እዚኣ ከዓ most important እያ ኣሕዋት። እቲ ፕራይማሪ ስፖንሰርሽፕ ሬፊጂ። Alright, let me say this. Let me explain this in here. Alright, I wish, let me እታ 6 ን20 እየ ክገልፃ ሕጂ ኣሕዋት። ቦም ቦም። Oh, I got coffee today. Thank you. Alright, let me just take this one out. Alright, ኣብዚ ኣለውና። So ሓሙሽቲኦም እዞም ሰባት እዚኣቶም ኣብ ሓደ ግሩፕ እዮም ንበሎም። Okay, this is five peoples in a group. እዞም ሓሙሽተ እዚኣቶም፣ why is this make me? Alright, come on, bring it. Alright, እዞም ሓሙሽቲኦም ኣብ ሓደ ግሩፕ እዮም። So እዚ ቀዳማይ እዚ ንህለኩም እቲ ኮኦርዲኔተር እዩ። እቲ ኮኦርዲኔተር እዩ። ናትካ ኮኦርዲኔተር ሓለቃ እዩ፣ ሓላፊ እዩ። Okay፣ ሓላፊ እዩ። እዚ እዩ ኩሉ ዝመልኦ። እዚ እቲ ትሬኒንግ ዝወስድ፣ እታ ሰርቲፊኬት ዘምፅኣ እዚ እዩ። እዚ እቲ ኣካውንት ዝኸፍት። ብናይዚ ኢሜይል ኢኹም ትጥቀሙ እቶም ሓሙሽተኹም። ብናይዚ ኣድራሻ ኩሉ ነገር እውን ናብ ኢሜይሉ ንዕኦም ኮንታክት ክገብሩ። እቶም እዚኦም መን እዮም ንላ? እዚኦም እቶም ዌልካም ኮር ማለት እዩ። እዚ ሓላፊ ኣሎ ብዚ ሓደ። ኦኬ፣ እዚ ሓላፊ እዚ ደስ በለ ክንብሎ ኢና። ኦራይት፣ ደስ በለ። ካልእ ጉጅለ ኣብዚ ኣላ። ኦራይት፣ ሶሪ፣ ካልእ ጉጅለ ከዓ ኣብዚ ኣላ። So I like እቲ ፓወርፖይንት እየ ዝፈቱ ነይረ ኣነ። ካልእ ጉጅለ ከዓ ኣብዚ ኣላ፣ ካልእ ግሩፕ ኣለካ ካብዚ። እዛ ጉጅለ እዚኣ ከዓ ካልእ ሓሙሽተ ኣለዋ። ኦኬ፣ እዚኦም ሓሙሽተ ኣለዉ። ኣብዚኣ ከዓ ሓሙሽተ ግሩፕ ኣለዉ። እዚኦም ኣርባዕቲኦም ንሪኦም ዘለና ኣብዚኣ ክትደግሞም ትኽእል ኢኻ። እንታይ ክኸውን የብሉን፣ እቲ ሓለቓ ደስ በለ ጥራይ ክድገም የብሉን ኣብዚኣ። ሒዝኩምኒ ክኸውን ተስፋ ይገብር። ብዘይካ ደስ በለ ኣብዚኣ ሓለቓ ኮይኑ ስለ ዝሰርሐ፣ ደስ በለ እቶም ረፊጂ መፂኦም ክሳብ ኣትዮም ኣብዛ ዓዲ እዚኦም 3 ወርሒ ዝገብሩ ደስ በለ ካልእ ክደግም ኣይክእልን እዩ። እዞም ካልእ ኣርባዕተ ግን ኣብዚ እውን ክትሰርዖም ትኽእል ኢኻ። ኣርባዕቲኦም እንታይ ከዓ ክኾኑ ይብሎምን? ኣርባዕቲኦም ሓለቓ ክኾኑ የብሎምን ኣብዚ ካብዞም ኣርባዕተ እዚኣቶም። ምክንያቱ ኦልሬዲ ኣብዚኣ እንድሕር ሓለቓ ጌርካዮም ክደግሙኻ ኣይክእሉን እዮም ንሳቶም። Very clear። ስለዚ ሓሙሽተ ኣለካ፣ ሓደ ሰብ ጥራሕ እዩ ዘድልየካ ኣብዚኣ ሓለቓ ዝኸውን፣ ራይት? እዚ ሓደ ሰብ ሓለቓ ዝኸውን የድልየካ። ካልእ ኣብዚ መን ክትብሎ ትኽእል ኢኻ? ዋላ ደጀን ክትብል ትኽእል ኢኻ። ሶ ደጀን ኣለካ ኣብዚ። ኦኬ፣ ደጀን ሓለቓ ኮይኑ ነዚኦም ኣርባዕቲኦም ከዓ ምስኡ ክኸዱ ይኽእሉ እዮም። ደስ በለን ደጀንን ሓደ፣ ክልተ ፕላስ ኣርባዕተ፣ ሽዱሽተ ሰብ ኮይኖም ኣሎ። ክሳብ ክንደይ ሰብ ከምፅኡ ይኽእሉ እዚኦም ኩሎም? 20 peoples፣ ክሳብ 20 ከምፅኡ ይኽእሉ ማለት 20 peoples። So this is why ሽዱሽተ ሰብ 20 የምፅኡ። እቲ ሓለቓ ክደግም ኣይክእልን እዩ። እዚ ናይዚ ሓለቓ ከዓ ክደግም ኣይክእልን እዩ። ስለዚ እዞም ኣርባዕተኦም ሲምፕል እንድሕር ኮይኖም ግን ኣብዚ እውን ክልተ ኣርባዕቲኦም ከተምፅኦም ትኽእል ኢኻ። I hope that is so perfect and love it. Okay. ክልቲአን the most important question እዩ። ኩሉ ሰብ ዝሓተን ነበረ እዩ። Alright, let's go back again ናብ ትሕቶታት። እንታይ ኢላቶ? ብዘይካ እቲ ሓለቓሲ ካልእ ክመፅእ ዶ? Yes, you can put them in one. Okay. I know primary sponsor can only sponsor one refugee. Primary sponsor እቲ ንሕና ማለት ከም ደስ በለ at the time. But how about the other member of the sponsorship group? Can they sponsor multiple refugee at the same time? Some of the private sponsor group members that are not the group coordinator can be in another private sponsor. Boom. Let me share this. I just got this text ካብኡ ዝረኸብኩዋ ማለት እዩ። What I'm reading ከርእየኩም። ይጎ ንህልኩም ተቐዳመይቲ ሕቶ እንታይ ኣለ? እቶም can we sponsor people with different last name ዋላ different refugee card but live in the same household? Yes, you can put them on one application. Becca from Welcome Corp. ካልኣይቲ ሕቶ ከዓ I know እቲ primary sponsor ደስ በለ ወይ ደጀን can only sponsor one refugee at the time. But how about the other members of the sponsor group? Can they sponsor multiple refugee at the same time? Some of the private sponsor group member that are not the group coordinator can be in another private sponsor. Dum. All right. This is how. ብዙሕ ሕቶ እዩ፣ ብዙሕ ተኣሽሙ እዩ ዘለኒ። Let me just stop sharing. Okay, let me guess English. Where is quality library? Quality library folder. Okay. So ምንም ካልእ እንታይ እዩ? ኣብ ክልተ ፈላለየ ከነእትዎም ንኽእል ኢና። የስ፣ ከነእትዎም ንኽእል ኢና እዩ ዝብል። ተፈለየ ሕቶ ዋላ ሓንቲ የብለይ። Let me, guys, give me a chance. Let me bring my phone. ኦኬ፣ ገለ ገለ ብዝቲ ብምሉእ እንደ ስክሪንሻት እንዳገበርኩ ከይደ መዓት ዝኾነ እዩ ገለ ክርኢ። እሳ ተመሊሳ እያ። ኣነን ሰበይተይን the same sponsor group ኣለና። My sister and my brother-in-law and then the same refugee center ኣለዉ። ኣብ ሓደ ዓይነት refugee center ኣለዉ። My question is, can we sponsor both of this refugee as a family member at the same time? Yes, you can put them on one application. Okay. እቶም ሓሙሽተ member of group ከ ሳይን ክገብሩ እዮም electronically? Yes፣ ነቲ ፕላን ማለት እዩ። Electronically ሳይን ይገብሩ። ንሱ ከዓ ኣርእየኩም እዩ። ኣበይ እንድሕር ከድና let me back። እቶም ሓሙሽቲኦም electronically ሳይን ክገብሩ ከም ዘለዎም ኣብቲ ፕላን ከድና ኢና። Let me do it. Okay. Yes፣ እዚኣ ፎርም እዚኣ ንህልኩም እዚኣ ማለት እዩ። እዚኣ ኤሌክትሪካሊ እዚ ኩሉ ቲክ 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 እንዳበሉ ኤሌክትሪካሊ ሳይን ክገብሩ ይኽእሉ እዮም። ቲክ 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 እንዳገበሩ ኩሎም everybody, five of them። እዚኣ ኻ ያ sponsor group coordinator name, coordinator name, sponsor group coordinator signature, date. So እቲኦም group number 2 እዚኣ ሳይን ኩሎም ሳይን ምስ ገበሩ ሲ ሳብሚት ክትገብሩ ኣኹም። Group number 2 ስሙ ሲግኒቸሩ፣ number 3 ስሙ ሲግኒቸሩ፣ number 4 ስሙ ሲግኒቸሩ፣ number 5 ስሙ ሲግኒቸሩ። I don't know፣ ከድና ኢና እኳ። Number 6 ተሊካ ፅቡቅ፣ ተዘይብልካ ግን ስታፕ ይከንጥጦ ማለት እዩ። እዚኣ ኻ ኤሌክትሮኒካል ሳይን ጌርካ ኣብዚ ሳይን ጌርካ ያ you can just do ብላ ብላ ኢልካ ደስ በልልካ just ሳይን ጌርካ ሳብሚት ትገብራ፣ ናብታ ኣፕሊኬሽን ምስኣ ክትኣቱ ኣለዋ ማለት እዩ። ኦኬ፣ ተጠንቀቁ። ኩሉ ዶክመንት ሳይን ምስ ገበሩ ንሶም ሓሙሽቲኦም ሳይን ገይሮም then ሽዑ ፎልደርካ ኣብ ሶፍትዌር ናትካ ሴቭ ጌርካ ሽዑ ሳብሚት ክትገብራ ኢኻ ንሳ። ኦኬ፣ ገለ ሕቶታት። This is the second time. Okay, do people from the same family have to have the same DNA or in this not important? No. ኩሎም እቶም the same family the same DNA ክህልዎም ኣሎ ድዩ? No. She says no. A family group of people who live together፣ ስምዓኒ፣ a family group of people who live together in the same household, the same household ንብላ ዘለና ኣብኡ ማለት እዩ፣ ኣብ ኢትዮጵያ ደ whatever, and consider themselves a family members. That may include in many different types of families. So እቶም ሓደ DNA ክኾኑ ኣለዎም ድዮም ኢሉ እዩ ሓቲትዎም። No፣ ኣይኮኑን። ግን the same household ኣብ the same ቦታ ዝነብሩ እንድሕር ኮይኖም we can consider different family እውን ክኾኑ ይኽእሉ እዮም። ስለዚ ብ the same one application ጌርካ ከተምፅኦም ትኽእል እያ። Good. ሞር ተደጋገመት ሕቶ እያ ንሳ። Okay, can we sponsor from Israel? Yes, you can sponsor from Israel. ግን እንታይ ኣለ ሓይታቶም እቲ eligibility ናይ እስራኤል ካ ኣሕዋት make sure, let me share to you፣ እዚ ከተብልዎ ኣለኩም። ብዙሓት ሕቶ ኢኹም ትሓቱ ካብ እስራኤል፣ ግን እቲያ እዚኣ eligibility ንህልኩም እዚኣ ክሊክ ግበርዋ። So who can sponsor? እዚኦም ኩለን ከማልእ ክኽእል ኣለዎ እቲ ግሩፕ 5 እቶም ትምፅዎም ስፔሻሊ ናይ እስራኤል እንታይ ሓደ መጀመርያ እቶም ሬፊጂ ቅድሚ 30 መስከረም ክምዝገቡ ኣለዎም። ካልኣይ ነገር ኣብ UNHCR ተመዝገቡ ወይ ከዓ by the government of the country፣ እቲ ዘለኻዮ ከተማ ናይቲ ዘለኻዮ ከተማ በቲ government of the country as a refugee እንድሕር ተመዝጊብካ ኮንካ ኣለኹም ብዙሓት ካብ ሳውት ኣፍሪቃ ዶ ካብ ገለገለ፣ yes፣ ረፊጂ እንድሕር መዝጊብኩም ኣልዩ ኣብቲ ዘለኹም ከተማ፣ yes፣ ወይ ከዓ UNHCR ተመዝጊብኩም፣ yes። They are at least 18 years old of they are child they begin refer to the, okay፣ እዚ ድሓና፣ okay። So እዚ ኩሉ ዘማላእካ ክትኮን ኣለካ፣ ካብ ሃገርካ ወፃኢ ክትኮን ኣለካ፣ you don't live in the United States። እዚአን ተን ክራይቴሪያ ወይ ከዓ ተን ቀንዲ መማልኢ ወይ ከዓ eligible ዝገብረን። መን eligible ዘይኮኑ ዝብል ንሰባት ዘይተመዝገቡ ረፊጂ፣ ካልእ ካልእ። እዚኣ ሕቶ እዚኣ እውን ተሓይተ ኣለኹ። ለሚ ኣብዘን ሃገራት እዚኦም ዘለኹም፣ እዚኣ እውን ሕቶ፣ ኣብዘን ሃገራት እዚኣቶም ዘለኹም individual nationals of these countries might not be eligible if they are located in a country not on this list, meet the refugee definition and other eligible። ኣብዘን ሃገር እዚአን ትነብሩ እንድሕር ረፊጂ ኣለኹም ግን እዚ ጉዳይ መፂኦም ንውሕስነቶም ኣብኡ ኣይገብሩን እዮም። ስለ ኣለኹም ትሓትኒ እዚአንን ኣብ ታሕቲ ኣለሃኩም ራእይዋ ኣሕዋት፣ ነዚኣ ባዕልኹም ትሸግብሮ። ሕቶኹም ኣላ ኣብዛ ኣይተመለሰት። ኣብ ሱዳን ተመዝጊበ ኣነ ረፊጂ እየ፣ ኣብ ሱዳን ተመዝጊበ ወይ ከዓ ኣብ ሊብያ ተመዝጊበ ኣብ UNHCR፣ ግን ሕጂ ኣብ ኡጋንዳ ኣለኹ ኣብ ሳውዝ ኣፍሪቃ ትብሉ። እዚኣ ኣብታ ዋን ቱ ዋን ሕቶ ፅሒፈ እያ። እዛ ሕቶ እዚኣ ኣጋጣሚ በፂሑንን ኣብታ ዋን ቱ ዋን ናይ ትመፅእ ረቡዕ ክምልሳ እያ እዛ ሕቶ እዚኣ፣ ቀዳመይቲ ሕቶ እያ እዚኣ። ስለዚ ተመዝጊብኩም እንድሕር ኮንኩም፣ UNHCR ተመዝጊብኩም እንድሕር ኮንኩም ኣብ ሱዳን ዲ ኣብ ገለ ኣብ ሱዳን ኢንተርቪው ክገብሩልኩም ስለ ዘይክእሉ ወይ ኣብ ሱዳን ዲ ወይ ኣብ ማልታ ዲ ወይ ኣብ ሊብያ ዲ፣ ስለዚ ንስኻትኩም እንድሕር ኣብ ኡጋንዳ ወይ ከዓ ኣብ ኢትዮጵያ እንተለኹም ኮንኩም ይምልከተኩም ዶ? ነዛ ሕቶ እዚኣ ዋን ቱ ዋን ፌስ ቱ ፌስ ክምልሳ ዘለኒ ሕቶ እያ። ካልእ ምስዚኣ እተኣሰር ሕቶ ተልዩ እውን ክምልሶ እየ። ኣብዚአን ትነብሩ ግን ኣይምልከተኩም እዩ እዚ ጉዳይ። ኦኬ፣ ኦኬ። The all American citizens who are sponsoring the refugee need to live in the same. Yes፣ እዛ ሕቶ እዚኣ ኸራይዋ ብዙሕ ሕቶ። ኩሎም እቶም ሓሙሽተ ኣብ ሓደ ስቴት ክነብሩ ኣለዎም ዶ ንዝብል ሕቶ፣ መጀመርያ የስ፣ ኣብ ሓደ ስቴት ክነብሩ ኣለዎም። ኣብ ሓደ ስቴት ጥራይ ዘይኮኑ እውን ካብ 20 ክሳብ 30 ደቂቕ ድራይቭ ፍልልይ ክህልዎም ኣሎ ኣሕዋት። ሕዝን እዚኣ ኣነ ሓደ ሰብ ብቐዳማይ ሓይትኒ ነይሩ እዩ ከማን ካብ ኣብ ሳን ኣንቶኒዮ ኣነ ዝነብር ምስ ኣብ ዳላስ ዘለዉ ዕሩኽተይ ክገብራ ይኽእል ዶ ንዝብል ሕቶ፣ ሳን ኣንቶኒዮን ዳላስን ነዊሕ ፍልልይ ክሳብ ዘለዎ ሜይቢ ንስኻ ትነብረሉ ዘለኻ ሳን ኣንቶኒዮ እንድሕር ተመርባዕ ተብትልዮም ኣድራሻ ካብቲ እንድሕር ኮይኑ ኣብቲ ኣድራሻ ኢልካ ትገብሮ ሜላታት ባዕልኻ ትፈጥሮ ትኽእል ትኸውን። ናትካ ሜላ ይህልወካ፣ ምክንያቱ ኢዚ ቱ ኣክሰስ ማለት እዩ። ክንኡ ግን ሓደ ካብ 20 ክሳብ 30 ድራይቭ ፍልልይ ክህልወኩም ኣሎ። ኣብዚ ሴም ከተማ፣ ጥቓታት ከተማ ክኸውን ኣለዎ፣ ኢንክሉድ ኣብ ሓደ ስቴት ከዓ ክኸውን ኣለዎ። ምክንያቱ እቲ ኤሊጂቢሊቲ ናይታይ ባዕላ ስቴት ናይ በየና እዩ። ገሊእኩም ዶብ ስቴት ኣለዎ፣ ካብ 20 ደቂ ስጋብ 30 ደቂ ፍልልይ ኣለዎ። No, they should be in one state. እቶም ኣብ ውሽጢ ስቴት ከዓ ኣብ ውሽጢ ከተማ ክኾኑ ኣለዎም። እቶም ሓሙሽተ ስፖንሰር ንገብር እየ ዝብል ዘለኹ ኣነ። ንኣብነት ኣባና ሕጂ ኮሎራዶ ስፕሪንግ ካባና ርሑቕ እዩ ካብ ዘለኹ ኣነ፣ ካብ ደንቨር ማለት እዩ። ደንቨር እቲ ሜን ከተማ እዩ። ሰዓትን ገላን እዮም ምሳና ክሕወስ ይክእሉ እዮም ቴክኒካሊ ዝብለና ዘሎ። With the community or near in the community ዝብሎ። So ካብ 20 ስጋብ 30 እዚኣ ኣብቲ ዝብሎ ዝፀናሕኩ ቪድዮታተይ ብዙሕ ንፅር መልሲ ሂበኩም ነይረ ኣሕዋት፣ ግን ትማሊ ነፂር ኣላ። So yes, all private sponsor group እንታይ ኢልዎ ሓይቱ እኮ ኣብ ናይ ኩሎም ስቴት ክነብሩ ኣለዎም ድዩ እቲ ሕቶ ኢልዋ። They should be live ተማ ሓሙሽተ ኢልዋ። Yes ኢላ መሊሳቶ። All private sponsor group members must be living in the same city or neighborhood cities. ኣብ ካልእ ኸ 20 to 30 minute ኢላ ክትዛረብ እያ ንሳ። Alright፣ ዘይተመለሰ ሕቶ። ገሊኦም እቲ ምስ መላእክዎ ናይቲ ተኣሽሞይ ኮምፕሊት ምስ ገበርክዎ ናይቲ ትሬን ምስ ገበርኩ ሰርቲፊኬት ኣይረኸብኩን ገለገለ ይብል ኣሎ። ኣሕዋት ንሱ ተማሂርና ኢና። ሰርቲፊኬት ከመይ ጌርካ ትረክብ ኣብዚኣ ኣብዛ ገዛ ርኢና ኢና፣ ከመይ ጌርኩም ካበይ ከም ተምፅዋ ማለት እዩ። እሱ ሽግር ኣይክህልወኩም እዩ። ኦኬ። Well, this is my question. Can I sponsor ድገም please can I sponsor ካናዳ ኣለኹም፣ ካናዳ ስፖንሰር ዘለኩም፣ ካናዳ ስፖንሰር እንዳሃለወኩም ከ ኣሜሪካ ክትገብር ትኽእል ዶ፣ ክንገብር ንኽእል ዶ ኢለ ሓቲተ። ክደግማ እየ ኣብ ዋን ቱ ዋን እውን። Highly recommend ኣይንገብረካን ኢላ እያ መሊሳትለይ ንዓይ። Telling you this is, let me show you how she answers. Okay, so it is highly discouraged for refugee to apply to multiple countries at once. So ሕጋዊ ኣይኮነትን ኣይበለትን፣ ሕጋዊ ኣይትብልን ዘላ። So discourage በቃ ምሻለካሲ ብዙሕ ሲ ኣገዳስነት የብሉን at the same time ናብ ክልተ ከተማ ሬፊጂ ኣፕላይ ክትገብረሎም። So ነዚኣ ምእንቲ ባዕለይ ምእንቲ ጠቕመይ ክብል I have my sister, I have to do it ማለት እዩ። ዋን ቱ ዋን እውን እንደገና ሕጋዊ ኣይኮነን ጥራሕ ኣይትበለኒ እምበር it doesn't matter, I can apply. ሕጂ ሞ ከዓ ሞር ሽዱሽተ ተኸር ኮንካ ተፈጢሩ ኣሎ ማለት እዩ። ሽዱሽተ ሰብ ኮንካ ሲ ን20 ሰብ ኣፕላይ ክትገብር። So በዚ ኣጋጣሚ እቶም ንካናዳ ኣፕላይ ጌርኩም ዘለኹም፣ ፕሮሰስኩም ንካናዳ ዘሎ እንተነዊሕኩም እንተ እውን ኣብ መገዲ ተልዩ Highly discourage እያ ትገብር ዘላ እምበር ሕጋዊ ኣይኮነን ከምዚ ኣይኮነን ትብል ኣላ። So ናይዚኣ እንደገና እውን ዝመፅእ ረቡዕ ክሓታ እየ። So እዚ legally ድዩ በቃ somehow ሲ deny ካይብልዎም doesn't matter፣ deny ዋላ እንተበሉካ ኢላ ኣብ 3 ወርሒ ኢኻ deny ትበሃል ኢላ ትኮ። You can just እቲ deny ዘበለካ እውን ዕሪኻ ክትመፆ ትኽእል ኢኻ፣ ፀገም ዝበሃል ኣይኮነን። So ግን effect ካይህልዎ ምስቲ ካልእ ምስቲ refugee ማለት እዩ። Some more I'm gonna work with that። ግን highly discourage እያ ትብል ዘላ ማለት ሲ discourage እዩ በቃ። Alright። Hope ሕቶታትኩም ይምለስ ይህሉ ደቂ ዓበይቲ። ዲነዋን 167 ሕቶ እዩ turn in ኮይኑ። So እዚታት ርኢና ኢና። Can you sponsor from Israel? እዚኣ በቃ መሊኣ እያ። No, DNA the same ክኾኑ የብሎምን። So no worry. I know the primary sponsor can only sponsor a refugee. Okay, I just forget it. I think so. This is the most important questions። ዳርጋ ኩሉ ትበፂሕና ኢና ተማሂርና ኢና ኣብዚ ይመስለኒ። I don't know፣ ናብ ሕቶኹም ክመፅእ ደስ ይብለኒ። ምናልባት ሲ ዝበልኮ ነገር የብለን። If I am alone, I want to bring five people. Can I find community organization to help me? Yeah, yes. Okay፣ እንታይ ኢልዋ ሓደ ውልቀ ማለት ሓደ ውልቀስ ካልእ ጎረባብቲ ኣብ community ገለ ሰባት ኣናድየ ከምፅእ ይከሎ። Yeah, you can do that። ካልእ ተመለሰ ሕቶ እዩ። ቅድሚ ሕጂ እውን ኣነ food stamp ይወስድ እየ፣ ኣነ ኣብ low income ይነብር እየ፣ ኣነ ስራሕ ኣይሰርሕን እየ። It doesn't matter፣ ክትገብር ትኽእላ። ኩሉ እዚ ሕቶታት እዚ ኣብዚ እውን ተመሊሱ እዩ። ዋላ እውን ብግልፂ ንብሎ ነርና ኢና፣ ምክንያቱ refugee is different than family sponsor ማለት እዩ። ስድራ ይሃልውካ፣ ሰበይቲ ተሃልወካ፣ food stamp ውሰድ፣ medical ውሰድ፣ ካልእ ውሰድ፣ ንስኻ sponsor ክትገብር ትኽእላ as long as ነተን ገንዘብ ጥራይ ከተዳልዎ ክትክእል ኣለካ። ኣነን ሰበይተይን ብሓሳብ ክኾኑ፣ yes። ወዲ 18 ደቅኻ ከማን ስድራ ሙሉእ እንድሕር ኣሊኹም ሓሙሽተ ደቅኹም ይላኪ ስሪ ኣለኻ። ኣብዚኣ እኳ ኢና ተኸሲፍና። እዞም ደቅናሲ ቀልጢፍና እንተንምርዖ ነርናስ 18 ገለ ሰለስተ ተዝልብናስ ኣነ ሰበይተይ ሰለስተ ደቂ ሓሙሽተ ዕድል እንተዝገብር ከዓ ኣርባዕተ ዳትስ 20 ሰብ ተምፅእ ገለ ማለት እዩ። So I'm telling you፣ እስኻ ሰበይትኻ ደቅኻ ደቂ 18 ኮይኖም ዋላ ኣብ ሓደ ኣድራሻ ይሃሉ ንበር ክትገብር ትኽእል ኢኻ። ዋላ food stamp ውሰድ፣ ዋላ Medicaid ውሰድ፣ ዋላ ኣይትስራሕ፣ ክትደግም ከዓ ትኽእል ኢኻ ብዘይካ እቲ coordinator። Thank you። እታ ኮምፒውተረይ ኣሪጋ እሲ screenshot ምውሳድ ኣብያሃኒ ሽዑ ነታ ዓቕሚ ንሳ ኣይገርመኩም ኣዳኺመያ መስለኒ በዚ ገለ መለ ሰብ በዚ ስእል ውዒለዮ። Yeah፣ different name ኦም different refugee card እዚ ተራዲእና ኢና። እሱ መዓት ሕቶታት እዩ ዘሎ ዝመፅእ ምናልባት። Can you sponsor people with different? Okay, yeah, we did it. How many refugee my group can sponsor at a time? Up to 10 refugee in the same family. That's all. I know that. DMV, are they eligible to sponsor? Would they all live in the same states? Yep. Can you sponsor three different people? Yes. But if they should be the member of the household, in the same household. Does እቲ coordinator ሰራሕተኛ ክኸውን ኣለዎ ድዩ? እቲ coordinator no, you don't have to ኢላቶ። So ካልእ ናይቲ ባንኪ ቁሩብ confuse ኮይኖም ኣሕዋት፣ ናይ ባንኪ confuse ክገብረኩም የብሉን። ኣብኡ ገሊፅና ኢና ኣብ ዝሓለፈ ቪድዮና። Can I be in two groups ኢልዋ። Yes, you can be in two groups, but coordinator ክትከውን የብልካን። All right, I think so. I will go to your question now. All right. ክልተ ሕቶ ክትሓቱኒ ኣይደለንን ንረቡዕ ዝሓዝክወን ሕቶ ሓንቲ ሓንቲ እኮ ተመሊሰ። እዞም ኣብ ሱዳን ድዩ ኣብ ገለ ዘለኩም ናይ refugee status ግን ሕጂ ኣብ ኡጋንዳ ድዩ ኣብ ገለ ዘለኹም እዚኣ ረቡዕ ዋን ቱ ዋን ኣለኒ ምስ ሬበካ ትበሃል፣ ከፅሪያ ንዓ። ካልእ እዞም ንካናዳ ተመዝጊብኩም ዘለኹም ሃይሊ ዲስከሬጅ ኣላትኩም ማለት ግበሩ ኣይብለኩምን እየ፣ ግን ሕጋዊ ኣይኮነትን ኣይሕጋውን ኣይኮነትን ኣለኩም። ሶ ኤኒ ኮሽን ክንምልሶ፣ እንድሕር ዘይንምልሶ ክኢልና ከዓ ናብቲ ዝመፅእ ከነመሓላልፎ ኢና መስለኒ። ሶ ናብ ሕቶኹም ክመፅእ፣ ሕቶ ተፅሒፍኩም ፅቡቅ ነይሩ። ኦኬ፣ ዌልካም፣ ሃፒ ኒው ይር። ኦኬ፣ ሰላም፣ ሕቶይ ከመይ መሊስካለይ ክትሓልፍ፣ እቶም ሓሙሽተ ኣበይ ከይዶም እዮም ክመልኡ? እቶም ሓሙሽተ ኣብዛ ዌልካም ኮርፕ ከይዶም ይመልኡ። ዳዊት ሃይላ፣ ኣብታ ዝረኣኻዮ እንተዘይርኢኻያ ነዛ ቪድዮ እዚኣ ከርእየካ። እዛ ቪድዮ እዚኣ ረኣያ ፕሊዝ። እንታይ እቲ ኣፕሊኬሽን እንታይ ይመስል፣ ከመይ ጌርካ ትመልኦ ንዝብል፣ ወር ኢዝ ሓበሻ ኤዱኬሽን? ከመይ ጌርካ ናይ ዌልካም ኮርፕ ንህልካ፣ ዌልካም ኮርፕ ፌዝ 2 ኣፕሊኬሽን ትመልእ ንህልካ። እዚኣ ረኣያ ከመይ ጌርካ ትመልእ። So far I don't know why 2.8 ጥራሕ እዮም ሪኦማ። ኦ ያ፣ ላይቭ ከዓ ስለ ዝነበረ ካልእ ሪኦማ ይኾኑ ማለት እዩ። እዚኣ ሕቶ እዚኣ እንድሕር ርኢኻያ ንሕቶታትካ ብምሉኡ ነቲ ከመይ ጌርካ ትመልእ፣ እንታይ ይመስል፣ ከመይ ጌርካ ሳብሚት ትገብሮ፣ 2 ሰዓትን ገለን እያ ኣብዚኣ ኣላትካ ኣብቲ ዌልካም ኮርፕ ትመልኦ ማለት እዩ። ፅቡቅ። ካልእ ምስኣ ቦታ ከይድካ፣ ካልኣይቲ ሕቶ፣ ኣነ ቢቲቪያ ኮይነ ክመልኦ ይኽእል? ንክመልእ እንታይ እንታይ ክሰድለይ ኣለዎ በጃኻ? ኦኬ፣ እቶም ዝሰዱልካ ተዘራሪብና ኢና ኩሉ ሻዕ። ናቶም ክትመልእ ከለካ እቲ ፎርም ዝሰድልካ ሜቢ ፓስፖርት ሳይዝ ፎቶ፣ ናቶም ሓበሬታ፣ ማለት ሓበሬታ ክብል ከለኹ ሙሉእ ስሞም ምስቲ ኣብቲ ናይ UNHCR ኣመዝጊቦሞ ዘለዉ ሙሉእ ስሞም፣ ዕድመኦም፣ ኣድራሻኦም፣ ቴሌፎኖም፣ ኢሜይሎም። That's all you need። ካልእ ኬዝ the most important you need። ዳዊት ሓይልኣብ፣ እቲ ኬዝካ እዛ ሕቶ ክትምልስ ኣለካ። እቲ ኤሊጂቢሊቲ እንታይ ኮይኖም እዮም? Let me back to that። ከምፃልኩም ኣለኒ። Okay, what is this? Application requirement. All right, what is the information? So this is the most important one። እቲ ባዮግራፊ ናቶም ኢንፎርሜሽን፣ ባዮግራፊ ማለት ሌጋል ኔሞም፣ date of birth, place of birth፣ ኣበይ ተወሊዶም ማለት እዩ። ኩሉ ሻዕ እንደገና why they left their country፣ ክሳብ 500 ይኸውን ወርድስ ክፅሕፍ ኣለካ ኣብዚ። ስለምንታይ ሃገሮም ገዲፎም ኣብታ ሕቶ ኣለሃካ። ፖለቲካሊ ድዩ፣ ሪሊጅን ድዩ? I know ረፊጂ ምዃኖም፣ ረፊጂ እንታይ ከም ዝቐብለካ ትፈልጣ። Cannot return፣ እንተተመሊሶም ከ ንዝብል ሕቶ ከዓ ክሳብ 200 ወርድስ ክፅሕፍ ኣለካ። እንተተመሊሶም ከ እንታይ ክኾን ይኽእሉ? እዚ ኩልና በቶም ብረፊጂ ዝመፃና ንፈልጦ ኢና። እዚኣ ተድልየካ እያ፣ ሙሉእ ስሞም ሓበሬቶም። ካልእ ናቶም ናይ እቲ ናይ ረፊጂ ተመዝገቡሉ ካርዲ ከድልየካ እዩ። ካልእ ዶኩመንት ኮፒ ኦፍ ናይቲ ረፊጂ ሬጅስትሬሽን ከድልየካ እዩ ምናልባት። ካልእ ፓስፖርት ፎቶ፣ ፓስፖርት ፎቶ ክብል ከለኹ ኢንዲቪጁዋል ሓንቲ ፎቶ ከዓ ካብኦም ተድልየካ። እዚኣ ኣብዚ ኣለኩም ኩሉ ሻዕ ኣብቲ ኣፕሊኬሽን ምስ ከድኩ እየ ኣብዚ እዚኦም ኮንተንት እዚኦም ሰለስቲኦም ክትሪኡ ክትሕዝዎም ደስ ይብለኒ። ኣይ ካልእ መሊሰልካ ይኸውን። ኦኬ፣ ሰላም ደሱ፣ ካብ ናይ ዝሓለፈ ሰሙን ዝተረፈና ሕቶ መልሲ። Yeah, go ahead, sorry። ካብ ሱዳን ብሰንኪ ኩናት ናብ ኡጋንዳ ዝኸድና ኸ እንታይ ኣሎ ሓድሽ ዝወፀ ብናይ ስደተኛታት ናይ ከተማ ይኹን? ኣይ ATS Media, I will ask this question. If you can shot me that question right away to my messenger, ክሓታ እየ እዚኣ ናባኻ ክመፅእ ማለት እዩ። መንግስቲ ዘሩ፣ ሰላም፣ ከመይ ኣለኹም? ኣነ ኣብ ኡጋንዳ እየ ዝቕመጥ። ናይ 2022 ኣሳይለም ሲከርስ ኣለኒ። ካብ 2023 ወርሒ 10 ፉል ስታትስ ወሲደ። ሕጂ ከመልከት ይኽእል ዶ? እዛ ናይ ኡጋንዳ ኮንፊዝ ትገብረኒ ኣሕዋት። ክልተ ነገር እዩ። ኣየናይ እቲ ፉል ስታቱስ፣ ኣየናይ እቲ ኣሳይለም ሲከርስ? ኣሳይለም ሲከርስ እንድሕር ኮንካ፣ ናይ ረፊጂ እንድሕር ምዝግብ ኮንካ፣ ንስኻ ናይ UNHCR በቃ ምዝጉብ እንድሕር ኮንካ፣ ኣብ ኡጋንዳ ዘለኹም ትፈልጥዎኹም፣ UNHCR እንድሕር ምዝጉባት ኮንኩም ይምልከተኩም እዩ። ተቐቢልናካ ኢና ኣብዚ ዓዲ ክትነብር ኢኻ እንተኢሎምኻ ምናልባት፣ I don't think so ከምኡ ዝብሉ ኡጋንዳ። ስለዚ መንግስት ብቐዳማይ ምን ኣምፂኻ ኢኻ እዛ ሕቶ እዚኣ። UNHCR ምዝግብ እንተኾንካ፣ እንድሕር ናይ UNHCR ካርድ ኣለካ ኮይኑ፣ ናይ UNHCR whatever ናይቲ መንግስቲ እውን እንድሕር ኣለካ ኮይኑ ናይ ረፊጂ ዝብል ይምልከተካ እዩ ጉዳይ። ካልእ ኣብዚ ከለኹ ከረጋግፁ ኣሕዋት፣ እቶም ዝገብሩልኩም ስድራ ቤት ኣተባብዕዎም። ምንም ወላ ሓንቲ ኣይጎድኣኩምን እዩ። እንድሕር ዘይምልከተካ ኮይኑ እቲ ዶኩመንት ድዩ ካልእ ካልእ ኣይምልከተካን ጥራሕ እዮም ክብሉካ እኮ። እንታይ ዶ ቀትሉካ ድዮም? ኣይቀትሉካን እዮም። ኣይትመውት ዋላ ሓንቲ ትኸውን። ምናልባት ኣብ ኢንተርቪው ድዩ ብከይዝካ ድዩ ብገለ እንድሕር ዲና ኢሎምካ ኣብ ዝመፅእ ኣሸጋሪ ክትከውን ትኽእል። እንድሕር ኣብ ኢንተርቪው ከድካ ኣብ ኤምባሲ እቶም መፂኦም እቶም ኢንተርቪው ዘግብሩካ እንድሕር በቲ ኬዝካ እንተዘይዓጊቦም ንስኻ ረፊጂ ክትከውን ኣይትኽእልን ኢኻ እንተኢሎምካ፣ ወይ ከዓ ወተሃደር ነይረ፣ ሰራዊት ነይረ፣ ሰብ ይቐትል ነይረ፣ ይትኩስ ነይረ፣ ገለገለ ዝዓይነቱ እንድሕር ኢልካ፣ እዚ ረፊጂ ኣክሰፕት ከም ዘይገብርዎ ፍለጡ ማለት እዩ። ስፔሻሊ ናው ተሪሩ እዩ። I don't want to say this, especially እዞም ሃይማኖት፣ ፍልይ ዝበለ ሃይማኖት ካብ ክርስቲያኒቲ ዘለኩም ሙስሊም ኣሕዋት፣ careful፣ ብጣዕሚ be careful፣ ብጣዕሚ። You should know what to say። ሕጂ ኣዝዮም ከምቲ ኣብ ዝሓለፈ ዝበልናዮ፣ ሚስተር ፕሬዚደንት ባይደን 125 ሰባት ወይ ከዓ ረፊጂ ከእቱ ተስፋ ኣለኒ ይብል ኣሎ። 125 ሰባት ከእቱ ግን ብጣዕሚ ኣዝዩ ደቂቕ ኣካየዳ እዩ ክኸይድ ዘሎ። እዚ ናይ ኣፍጋን፣ ናይ እስራኤል፣ ናይ ፓለስታይን ብዙሕ ዕግርግር ፈጢሩሉ ዘሎ። ኣብ ዘለኹ ዓዲ ሲ ንለይቲ ከባቢ 3000 ካብ ሰባት የእትዉ ኣለዉ ብለይቲ። እዚኦም እንታይ እዮም? ካብዞም ሳውዘርን ማለት እዩ። ዓቕሎም ፀይቦም እዩ ዘሎ። እዚኣቶም ግን ናን ዶኩመንት ክሳብ ዝኾኑ እዚኣቶም ክእከብሎም፣ ክጥረፍሎም፣ ክኸድሎም ጥራሕ እዮም ዝብልዎ። ስለዚ ነዚ ረፊጂ ግን ይደልይዎ እዮም። They need it። ከምቲ ኩሉ ሻዕ ዝብሎ we are short። ዋላ ትማሊ ሪፖርት ነይሩ ናይ ሰራሕተኛ 8.8 ሚሊዮን ሕፅረት ሰራሕተኛ ኣሎ ኣብ ዩኤስ so far። We need it። ኮምፒቲሽን ኢኮኖሚካሊ ዝኸይድ ጉዳይ እዚ ጉዳይ እዚ። We are productive፣ ኣፍረይቲ ኢና ንሕና። Good። So መንግስት ዘርኡ make sure እንታይ እዩ ስታቱስ ናትካ ረኣዮ። ከምኡ እንተኮይኑ ፈትን፣ ፈቲንካ ምንም ዋላ ሓንቲ ትኸውን ጥራይ ንስኻ ሪጀክት ካይትበሃል፣ ሪጀክት ካይትበሃልካ ኣብ ኢንተርቪው ብከይዝካ ብካልእ ካልእ ሪጀክት ካይትበሃል፣ ብዶኩመንትኻ እዚ ናይ ረፊጂ ስታቱስ ኣይኮነ እንተኢሎምካ ምንም። So what are you gonna do? So ተሓቲታ by the way ድሕሪ መስከረም ተመዝገቡ ኸ ስፔሻል ኬዝ ኣሎ ድዩ? I cannot say online ኢላ ትሳ ኣብኣ ከም ኢላ ፅሕፋታ I cannot say። So ድሕሪ መስከረም 30 ዝተመዝገቡ ረፊጂ ሲ እንታይ ዓይነት ስታቱስ ኣሎ፣ እንታይ ክትገብሩ ትኽእሉ? I cannot say ኣብዚ ፓብሊክ። There is something ማለት ብሓፂሩ። So I might ask this question to on my ሳልሰይቲ question ክሕዛ ክፍትን እየ ኣብ ረቡዕ። So ንምንታይ እዮም መስከረም 30 ኢሎም እንተኢልኩም ፈለው ካይገብር ሰባት ብዙሕ ሰባት ንካይመፁ ነቲ ንመዕገቲ እዮም ተጠቂሞምሉ። So ሕጂ እውን ኣሕዋት እንድሕር ኣለኹም ኮንኩም right away ተመዝገቡ። እንድሕር እዚ ጉዳይ እዚ ትፅበይዎ ኮንኩም maybe እዚ ምስ ሓለፈ ያ ፅባሕ ንጎ ክመፅእ as long as ተርም ናይ ባይደን እንተቐፂሉ maybe I don't know ትራምፕ ዝመፅእ እኳ ኣይመስልን። ትራምፕ ተመፂኡ ቁሩብ ሪፓብሊካን ተመፂኦም ቁሩብ ይቕይርዎ ዶ ነዚ? We'll see what happen። Yeah, they might do it, but I hope Trump is not coming, but somebody should be from Republican is coming. It's good for the economy, by the way. So በቲ ኢኮኖሚ ከዓ ንእሽተይ ክንፀቅጥ ማለት እዩ። ኦኬ፣ ንእስነት ኣይትምነን። ሓቂ ሓቂ ሓቂ። Make a plan sample ኣዳሊኻ ዶ ትኸውን ዋላ ብሕጂ? No ሓጎስ ዘሩ that make a plan እቲ ድልው እዩ። እንታይ ኣነሳ ንህለካ you don't have to prepare ቅድሚ ሕጂ maybe ኣዳልዋ ኢለ ነይረ ይኸውን እየ። This one is the plan። እታ ኣብታ ሕቶ ትኣቱ እዚኣ this is a private sponsor group commitment። እዚኣ እታ ፕላን ነዚአን ኩለን ቲክ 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 ኣብቲ ታሕቲ ሳይን። So ንዓኹም ምድላው ዘድልየኩም ነገር የለን። ኣብቲ ታሕቲ እቲ ግሩፕ ናትካ ኣብዚ ኩሉ ክምዝገብ ክኽእል ኣለዎ። That's all you need። ምክንያቱ ኣብታ ሕቶ ኣብኣ ሳብሚት ክትገብራ ኣለካ። Where you go? ስለዚ እንታይ ኢኻ ተድልየካ ንስኻ ኣብቲ ናይ ኣፕሊኬሽን? እተን ክልተ ነገር ከድልየካ እየን። እንተተመሊሱ ኸ ንዝብልን እንታይ ኮይኑ ወፂ ንዝብልን ክሳብ ኣብቲኣ 500 ኣብቲኣ ከዓ 200 ኣይተውሕድዎ። እሱ ሓፂር ክኸውን የብሉን፣ ነዊሕ ክኸውን የብሉን። Just ማእከላይ 500 ኢሎም ካስ ራይት ክሳብ 700 ቃላት ይኸውን። ያ ተኾንካ ወፂኻ ንኣብነት ሲ ገሊኦም ሰበይትኻ ወፂኣ ከምዚ ኮይና ተኣሲራ ገለመለ ገለመለ መዓት ከይዝ ኣለካ ራይት? እቲ ጋቨርንመንት ዲክታተር ጋቨርንመንት ከም ዘለካ ዘንጊዕካ ከይትኾን። This is refugee። ምናልባት ዲክታተር ክሰምዕ ኣይደልን እየ ትብለን እንድሕር ኮንካ ኣብዚ ሞ ረፊጂ ኣይትእተያ፣ I don't apply ማለት እዩ ብሓፂሩ። So of course እቲ ጋቨርንመንት በዓል ረፊጂ ዲክታተር ክሳብ ዝኾነ you know that ማለት what happened። So እሱ እዩ እቲ ቀንዲ እቲ ረፊጂ ዘምፃልካ። It's kind of search ብዛዕባ ግበሩ። እቶም ረፊጂ ዝመፃኹም ትፈልጥዎ ከምዚ case how we are here። ንሕናሲ ክንደይ ረፊጂ እንዳጠሓስና ኢና መፂና ማለት እዩ። We have to asylum, asylum is asylum። Okay, good። Yes, I agree with you። I meant Rebecca። Oh, good, good, good። Resta, oh my good, the nurse guy, thank you። ካብ LA, thank you, thank you። ብቀዳማይ ናቱ ጠጠው ኣቢላትና እቲ ሬስታ he's a nurse። ከምዚ ኢሎምን ኢልና ሲ ኩልና ኮንፊውዝ ኮይንና ኢና። ስለዚ ዳግማይ ኩልና ኣቲና ንሱ እውን እተበልስኩ በብወገንና ነፃርያ ኢልና ኣፃሪና። He agree with it። Thank you so much, thanks my ሓኪም ነርስ, thank you, appreciate for that። It was kind of confusing። Yeah, you're right, it was confusing actually, it wasn't clear። Clear ኣይነበረትን actually, he's right። ፅቡቅ ኣሎ። በቲ ብኡ ዝበልዎ ክሊር ኣይኮነት ነራ። ንሱ ኣብዚኣ ኣትዩ ጆይን ገይሩና ነይሩ። By the way, thank you። ንስኻ ብምፃእካ ሞር ኣነ ንክኸይድ ናብኡ ሕቶ ፈጢሩለይ። So we got clear that way። ስጋብ 20 ሰባት ከተምፅእ ከም ትኽእል ካ ካልእ another point ሒዝና መፂና። Okay, thank you, thank you ነርሰይ። ዘይበኣኹም ዓዲ ይኹን። እታ ዶክተር ናተይ እንዳረበሸትኒ እያ እሞ ኸላስ። ኦኬ፣ እዛ መደብካ ሕፅር ዝበለ እባ ንገረና። I don't know ህዝባዊ ሓወይ ታሪ። እዛ መደብካ ብሕፅር ዝበለ እባ ንገረና። I don't know እንታይ እሞ እስኪ፣ I don't know እንታይ እየ ገይረ፣ ኣንውሐ ደ የንውሐ። ይቕረታ፣ ይቕረታ፣ ይቕረታ my brother። እንኳዕ ብሰላም መጻኻ ህዝባዊ ሓወይ። ኣብ ዝሓለፈ ሕቶ ነይራትኒ ብዛዕባ ነቶም ናይ ካናዳ ፕሮሰስ ዘለዎም ስደተኛ። Yes፣ ሮዳ ኢንተርታይንመንት፣ ከምታ መሊሰልክ እየ ተስፋ ገብር። It's not discouraging ኣላ፣ highly discouraging ማለት ሲ ግበሮ ኣይብለካን እየ። እዛ ዓይነት እያ ተዛሪባትኒ። ግን እዚኣ ሞር ከዓ ዝመፅእ ረቡዕ one and one with ሬቤካ ኣለኒ፣ ክሓታ እየ ንሳን ናይ ሱዳንን። ሳልሰይቲ ሕቶ ከዓ ድሕሪ መስከረም ሒዘ ኣለኹ። ድሕሪ መስከረም ተመዝገቡ ኸ እንታይ ዓይነት፣ ድሕሪ መስከረም 30 ተመዝገቡ ኸ እንታይ ክትገብሩ ትኽእሉ ንዝብል ሕቶ እውን ክምዝግብ። ካልእ ሕቶ ዘይተመለሰልኩም ኮንፊዝ ዝገብረኩም እንተልዩ ኣብቲ ቪድዮታት ተሲእንኩም ከዓ ፀሓፉለይ በቲ ፌስቡክ ዝበልኩም ማለት ኣብ ክልቲኡ። ኦኬ፣ ኣነ ክገብሮ እየ። I'm telling you, I can do that። ንዓ ክሓታ ግን ክገብሮ እየ ኣብ ክልቲኡ። Doesn't matter, they said no, no. Perfect. Please send WhatsApp number. Sorry, I cannot do that. Okay፣ ፀገም የብልን። ነቲኦም ናይ ካናዳ ክትፍልጥዎም ጥራሕ ኣለካ። Okay, okay። ATS ሜድያ እንታይ ይብላ ኣሎ መሲሉካ? Thank you ATS ሜድያ። I guess በፂሕዋ ኣሎ። እንታይ ኢልዎ ዘሎ ንሮዳሲ? ፀገም የብሉን፣ ነቲኦም ናይ ካናዳ ከተፍልጦም ጥራይ ኣለካ። ነቲ ኣብ ክልተ ንገብር ኣለና ዝብል ሲ ነቶም ናይ ካናዳ ከተፍልጦም ኣለካ ይብል ኣሎ። If you are ATS እንተሊኻ ባ ተመለሰኒ። ATS ሜድያ yes በለኒ ብታሕቲ፣ ሊንክ ክሰደልካ ቁሩብ መዕለል ካብ ተመኩሮኻ ክንመሃር ንደሊ። So yeah፣ ነቶም ናይ ካናዳ ክትነግሮም ጥራይ ኣለካ። Okay፣ ሕቶ ኣላትኒ። ATS ኣብ ታሕቲ ተሊኻ ንገረኒ ፕሊዝ። I know ሕቶ ሓይትካን ኣለኻ ናትካ ረቢዕ። So ነዚኣ ግን ክላሪፋይ ምደለኹዋ ነይረ። ሕቶ ኣላትኒ ኣብዚ ሓወይ፣ ኣነ ወረቐት የብለይን ናይ UN፣ ሓወይ ግን ኣለዎ። በዛ ናቱ ክንመልእ ንኽእል ዶ ወይ ምስ ሓፍተይ? እዚኣ ክሳብ ዛ ሕጂ ዘለሃኒ፣ ብድሆ ብርሃነ፣ ክሳብ ዛ ሕጂ ዘለሃኒ ሓበሬታ no። ናይ UNHCR ናይ ሓፍትኻ ናይ ባዕልኻ ጥራሕ ናይቲ ተመዝጊቡ ዘሎ ሰብ እያ። ስለዚ ነቲኦም እንተዘይብሎም እቶም ክልተ ኣሕዋትካ ክሳብ ዘለሃኒ ሓበሬታ በፂሕያ ዘሎ ክሳብ ዛ ሎሚ ኣይትፍቀድን እያ። ግን ምናልባት let me put that question፣ ክሕዛ ክፍትን እየ እዛ ሕቶ እዚኣ። Let me just take a picture of it። እንታይ ክገብሮ እየ ኣብቲ ዝመፅእ ረቡዕ እስኪ ክሓታ። ምናልባት ክልተ ኣሕዋት እዮም፣ the same case እዮም ወፂኦም። So the same case ከንሶም ወፂኦም፣ ረፊጂ ሓደ ሰብ ጥራሕ እዩ ዘለዎ፣ እቶም ካልእ ግን ድሒሮም እዮም ወፂኦም። ከም ገለ ከቕርባ ክፍትን እየ። I will find out ንረቡዕ ማለት እዩ። I'm not promising you, but I'll find out. Okay፣ ሰላም፣ ብኸመይ ኮንታክት ክገብረካ? ፌስቡክ ኣለኹ፣ መሰንጀር ሕቶ ተሊኩም ኣሕዋት። ኪንኡ ወላ ሓንቲ የብለይን ይቕረታ። ሓበሻ ኤዱኬሽን ከዓ my channel፣ that's ናይ ትምህርቲ ኤዱኬሽን ቻነል እዩ። ብዛዕባ ፋይናንስ ጥራሕ ኢና ንምህር፣ ግን ከምዚ ሓበሬታ ናይ ኢሚግሬሽን ናይ ገለገለ ብዝያዳ በቲ government of United States እንድሕር ዝወፅእ ኮይኑ ኢምፖርታንት ሓበሻ ንብሎ እውን ነምፅኦ ኢና ሓበሻ ኤዱኬሽን። ኣብ ዝሓለፈ ኮቪድ ኢና ጀሚርናዮ። ኮቪድ ዝነበረ ገንዘብ ካልእ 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 ብኸምኡ ኢና ጀሚርናዮ። Very important። By the way፣ ኣብ ቴክሳስ ዘለኹም፣ ኣብ ቴክሳስ ኣሕዋትኩም ኣብ መገዲ ተልዮም፣ ቴክሳስ new laws ኣውፂኦም ኣለዉ፣ ሓድሽ ሕጊ ናብ ቴክሳስ ሰባት ንኸይኣትዉ። ከምፃ ኣብ ቪድዮ ገይረ ፅቡቅ ገይረ ከንብባ ኣለኒ። እታ ኮንግረስ እታ ሓሊፋ ዘላ ሕጊ ሰለስተ ነጥቢ ሕሊፎም ኣለዉ። ብኡ እንድሕር ዶብ ጌርካ ኣቲኻ ናብኡ ክሳብ 6 ወርሒ ኣስሩኻ፣ እንድሕር ካልኣይ መሊሶም ኻድዮም ገለ እውን I cannot explain now, but there is a new laws። እቶም ዶብ ሰጊርኩም ትመፁ ናብ ቴክሳስ ካብ ማርች ድዩ ካብ ካልእ ካልእ ድዩ ተኣትዉ እንድሕር ኮንኩም፣ ካብ ማርች ገሊኡ፣ ካብ ፌብርዋሪ፣ ካብ ወርሒ 2 ገሊኡ፣ ካብ ማርች ሕጊ ክፀድቕ እዩ። So ናይ ቴክሳስ ጋቨርንመንት፣ so ብኡ ብዝተኻእለ መጠን እታ ሕጊ እንተፅኒዕኩማ ረኣይዋ። I don't know where I find it. I'll search it. ሰርች እንድሕር ገይረ ደሓን ክረኽባ ክፍትን እየ ብዝመፅእ ቪድዮ። ብዛዕባኣ እንድሕር ትግደሱ ኮንኩም chat me, I'll send ሶርስ ክሰደልኩም እየ። ግን ኮይኑ ኮይኑ ብዶብ ጥሒስኩም፣ ሜክሲኮ ጥሒስኩም ንቴክሳስ እንድሕር ትኣትዉ ኮንኩም፣ እታ ሕጊ ከየፅናዕኩማ ከይትኣትዉ፣ ከይትእሰሩ፣ ብገበን ከይትሕተቱ። በቃ I don't know why እቲ ጋቨርንመንት ናይ ቴክሳስ probably he's, I don't want to say, but he's something. I know ምስ መን ከም ዘሎ። ስለዚ ተጠንቀቁ። Yeah, go California, whatever. So እቲ ናይ ቴክሳስ እንታይ ክገብር? Maybe federal government ሒዝዎ ዶ ኣይሓዝዎን ዶ፣ እቲ ቤት ፍርዲ ክቕፅል ይኽእል እዩ፣ ናብቲ ጃጃት ክኸይድ ይኽእል እዩ፣ ከፅድቅዎ ክእሉ ዶ ኣይኽእሉን ካልእ ሕቶ እዩ። ግን he did like ብጣዕሚ ኣዝዩ worried ዝኾነ ኣብቲ ናይ ኢሚግሬሽን ስራሓት ሰሪሑ ኣሎ። ብጣዕሚ worried። ሰለስተ ነጥቢ ኣሕሊፉ ኣሎ። ንዖም ተሓጋገዞም ተሓባበሮም። እዞም ናይ you know ዶባት ዘስግሩ ገለገለ ሰባት ተረኺቦም ኣብ ቴክሳስ ጥራሕ ንነዊሕ ዓመታት ክእሰሩ ናይ ባዕሉ ናይቲ government without federals. So make sure that ብኣ ትግደሱ እንድሕር ኮንኩም chat me, I'll find out the source እታ site ክሪአ ከምፃ news እየ ሰሚዐ። So እዚ ኢለ ክገልፃ ግን ኣይክእልን እየ፣ ይቕረታ። So ብድሆ ክመፃካ እየ ሕቶኻ። Okay፣ ሰላም ብኸመይ? Okay፣ ሓሊፈካ። ኣብሪህሞ ኣብ ኢትዮጵያ ዘለዉ ግን ናይ ስደት እንጋ ወረቐት ዘይብሎም ክመፁ ይኽእሉ ዶ? ኣብሪህሞ ሓወይ፣ no። በቃ ናይ ስደት እታ ቀንዲ requirement እያ። ብዛዕባ እዚ ኣሲ 6 ወርሒ፣ እዚ ብዛዕባ እዚ ካብ ዛረብስ ካብ ወርሒ 2 ይወፂ ነው። ካብ ወርሒ 2 ጀሚርና ኢና ተዛሪብና ኣሕዋት። I don't know በዓል ኣብርሃም ሲ ናይዚ ቻነል follower ኢኹም። ሕጂ ኣብ refugee ዝተመዝገቡ ክኾኑ ኣለዉ ኢልና ኢና ተዛሪብና ሽዑ። እዚ requirement እዩ። ኣብ refugee ዝተመዝገቡ ጥራይ ክኾኑ ክኽእሉ ኣለዉ ኢና። ሕጂ ተመሊስና እንድሕር እንዳሰማዕና ነዚ ቻነል እዚ ፀኒሕና refugee ኣይተመዝገቡን ክንብል እንድሕር ኮይና there is something. So ክምዝገቡ ክኽእሉ ኣለዎም ቅድሚ መስከረም። ድሕሪ መስከረም ከ እንታይ ይመስል ኣብ ዝመፅእ ሕቶ ክንመፅእ ኢና። ሰብኣይን ሰበይትን እዮም፣ ግን እታ ሰበይቲ ስደተኛ ኣይኮነትን። እንታይ ይመስለካ? Good question. ሕጂ እንታይ እዮም ዝገብርዎ ዘለዉ እዚኣ መስልኪ? God bless you። ልክዕ ከም ናይ መን ሽሙ ብድሆ ዓይነት ሕቶ ክሓትክን ዘለኺ። ንሶም ዝኸዱ ዘለዉ ነቲ ተመዝጊቡ ዘሎ ካርድ ዘለዎ እዩ። ምናልባት እቲ ሰብኣይ ክመልእ ከሎ ኣብ refugee ናቱ እንድሕር ኣምሊእዋ ኮይኑ፣ ሰበይተያ ኢሉ እንድሕር ኣምሊእዋ ኮይኑ፣ family ከም ዘለዎ ኢሉ እንድሕር ኣምሊእዎም ኮይኑ፣ technically ኣለዋ ኢና ክንብላ ማለት እዩ። እዛ ሕቶ እዚኣ ምስ ናይ ብድሆ ትተኣሳሰር እንድያ። እንተምሊእዋ ንሱ፣ ኣነ ሰበይተይ ኣብ በዓልቲ ሓዳር እየ ኣምሊአያ፣ ቤት ወይ ራብዐይቲ ሕቶ እውን ኣለሃኒ ከማ፣ ኣምሊአያ ኣብ ናይ UNHCR፣ ግን ካርድ ናይ ባዕላ ይብላን። As a family ግን ኣነ ይኸይድ ፀኒሐ፣ ንሳ ሕጂ መፅያ ድሒራ፣ maybe ድሒራ እንተመፅያ ማለት እዩ። ክትኣቱ ትኽእል ዶ እያ እታ technical ትሓቶ እዚኣ? Let me clarify with Rebecca that question too. ድሕሪኡ ተወለዱ፣ ድሕሪ መስከረም ተወለደ ህፃን እውን እንድሕር refugee ኮይኖም እቶም ስድራ እውን እንታይ ክመፅእ ይኽእል እዩ? ናቲ ስድራ ብምሉእ refugee እንድሕር ኮይኑስ ካብ መስከረም ተተወሊዱስ እንታይ ይመስል? ኣብኡ ኣቱ ዶ? So technically ናይዚ Welcome Corps ነፍሲ ወከፍ ሰብ refugee ካርድ ክህልዎ ኣለዎ። እሳ እያ እታ ዘላ ፃዕዳ በዓዛ። So let me back to you. Hold on. Hey. ሶሪ ቅሬታ ኣሕዋት። ያ ሶሪ ሶሪ ሶሪ፣ ላቭ ዩ። ካብ ስራሕ ስለ ዝኾነ። ኦኬ፣ ኣብ ኢትዮጵያ ኣብርሃም ሰብኣይን ሰበይትን። ያ ናይ ጋድ ብለስ ዩ ክምለሰካ ምስ ናይ ብድሆ ዘሰይም ሕቶ እያ። Can someone sponsor from Saudi Arabia? That is a good question. ፍትሒ፣ ስዑዲ ዓረቢ ኣብኦም ኣላ ድያ የላን? ኣብቲ ካብተን ሃገራት ኣላ ድያ የላን? ኣዚ ረፊጂ ድዮም? ረፊጂ ተመዝጊቦም ድዮም? ኣብ ረፊጂ ኣሎ ድዩ ስዑዲ ዓረቢ? That is a good question. Let me see. ተን ዓድታት I don't know. Okay, Afghanistan, Eritrea, Norway, Sudan, Sweden, Syria, Turkey, Turkish. No, yeah, I guess ኣብዚ ስዑድ ዓረቢያ ኣይሪኣን ዘለኹ፣ ግን ረፊጂ ምዝጉባት ድዮም? ኣብዚ ኣይሪኣን ዘለኹ። ኣብዘን ክኸዳ ዘይኣትወን ኣይሪኣን ዘለኹ ስዑድ ዓረቢ። ሶ ፍትሓዊት እንድሕር ተመዝጊቦም ኮይኖም ኣዘ ረፊጂ ኣብኡ እንድሕር ናይ ረፊጂ ልዩም ስዑድ ዓረቢ ኣይሪኣን ዘለኹ እዚኣ። That means ይምልከታ እዩ ስዑድ ዓረቢ ማለት እዩ። Very much. Okay. Okay. ኤርሚለ ኤርሚያስ፣ ኦኬ፣ እንቋዕ ብሰላም መጻኻ ደሱ ሓወይ። ኦኬ፣ ኣብ ሱዳን እየ ዘለኹ። ከም ዝፍለጥ ሱዳን ኣብ ወልካም ኮርፕ ፌዝ 2 የላን። በዚ ምኽንያት ኣነ ናብ ግብፂ ከይደ ብናይ ሱዳን ረጅስትሬሽን ረፊጂ ኢንተርናሽናል ካርድ ተጠቂመ ፕሮሰስ ክሰልጠኒ ይኽእል ዶ? እንታይ ክገብር ኣለኒ? ኤርሚለ፣ ሕቶኻ ሒዘ ኣለኹ። ናትካ ሕቶ ቴክኒካሊ እያ ንምስ ናይ ብድሆ ናትካ እዚኣ እታ ትመፅእ ረቡዕ እየ ክምልሳ እዛ ሕቶ እዚኣ ልክዕ። Let me take a screenshot on YouTube. ምክንያቱ እዛ ሕቶ እዚኣ ብሰንኪ ፖሊሲ፣ ብሰንኪ ናይ ሓደ ሓይቲ ነይሩ እዩ፣ ብሰንኪ ቅልውላው ሙቭ ጌርና ኢሉ። So let me ask Rebecca one to one ኣለኒ ረቡዕ። So I will ask this question. እዚኣ ሕቶ እዚኣ ኣይተመለሰትን እያ። ሓቲተ እያ ከም ምሕታት ግን ኣይበፅሑንን ንዓይ ኣጋጣሚ። እቲ ፊንገር ፕሪንት ንሕና ክንገብር ከለና ኣብቲ ዓዲ ግዳ ኣብዩ ብፃህያይ ብገለስ ቆርቢዑ እቲ ኢድና ቀልጢፉ ፕሪንት ኣይገብርን። ቅድመይ ጣዕጣዕጣዕጣዕ ኣቢሎም ይኸዱ ኣለዉ። ንሕና ወሪድና የለናን እያ። ፀባ ምሕላብ ገለ ኢና ሓሊፉ ደንቢ እቲ እዳውና ብፃህያይ ብገለ። እዞም ደቂ ማማ ገለ ሰበይተይ ከዓ ኣብያትኒ እምበር ንፍዕቲ ነይራ። Anyway፣ ሕቶኻ ክምልሳ እየ ረቡዕ። ሶሪ ማለት I don't feel that። ረቡዕ እዛ ሕቶ እዚኣ ኣላ። ረቡዕ ናትካ ናይ ጋድ ብለስ ናይ ብድሆ the same and ብድሆ and ጋድ ብለስ። Yeah, okay, Ermias, you cannot ask already. Yeah. Oh yeah, you cannot ask. I already asked it already. Okay, you cannot. I asked it already. Okay, well ዋልታ ኤሪ እንታይ ኢሉ ይምልስ ኣሎ? ንኤርሚያስ ኦልሬዲ ሓቲተሲ ክትገብሮ ይትኽእልንኻ ኢልኒ ይብል ኣሎ። So thank you. By the way፣ እቶም ሓንቲ እውን ከምኡ ገይራህና መሊሳሃልና። ፕሊዝ ኣሕዋት፣ እዚ it doesn't mean ኣነ እቲ ቻነል እየ ከፊተ ዘለኹ እምበር ኩልኩም ዝሓተትኩም ዝገበርኩም ዝበፃሕኩም እንተሊኹም ኣሕዋት ኣብዚ ተነጊርኩምና ዝመለፀ። So ኤርሜለ፣ ዋልታ ኤሪ እንታይ ይብለካ ኣሎ? ዋልታ ኣይፍቀደካን እዩ ሓቲተ ኦልሬዲ ይብል ኣሎ። So that means ኣብ ሱዳን እንድሕር ፕሮሰስካ ናይ ረፊጂ ኮይኑ ኣብ ኡጋንዳ እንድሕር ኣሊኻስ ኣይምልከተካን እዩ ዓይነት ሕቶ እዩ ዝብል ዘሎ። So ዳብል ቸክ ገብረያ ምስ ናይ ዋልታ ኤሪ ክመፅእ ኣነ እውን ድሓር ረቡዕ ክሓታ እየ ዝሓተ። I'll just come live ረቡዕ ማለት እዩ። ማለት ሓሙስ ይኸውን ዩዥዋሊ ረቡዕ ኣይደነ ሰዓት 10 ድያ ገለ ቆፅሪያ ክንትላ ወርሲ። ኣብ ሊብያ ንዘለዉ ኸ ክንገብረሎም ንኽእል ዶ? So far ኣለና ክሳብ ሕጂ ዘለና ሓበሬታ ኣብ ሊብያ ኣይኣትውን እዮም ንሳቶም። እንታይ እዮም ክኾኑ ዝኽእሉ ኣብ ሊብያ ዘለዉ ረፊጂ? እዚኣ ትሕትት the same እያ ምስ ናይ ኤርሚለ ሓይታ ዘላ ሕቶ እያ። ኣብ ሊብያ ዘለዉ ሕቶ ኸ እንታይ እዩ ክኸውን ዝኽእል? ያ ቴክኒካሊ ሓደ 10 ሓደ ሓሙሽተ ሕቶ ሒዘ ኣላ ክቐርብ እየ። Okay, where do I add name of the pet on whom I sponsor? Oh, ገነት, I don't know. Sorry, I meant to say the person. Oh, okay. ኣነ ከዓ ፒት ትብል ክስታ እያ ዘላ። So sorry, I mean where do I add the name of the person who I want to sponsor? Yeah, like in the application. ኣብቲ application add ዝብል ኣሎ። Yeah, let me go to the application again. Where is this? I hope sign in ኣይትብለኒ እንትኸውን again. God damn it. Let me see. ክኸይድ ኣለኒ sign in ክገብረላ ኣለኒ ማለት እዩ። Let me stop you guys. Okay. Welcome Corp ትኸዲ። እዚኣ application ትብሊ። I hope create an account ጌርክ ኣለኺ። I have to guys little stop you this share. Since we are logging in. All right, it's gonna email me some code. ናብ ኢሜልካ ኮድ ይሰደልካ። Let's get it. What is the code on? Okay, let's get it shared for you. ኣበይ ኢኹም ትውስኽዎም ነቶም ስጋብ 10 ንብሎም ዘለና? ኣብኡ እቲ ኣፕሊኬሽን እዩ ዘርእየኩም ኣሕዋት። ኣይ ከምቲ ዝበልናዮ ኣነ ጀሚረዮ ስለ ዝኾንኩ መምሃሪ ስለ ዘምፀኽዎ እዚ ብምሉእ ስለ ዝሓለፍክዎ ኣብኡ ኣለኒ፣ ኣብዚ ኣለኒ፣ ኣብዚ ዳሽ ኣፕሊኬሽን ዘሎ ኣሕዋት መሊእኩሞ ክትፀንሑ ትኽእሉ። ሕጂ መሊእኩሞ ጥራይ ዩዘርኔም ፓስወርድ ከይትርስዑ፣ መሊእኩሞ ፅንሑ ስእልኩም። ከምዛ ዝበልኩ ኣብታ ዳሽቦርድ ከይድኩም፣ ኣብታ ኣፕሊኬሽን ዳሽቦርድ ከይድኩም ኣብ ኣላ you can edit ገብሮ ትኽእሎም። ሳምፕል just submit ኣይትግበርዎ ጥራይ፣ don't submit። ኩሉ እቲ ሕቶታት ኣለኩም እዚ። So make sure እቲ ስፖንሰር ግሩፕ ኔም እዚኣ ኣብ ባክግራውንድ ቸክን ኣብዚኣ ትጥቀሙላ ኢኹም። እንደገና ኣብታ ፕላን ከዓ ትጥቀሙላ ኢኹም። እቲ ኒክኔም ናትኩም ኣብ ባንክ ከዓ፣ ሶሪ፣ ኣብ ብዙሕ ነገር ኢኹም ትጥቀሙላ። ኦኬ፣ ንዓኺ add refugees, upload your training certificate ምስ ገበርካ ናይ ረፊጂ ምስ መጻኻ እቶም ብዛዕባ እቶም ረፊጂ እዮም። እቲ ፕራይማሪ ካልእ ኢልና ኣለና፣ then ሳልሳይ ከዓ ንህለኪ። ሳልሳይ ኣብዚ ትውስኾ ትኽእል ኢኺ ወይ ክትውስኺ ተደሊኺ ኣድ እንዳበልኪ ከዓ ትቕፅሊ ማለት እዩ። ፋይቭ ሲክስ በፂሖም ኣለዉ። So ከምዚኣ እንዳገበርኪ ኣድ እንዳገበርኪ ኣድ እንዳገበርኪ ትኸዲ ማለት እዩ። Okay, good question. Let's go. Gnet, thank you. Please answer my question. Okay, God bless. Okay, God bless. I didn't answer your question. I cannot answer your question. So your question is gonna be ንረቡዕ። ምክንያቱ ሓቲትካ ኣለካ ሰብኣይ ረፊጂ ተመዝጊቡሎ፣ ሰበይቲ ሕጂ መፅያ ኣላ፣ ብኸምኣ እያ ክሕዛ። ስለዚ እታ ሰበይቲስ ኣብቲ ናይ ሰብኣይ UNHCR ክትኣቱ ትኽእሎ፣ ኣብቲ ናቱ ካርድ ክትኣቱ ትኽእሎ። As long as እንታይ ክብላ እየ፣ ንሱ እንተመዝጊቧ ተመለሰኒ ብፌስቡክ፣ ንሱ ፋሚሊ ኣለውን ኢሉ ኣመዝጊቦም ዶ? እስኪ እዚኣ ምፀንእኻ ጋድ ብለስ ናትካ ኣብታ መሰንጀር ኢኻ ትፅሕፈለይ። ንሱ እቲ ሰብኣይሲ ደቀይ ኣለውኒ whatever ኣብ ኤርትራ ድዮም ነይሮም ኣብ መፅእ ነይሮም፣ ደቀይ ኣለውኒ መን ሽማ ሰበይተይ መን ሽማ ኢሉ ኣብቲ ኣመዝጊቦም ነይሩ ዶ? ኣመዝጊቦም እንተነይሩ maybe ክትቀልል ትኽእል ትኸውን። ከፀብቓ ተሐቱኻ ተመለሰናኻ። ኣመዝጊቦም ነይሩ ኣየመዝገቦምን በይኑ እንተተመዝጊቡ ነይሩ completely I don't think so. No፣ ኣመዝጊቦም እንተነይሩ ግን ቁሩብ ክንሪኣ ንኽእል ኢና። ኣመዝጊቦም ሲ ኣብ ባዕሉ ምዝጉባት እዮም። ኩሉ ሻዕ ክንመፅእ ከለና ክሰግር ከለካ ናይ ረፊጂ ተመዝግቦም ካብ በዓልቲ ቤት ተሊሃካ ማለት እዩ። So ተመለሰኒ ጋድ ብለስ ዩ። ግን ንረቡዕ ሕቶኻ ንረቡዕ ክትከውን ከዓ ሓጋዚት ሕቶ ኣምፃለይ ማለት እዩ። Libya out of eligibility. Yeah, thanks Faith Hope Lab. Thank you. Please answer my question. Okay, thank you. እቶም help ትገብሩ ብጣዕሚ የመስግነኩም። I registered for the live training that, but how do I just join? Okay, yeah, how to join? ምንም እንታይ ኢኻ ትገብር መሲሉካ? ኣፕላይ ኢልካ ትኸይድ። ዌልካም ኮር ኣሎ ድሓን። ንኣብነት ኣፕላይ ኢልካ ትኸይድ። So I can just ዌልካም ኮርፕ ታይፕ ገብረልካ ካብ መጀመርያ። ዌልካም ኮርፕ ሓት ሬጅስተር ተጌርካ ዌልካም ኮርፕ ሆም easy way apply. All right, then ሽዑ okay, watch on demand or attend. ኣነ ክምዝገብ እየ ከርእየካ ሕጂ። ላይቭ ሬጅስተር ንዕለት 10። I don't have to change. So welcome application support session. Okay. ኩሉ ኢንፎርሜሽነይ፣ ቴሌፎነይ፣ መቲ ገለመ ሬጅስተር። Okay. Then make sure ኢሜል ክሰዱልካ እዮም። ኢሜል ምስ ሰደዱልካ ኮንፈርም ክትገብሮ ኣለካ። So ኣብ ኢሜልካ ከይድካ should be here. Connection is low. ኦኬ፣ ንህልካ ብኢሜልካ ዙም ኢላ መፅያ ኣላ። Then ሽዑ እዚኣ ክሊክ ትገብራ። I don't know why my internet is dead. Okay, slow. So are you going? Yes ኢልካ ሳብሚት ትገብራ። So ኣብታ ሰዓታ ምስ ኣኸለ join the webinar ኣብዚኣ ኢልካ PC, Mac, iPhone and Android join ትገብር ወይ ከዓ ኣብዚ ከዓ copy and paste ትገብሮ። እዚ እንድሕር ደሊኻ ከዓ ናብ ካብኡ ክኸደካ ማለት እዩ። That's how we can do. Okay, good job. Yeah, you guys need to do this. ኩልኹም ተገርኩሞ ፅቡቅ እያ። ሕቶ ኣላትኒ። ብድሆ ብርሃን ኣብዚኣ ሓወይ ኣነ ወረቐት የብለይን ናይ UN፣ ሓወይ ግን ኣለዎ። በዛ ናቱ ክንመልእ ንኽእል ዶ ወይ ምስ ሓፍተይ? I think so. ብድሆ ናትካ ሕቶ ተመሊሳ ደጊምካ ንመስለኒ። ያ፣ ክንመፀካ እየ። ሕቶ ኣላትኒ ኣብዚኣ ሓወይ ኣነ ወረቐት። ኦኬ፣ ናትካ ሕቶ እስከ ሓታ እየ ብድሆ ማለት ሲ I know. Okay, thank you. Okay, thank you. Face Hope Love. Okay, ኣብ መስርሕ ፕሮሰስ ሪጀክት ኦር ኣፕሩቭ ኣሎ። ስለዚ ሰባት ነዚ ቀንዲ ካብ ሃገሮም ዘውፅኦም ፅቡቅ ገይሮም ክገልፅዎ ኣለዎ። Thank you, thank you, thank you, Face Hope Love. I like it. ገልፅዎ ኣሎም። GPA, CIS, medical, orientation እዚ የጠቃልል እቲ መስርሕ ግሩፕ 5። Yeah, make sure ኣሕዋት፣ like this guy is doing great. See, Face Hope Love ብጣዕሚ ገሊፁ። ሪጀክት ኣሎ፣ ኣፕሩቭድ ኣሎ። እቲ ቀንዲ ካብ ሃገርኩም ዘውፃኩም ነገር make sure that ቀንዲ ካብ ሃገሮም ዘውፅኦም ሲ ብፅቡቅ ገይሮም ክገልፅዎ ኣለዎም። So GVS I don't know እንታይ ማለት እዩ። GVA, CIS, yes, medical orientation እዚ የጠቃልል እቲ መስርሕ ግሩፕ 5። ኦኬ፣ ስለዚ this is a good one. Thanks, Face. ኣሕዋት፣ እንታይ የውፅእካ ካብ ሃገርካ? እቶም ረፊጂ ትሬን ዘይኮንኩም፣ እቶም ረፊጂ ዘይትፈልጡ፣ ብዛዕባ ረፊጂ ኢንተርቪው ጌርኩም ዘይትፈልጡ፣ ኬስ ሰሪሕኩም ዘይትፈልጡ፣ this is important. You gotta follow that. Thank you. Thanks, Face. ኦኬ፣ ሓሙሽተ ሰባት ኮይንና ካብ ግብፅን ኡጋንዳን ከነምፅእ ንኽእል ዶ ይመስለካ? No, the answer is no. ሽዱሽተ እንተኾንኩም ግን ከተምፅኡ ትኽእሉ። እንታይ እየ ዝብል ዘለኹ? ሽዱሽተ እንድሕር ኮንኩም ሓደ ኣብቲ ሓንቲ ሄድ ይኸውን፣ እቲ ሓደ ኣብቲ ሓንቲ ሄድ፣ እቶም ኣርባዕተ ኣብ ክልተኹም ክኸዱ ይኽእሉ። ስለዚ ሓሙሽተ እንተኾንኩም ካብ ሓንቲ ሃገር ጥራሕ ከተምፅኡ ትኽእሉ። ኩሎም እቶም ፋሚሊ ሃውስሆልድ ንብሎም ኣብ ሓንቲ ሃገር ክነብሩ ክኽእሉ ኣለዎም። ATS, no, I don't know እንታይ ይኾን ATS. No. Okay, all right, thank you. I guess ክትሓተካ። ኦኬ፣ ዳንኤል ደስታ፣ ካብ ስዊዝ ኣፍሪቃ ኣሳይለም ሲከር ስፖንሰር ምግባር ይከኣል ዶ? ካብ ስዊዝ ኣፍሪቃ ኣሳይለም ሲከር ስፖንሰር ምግባር ይከኣል ዶ? ካብ ስዊዝ፣ oh, ካብ ሳውዝ፣ ሶሪ፣ ካብ ሳውዝ ኣፍሪቃ ኣሳይለም ሲከር። Yeah, of course, why not? Sorry. Yes. ካብ ሳውዝ ኣፍሪቃ ኣሳይለም ሲከርስ፣ yeah, you can do that. ሎማዓንቲ ከማን ሓደ ሰብ ሰይድለይ ነይሩ። እዛቶም ናይ UNHCR ሬጅስትሬሽን ኣለዎም ድዩ ካብ ሳውዝ ኣፍሪቃ? Yes, you can do that. ዳንኤል ደስታ፣ thank you. ኦኬ፣ ከሪንተር ክሊር ባክግራውንድ ጥራይ የድሊ። Yeah, thank you. Thanks, Fez. Love it. እቲ ባክግራውንድ ናትኩም ኣዝዩ ክሊር ክኸውን ከሎ። There is a lot of helper in here. Wow, thank you. Happy New Year. Husband and wife ሳይን ክገብሩ ይኽእሉ? Yes, Philly, Philly. Yes, Philly. ሰበይትኻ ልዕሊ 18 ደቅኻ ዕድመኦም እንተልዮም እውን ክገብሩ ይኽእሉ እዮም። Very easy. ኣብ ሓደ ኣድራሻ ዋላ ሓሙሽተኻ ንበር። ኣነ ንባዕለይ ኣቦይ ኣደይ ገለ ከእትዎም እየ። ሕጂ ኩሎም ኣቦይ ኣደይ እቲኻ ገለ መለ በቃ خلاص። Of course, yes, we can do that. Yes. Happy New Year. Thanks, Dynama. Sorry, I missed your call, Dynama. I know I have to call you. So this is very important to approve. Yeah, thank you. እቲ case ማለት እዩ፣ እቲ case is very important to approve. Okay, thank you. Okay, GPA or SES reject ክብልዎም ይኽእሉ። Okay, እዮም ርትዓን ብስሉን ምኽንያት ካብ ሃገሮም ምውፅኢ። Okay, what is GPA, Face? እንታይ ማለት GPA? CIS. Okay, yeah, thank you. Yeah, reject ክብልዎም ይኽእሉ እዮም። GPA or CIS? CIS ሕራይ። Okay, GPA, can you explain to me, please? Just want to learn something. Okay, ናይ እስራኤል ኣፅርየልና፣ ናይ እስራኤል ኣፅርየልና። ናይ እስራኤል ረፊጂ ዘለኩም ረፊጂ ጥራይ ዘለኩም ዘይኮኑ፣ እቶም ረፊጂ ተመዝገብኩም ዋላ ናብ ካናዳ ትመፁ፣ ንካናዳ ኢሎም ዘውፅኦም ሰባት ተልይዎምን ዝተመዝገቡ ናይ UNHCR ተልዩ ይምልከተኩም። ግን እንድሕር ዋላ ሓንቲ ተዘይብልኩም ኮይኑ I don't know what to say. So ኣብ UNHCR ተመዝገብኩም እንተኾንኩም፣ እቶም UNHCR ተመዝገብኩም እንተኾንኩም፣ እቲ UNHCR እንድሕር ዘይመዝግበኩም ኮይኑ ግን እቲ ናይ እስራኤል ወርድ እንዲ ትረፍቲ ታሽሙ ፈልጦ እየ። ብዙሕ ሰብ፣ ብዙሕ መዓት ፋሚሊ ኣለውና ንኩልና ከም ኩልና። ገሊኦም ዋላ ሓንቲ ወረቐት የብሎም ምስ ኢልካ ዝነብሩ ማለት እዩ። ሕጂ ናይ እስራኤል ገለ እንታይ ክገብር ክፍትን ኢኻ እስኪ ሕራይ ሓቶ ገለ ወረቐት ከምፅእ ካብ እስራኤል፣ ካብቶም ዘይተመዝገቡ ወረቐት ከምፅእ። I will ask ንዓ እታ document, see what looks like. Let me እስራኤል። Yeah, let me get some documents ካብ እስራኤል ዘለዉ ሰባት ሲ ኣምፅአ። Let me forward that. ሕጂ 2024 ዘውፃና ኸ ክንመልኦ ንኽእል ማለት ድዩ? ብድሆ according ክሳብ ሕጂ ዘለና no፣ ግን ታሕትኻ ድሕሪ መስከረም 30 ዝመልኡ ሲ እንታይ ዓይነት እታ ክገብሩ ይኽእሉ ንዝብል ሕቶ ከምፃ እየ። ኦኬ፣ UNHCR ናይ ኡጋንዳ መብዛሕትኡ፣ ኦኬ፣ ኦኬ፣ ረፊጂ፣ ኦኬ፣ ፍሪጅድ ስለ ዝኾነ ኣብ ኡጋንዳ ዘለኹም ጥንቅቕ ግበሩ። ኦኬ፣ ኣብ ኡጋንዳ ዘለኹም፣ ኦ፣ ፎርጅድ ስለ ዝኾነ፣ ኦኬ፣ ናይ UNHCR ናይ ኡጋንዳ መብዛሕትኦም ኣብ ፎርጅድ ስለ ዝኾነ ኣብ ኡጋንዳ ዘለኹም ጥንቅቕ ግበሩ ይብለና ኣሎ ፌዝ ሆፕ ላቭ። Thank you, thank you ፌዝ። ያ፣ ናይ ኡጋንዳ ሲ እቲ ፎርጅድ ይህቡኻ እዮም ኣሎ። ስለዚ ጥንቅቕ በሉ ይብልኹም ኣለዉ። That is weird. Damn it. How the hell they are doing ናይ UNHCR forged? How does that affect sponsor are in a different cities? Do you think they deny the case? Dynam, that's a good question. I'm not sure they're gonna deny እቲ deny ክብልዎን ኣይብልዎን ማለት ሲ፣ ኣብ ዝተፈላለየ ከተማታት እንድሕር፣ I know፣ ሳን ኣንቶኒን ዳላስን ኣብነት ከነምፀን፣ ወላ deny ክብልዎ ይኽእሉ ዶ ንዝብል ሕቶ፣ I don't know. But according to ሕጊ ብሓንሳብ within a community or nearby እንዲ ዝብል ነቲ ኩሉ መሳለይጣ ምግባር እንዲ ነቲ፣ let me have this question. I think so. I don't know. እንታይ ኢኻ ትብል? ኣነ እንታይ ምገበርኩ መሲልካ ከምዛ ናይ ደይኖም፣ I just single እንድሕር ኮንኩም፣ why don't just I'm living there? ኣብዚ ነብር እየ ክትብል ዝኽእልኩም። ብሕልፊ እዞም ትራክ ድራይቨር ሲ ሓደ ዓድኹም ኣይፍለጥን ይብሉ። ዓድኹም ዓውድኹም ሲ፣ ስራሕኩም ሓደ ግዜ ትዕርፍሉ ግዜ ዳ ይመፅእ እምበር ሲ ብዙሕኩም ኮለል ትብሉ፣ right? So you can have one፣ እቶም ዲስፓች ዝህልወኩም፣ ካልእ ካልእ ዝህልወኩም፣ yes። እቶም ካልእ ግን ሲ፣ ኣብዚ እየ ዝነብር ኢልካ እንድሕር መሊእካዮ ነቲ ባክግራውንድ ቸክ ክትገብር ከለኻ፣ just recently ኣድራሻ፣ I guess ክኸዱ ይኽእሉ ኣይመስለንን። ነዚ ረፊጂ፣ ነዚ ኬዝ ሪጀክት ዝብልዎ ገለመለ ኣይመስለንን እዩ። ግን ዳይኖም that's a good question. I don't know. ምኽንያቱ እሳ ስለ ትብል ንዓ ኢና ክንትግብራ ዘለና። ድሕር ዳይኖም ሳን ኣንቶኒ ኣለካ ምስ ዳላስ ዘለዉ ሰባት ሲ ኮሚኒኬት ትገብር ወይ ከዓ ምስ ቴክሳስ ዘለዉ ሰባት፣ ምስ ሂውስተን ዘለዉ ሰባት እንድሕር ኮሚኒኬት፣ I know ሰዓትን ገለን ሰዓትን ገለን ፍልልይ ኣለዎ። ኮሚኒኬት ክትገብር ኣይትኽእልን ኢኻ እንድሕር ይብልና ኣልዮም። እንተ ጌርካዮ ሲ ዲናይ ይገብሩኻ ዶ ንዝብል ሕቶ ኣይትግበር እንዳበሉኻ ዘግብር ሓደ የብልካን። ኣማራፂ ይኮነን። ካልእ ኣሕዋት ኣብዚ ስፔሻሊ እንታይ ክትገብሩ ትኽእሉ ኢኹም ንዝብል ሕቶ፣ ብሕልፊ ሕጂ ሽዱሽተ ተኾንካ ክሳብ 20 ከተምፅእ ስለ ዝኽእል ሲ ኣብኡ ኣዕሩኽ ገለመለ ብሓንሳብ ኮንካ ዝተፈላለየ ጥራይ ሃውስሆልድ ግበራ። እታ ኣብ ኢትዮጵያ ዳ ዘላ ዋላ ኣብ ኡጋንዳ ዳ ዘላ እንድሕር ጌርካያ እቲ ኦፖርቹኒቲ ተኸፊቱ ስለ ዘሎ ብዙሕ ስትረስድ ክኸውን የብሉን። ካልእ ጎረባብትኹም ፕሊስ ኣሕዋት እንድሕር ትነብሩ ኮንኩም ጎረባብትኹም ኣብቲ ገዛኹም ትነብሩ ሲ ሰላም በልዎም፣ ሰላም say hi በልዎም። ካልእ ንእሽተይ ቢዝነስ ዘለኩም ገለመለ ዘለኩም ካስተመርኩም ንፉዓት ካስተመር ሬጉላር ካስተመር ኣለውኹም፣ ትፈልጥዎም day and night ማለት እዩ። So ኣለዉ ንኣብነት ናይ you know social responsibility ዝበሃል ዝፍርሙልካ ኣለዉ፣ ኔበርሁድ ትኸሎ ኣሎ ገለመለ ኣለዉ፣ ምስቶም ኔበርሁድካ ትላለ ኢኻ። So you can just play around ኣብኡታት ከምኡ ጌርካ ክትከይድ ትኽእል ኢኻ። So I don't know ዳይኖም ሓወይ። So ክብሉኻ እዮም ኣይክብለካን እየ፣ ኣይብሉኻን እዮም ኣይብለካን እየ፣ ግን ኣይትፍቀድን እያ ይብልዋ ዘሎ። So ብኣ ሪጀክት ይብሉኻ ምን ዝብል ሕቶ ግን I don't know። ምክንያቱ ናይ UNHCR ናይ ስደተኛ ኢንፎርሜሽን የብሎምን። Only they have the immigration visa. Please, you can have that important question. Okay. Reject or approve case is very important. Why do people leave the country? Yeah. Thank you. Thank you, Desu. Thank you. Why do people leave the country? 100% important to approve or reject. Yeah. በቃ እዛ ሕቶ እዚኣ ሲ በቃ ኢምፖርታንት እያ ነው። እዚኣ እስኪ ትምልሱ ኣለኩም። You have to have. እቶም ቅድሚ ሰፕተምበር ዝሓዙ ስደተኛ ናይ ሬፊጂ ሬጅስትሬሽን ረኺቦም ከንሶም ግን ስለ ዘይተጠራነፉ ሕጂ እንተ ደኣ ተጠራኒፎም ጸገም ኣለዎ ድዩ? ላይክ ኣስሚየ እንታይ ኢኻ ትብል ዘለኻ? እንድሕር ኩሎም ናይ ሬፊጂ ካርድ እንድሕር ኣልዎም ኮይኑ ጸገም ኣይኮነን። ሕጂ ንስኻ ጠርኒፍካ ጥራሕ ኣብ ሓደ ቦታ ኣለዉ፣ ኣብዚ ኣለዉ፣ ሃውስሆልድ እዮም ጥራይ በሎም። ስድራ ቤት እዮም፣ ፋሚሊ እዮም። እዳዝማን ዋላ ኣንሪሌትድ እውን ክኾኑ ይኽእሉ እዮም። ጠርፎም ጥራሕ ሕጂ ኣብ ሓደ ሃውስሆልድ ከም ዘለዉ ጥራሕ ጠርፎም፣ ጥርፎም ኣለካ። ኣብ ሓደ ከተማ ክነብሩ ኣለዎም። እንደገና መፂኦም ከዓ ኣብዚኣ ከዓ ኣብ ሓደ ክነብሩ ኣለዎም። Okay, thanks Rodas, brother. Also waiting next week. Yeah, next week I'll get that. Yes, ኣለኹ። Okay. Yeah, ATS ዓንተቦ ኣይፍቀድን እንዲልና። Can you, ATS, can you join me? I'll send you the link. ነታ I guess ነታ ሕቶ ኢኻ ናይቶም ኣብ ሱዳን ሬፊጂ ንዘለዉ ተመዝገቡ ኣብ ኡጋንዳ እንድሕር ኣልዮም ሕጂ ሱዳን ናቱ ኤሊጂቢሊቲ ስለ ዘይብላ ኣይፍቀድን ኢልካ መሊስካሉ ነርካ። ንኤርሚያስ ድያ ንመን እያ? Can I send you link and then join ክትገብረኒ ትኽእሎ? ሞር መብርሂ ናታ ምደለኹም። If you can, if you say yes, yes I can በለኒ። Yes I can, and then I can just let you join. Zalo would make it okay, state crime to cross the Texas Mexico. Oh, good. Thanks, Faze. Okay, let me get it. The law would make it a state crime to cross the Texas Mexican border between the ports of entry. The new crime in the class B misdemeanor. Okay, carrying a punishment of up to 6 months in the jail. Repeat offenders could face a second degree felony with punishment of to 20 years in prison. Oh my goodness. ያ እታ ዝብላ ነበርኩ ኣምፂዋ ኣሎ። The Face Hop Love, thank you. So ክሳብ 6 ወርሒ እንድሕር ብኡ ሰጊርኩም ክሳብ 6 ወርሒ ክትእሰሩ ትኽእሉ። ደን እንደገና ካልኣይ ግዜ እንድሕር ደጊምኩም ከዓ ክሳብ 20 ዓመት ኣብ ፕሪዝን ክትኣትዉ ትኽእሉ። So don't go through Texas. መዓስ እዩ ኢፌክቲቭ ክኸውን ፌስ ፕሊስ? እታ ናይ ቴክሳስ መዓስ እዩ? እዛ እስኪ እንደገና ከዓ ናይቶም ዘሰጋግሩ እስኪ ረኣያ። ሳልሰይቲ ነጥቢ ኣላ እውን ናይቶም ዘሰጋግሩ ገለመለ እቶም ስማግለርስ ከዓ እቶም ስማግለርስ ኮይኖም ተረኺቦሞም ከስኪ ረኣየለይ። እዚ ፕሊስ just መዓስ ኢፌክት ይኾና ሰለስቲአን? እታ ስማግለርስ ከ እንታይ እያ እታ መቕፃዕቲ ናታ? If you can, thank you. That's a big helper in here. ሰላም ደሱ። Okay, can we be in a multiple group? Yes, you can be in a multiple group, but coordinator ክትከውን የብልካን። ኣብ ሓንቲ coordinator እንድሕር ኮንካ ኣብ ካልእ ክትከውን ኣይትኽእልን። But you can be multiple groups. ክሳብ 20 ዓመት እስሪ ቤት ኣውፂኦም ኣለዉ ቴክሳስ። ያ፣ ኦኬ። 12/18 ጀሚሩ። ኦ፣ is that active? 12/18 ኣክቲቭ ሽዑ ድዮም ኣውፂኦሞ ዋላ ካብ ሽዑ እዮም ኢፌክቲቭ ገብርዎ? እስኪ ክጅምርዎ። That is so hard. Thank you. Please, thanks for your help. ሃይ ደሱ። ኦኬ፣ ስለዚ ኣብ ክልተ ግዜ ክንሰርሕ ንኽእል ኢና ማለት እዩ። Yes፣ ክልተ ግዜ ክትሰርሑ ትኽእሉ ኢኹም ፍረ፣ ግን as long make sure don't be coordinators. ኮኦርዲኔተር ተኾንካ ሓንሳብ ጥራሕ ኢኻ፣ ቲም ሊደርስ ሓላፊ እንድሕር ኮንካ ሓንሳብ ጥራሕ ኢኻ ትኸይድ። ኦኬ፣ ኣለኹ ደሱ ሓወይ። ኣነ ናይ ካናዳ ኣለኒ። ሓንቲ ጠበቓ ናይ ካናዳ ሓቲተያ ነይረ። ኣብ ናይ ወልካም ኮርፕስ እንተተመዝጊብካ ጸገም ኣለዎ ድዩ ኢለ ሓቲተያ ነይረ። ጸገም ኣየምጻልካን እዩ፣ ግን ነቶም ኢሚግሬሽን ናይ ካልእ ሃገር ፕሮሰስ ከም ዘለካ ከተፍልጦም ኣለካ ኢሎምኒ። ኦኬ፣ ክሊር። ሶ ጠበቓኣ ተዛሪባቶ ዘላ ኩሉ ሻዕ እንታይ እዩ፣ ATS ሜድያ፣ ኢሚግሬሽን ሎየር ማይናት እቲ ሕጊ እያ ክትነግረካ ዘኽእል ንክጥንቀቕ ንኸተብል። So is this right or wrong? We don't know. ክትሕብሮም ኣለካ እያ ትብል ዘላ። ስለዚ ክትሕብሮም ተልካ ኣይፍቀደካን እዩ ክትብለካ ወይ ከዓ ኣይፍቀደካ እዩ ክብለካ። ሕጂ very clear. So let me back this ናይ ATS ሜድያ straightforward with the Welcome Corps. እምበር እቲ ኢሚግሬሽን ዝብላ ዘሎ ጽቡቕቲ እያ። ክትገብር ትኽእል ኢኻ። ኣብ ናይ ወልካም ኮርፕ እንተተመዝጊበ ጸገም ኣለዎ ድዩ ኢለ ሓቲተያ ኢሉካ። ጸገም ኣየምጻልካን እዩ፣ ግን ነቲኦም ኢሚግሬሽን ናይ ካልእ ሃገር ፕሮሰስ ከም ዘለካ ከተፍልጦም ኣለካ ኢሎምኒ። ነቶም ክትነግሮም ኣለካ ነቶም ዘሎ፣ I don't know፣ ኣብቲ ሕቶታት ከዓ የለን። ኣብቲ ሕቶታት ናይ ወልካም ኮርፕ የለን። By the way፣ ኣብቲ ሕቶታት ኩሉ ኢና ርኢናዮ። ኣብኡ ሲ ተመዝጊብካ ነርካ ዶ ንዝብል፣ ኣበይ እዮም ክራኸቡ ዝኽእሉ ንዝብል ሕቶ፣ ኣብቲ ናይ UNHCR ክምዝግብዎም ከለዉ ምናልባት እቶም ናይ ወልካም ኮርፕ the same people እንድሕር ናይ ናይ ዩናይትድ ስቴትስ ናይ ካናዳን ኣብ እስራኤል let's say ኣብ ኢትዮጵያ ዘለዉ እንድሕር the same people ዝሰርሕዎ ኮይኖም እቲ መስርሕ maybe እቶም ህዝቢ ዶ ይረኽቡኻ፣ ንሳቶም ዶ ይዛረቡኻ፣ እቲ ናይ UNHCR ናምበር ምስ እተኻ ዶ ንዝብል ሕቶ እዩ ክብል ዝኽእል። በል ግድ መብርሂ። Thank you። ጸገም የብልካን፣ ግን ክትንሕብሮም ኣለካ እያ ናይ ATS ሜድያ። So here you go, that's the answer. Thank you. Okay, ሚስተር ሓጎስ። Thank you, teacher ጆሴፍ። እቶም ዳግማይ ስፖንሰር ክደግሙ ዝኽእሉ ማለት coordinators ዘይኮኑ ካብ ዝተፈላለየ ሃገር ክንገብሮም ይከኣል ዶ ይኸውን? No, please፣ ኣብ ሓንቲ ሃገር። እቶም ሓሙሽተኻ ካብ ሓንቲ ሲቲ ወይ ከተማ፣ እቶም ትገብሮም ካብ ሓንቲ ሃገር፣ ካብ ሓንቲ ሃገር ብሓንቲ ሃገራ እውን ኣብ ሓደ the same hall፣ the same በቃ the same household ከሉ። Household ማለት ሲ different families ዋላ ብሓንሳብ ይነብሩ እዮም ኢኻ ትብሎም ዘለኻ። The same ኣድራሻ ይጥቀሙ፣ that's all። እሱ ማለት መግለጺ እዩ። So do you have UNHCR card? Okay, face on. Okay. እስራኤል ከ ይምልከተና ዶ ደሱ? ያ ሓይትካ ኣሎ። If you have UNHCR card፣ ናይ UNHCR card ወይ ከዓ ናይ registration refugee ምዃንኩም እንድሕር ተመዝጊብኩም ኣለኹም ይምልከተኩም። By the way, according ዝፈተነታ ሰብ ብቐዳማይ ሰናይት እንታይ ኢላ ሓይታ፣ ኒስ ካናዳ ፕሮሰስ ነይርዎም ሰባት ንካናዳ ኢሎም ዘውፅዎ UNHCR ሂቦም ነይሮም መስለኒ። ንካናዳ ከይደ ፕሮሰስ ትገብሩለይ እሞ ይህቡኻ እዮም መስለኒ እቶም UNHCR። ሕጂ እንታይ እያ? I don't know። ሕጂ ከዓ እንዲኽቡኻ እንድሕር ኮይኖም ሲ ናይ ሕጂ መዝገባ ቁፅሪ ካብ መስከረም ንኔው ስለ ዝኾነ እዩ ክኸውን ዝኾን። Why don't just do ኣብ እስራኤል ዘለኹም ነቶም ናይ ሬፊጂ ሲ ንሕና ፕሮሰስ ዌልካም ኮር ክንገብር ደሊና እሞ ናይ UNHCR ክሓድና ኣሎ ይሓትና ኣለዉ እንተበልኩሞም ሲ what do you think? Why don't just ask them? እቶም ዘይተመዝገቡ ኣነ ከምኡ ገይሮሞም ከምኡ ሂብዎም ነይሮም እዮም። ንካናዳ ስፖንሰር ዘጀመሩ ከምኡ ገይሮም ሂብዎም ነይሮም። So ንስኻትኩም እቶም ኣብ እስራኤል ዘለኹም ሕተትዎ። So can they give you? እቲ ሬጅስትሬሽን ዝገብርኹም ግን እቲ ዝኣተኹምሉ ዕለት ክኸውን ተስፋ ይገብር። እንድሕር ካብ መስከረም ነው ሕጂ ብናይ ሕጂ ኢኻ ተመዝጊብካ ኢሎም ዝህብኹም እንድሕር ኮይኖም it's gonna be hard, difficult። ግን I need you to do this assignment on your side too, not only ሕቶ ምሕታት። እስራኤል ዘለኹም why don't just ask them? ንሕና ዌልካም ኮር ክገብሩልና ስድራና ንፅበልና። እስራኤል ናብ ሳልሳይ ሃገር ፍቀድ እያ ማለት እዩ። ኣነ ንባዕለይ ሲ ካብ ማልታ ክመፅእ ከለኹ ናብዚ ዓዲ ማልታ ስጋብ ሳልሳይ ሃገር ንረኽበልካ ኢና እምበር ኣብዚ ከም ረፊጂ ኢኻ ኢላ ሰደት። ማልታስ ኤውሮጳ እያ፣ right? ብኸመይ መፅእ ናብዚ ብረፊጂ ማለት እዩ። ስለ እስራኤልካ ከምኡ እያ ትገብር። ናብ ሳልሳይ ሃገር ይምልከተካ እዩ እንድሕር ትብለካ ኮይና እዚ ሪኳየር ይገብረና እሞ ንሕና እቲ ናብዚ ዓዲ ዝኣተናሉ ብናይ UNHCR ክትቡና ትኽእሉ ዶ ኢልኩም ተሓትኩም እንታይ ክምልስልኩም ይኽእሉ? ሓደ ሰብ ሎማዓንቲ by the way ደዊሉለይ ነይሩ ንጎሆ፣ ከምኡ ሓቲተዮም ኣለኹ ክሓቶም ሕተቶም ክሓቶም የልኒ። I'm so happy ማለት እዩ። So why don't just ask them? እንታይ እዮም ክብሉ? ንሕና ሪኳየር ትገብረና ናይ UNHCR ካርድ እያ። Then can we get that card? ሬጅስተር ዲና እንታይ ኢና ክንወስዳ ንኽእል ዶ? Just እስራኤል please, let's see, find out. All right. Can I sponsor my cousin and then his wife and then his kids with my sister at the same time in one application? Yes, they are all in Uganda. Yes, ዓወት፣ yeah, ዓወት ኣሽመለስ። Yes, you can do that. ግን make sure at the same household ክኾኑ ኣለዎም። The same household ማለት ሲ ብሓደ ዝነብሩ ሰባት ክኾኑ ኣለዎም። ኣብዚ መፂኦም ከዓ ብሓደ ክነብሩ ኣለዎም። The same, yeah. Okay. እወ። Okay, ጆን፣ thank you, Faith for Hope. UNHCR ካርድ ተሊካ ጆን ይፍቀደካ እዩ። No question. Yes, thank you. ተስፊት፣ እንታይ ኣኽለና ባህጂ? ተስፊት ኣብርሃ። Hi ደስ በለ። Thanks for your help. I have two questions. Can we sponsor from Malta? ማልታ፣ ማልታ ዓደይ በርጂ ማልታ። No፣ ማልታ ዓመትን 8 ወርሕን ዝገበር ከላ ማልታ ኣይፍቀድን ኢሎማ። I don't know why። ማልታ ኣብቲ ሊስት ወፂኣ ኣላ፣ ካብ ማልታ ከተምፅእ ኣይትኽእልን። I have no idea። ብጣዕሚ ኮንፊውዝ ገይርሃኒ ማልታ ምስ ረኣኹዋ መጀመርያ ሲ ዋይ ካብ ማልታ ዝኩሉ ረፊጂ መፂኡ ዘሎ፣ ዝኩሉ ሓበሻ መፂኡ ዘሎስ ካብ ማልታ መዓት ሰብ እዩ መፂኡ ዘሎ። ዋይ እዮም ግን ካብ ማልታ ከሊኦማ? I have no idea። ማለት ሲ ማልታ ናይ ፀጥታ ሽግር የብሉን፣ እቶም ኣብኡ ከይዶም ፀጥታ ሽግር የብሎምን። So no, you cannot do that። ኣብዛ ሰዓት እዚኣ ኣይፍቀድን እያ። ያ ናይ እስራኤል ዳ ንብላ ፀናሕና። As we know, most they don't have UNHCR card. Why don't just, ያ ናይ እስራኤል ከም ኣሳይመንት ትወስድዋ ደስ ይብለኒ። ሕተቱ፣ just ask them። ግን ሓቲትኩም ድሕሪ መስከረም ሬጅስትሬሽን ሕጂ ኢኻ ትገብር ዘለኻ፣ ሕጂ ኢና ክንበካ እንድሕር ዝብልኩም ኮይኖም፣ ከመይ ገይሮም እቶም ንካናዳ ዝመፁ? ሬጅስትሬሽን ኣለዎም። ኣነ ሕጂ ስድራ ቤት ኣለውኒ። ያ ሬጅስትሬሽን ናይ UNHCR ኣለና ኢሎም ምስ ስድሮም ምስ ደቆም ማለት እዩ። So ከይዶም እዮም ኣውፂኦሞ ንካናዳ ምስ ተሓሰበ ማለት እዩ። So can you do that? Thank you, ተስፊት ኣብርሃ። Sorry, ማልታ said no፣ ግን ካብ ማልታ ናይ እስራኤል ካ yeah, you have to have UNHCR card። ናይ UNHCR card እንተለካ registration before September 30 as a refugee by UN refugee agencies እንተኾነ ቅቡል እዩ ጉዳይካ። Thank you, Faith. Yeah, ክብራ from okay, ፎርም ኣብዚ ሕለው ግዜ እቶም ሓሙሽተ ሰባት ብኣካል ክህልው ኣለዎም ዶ ወይስ ኢንፎርሜሽን? No, you don't። ብኣካል ዘብል የብልን። እቶም ሓሙሽተ ሰባት ኣይትራኸብን ኢኻ። እንታይ እዮም ክገብሩ ዘለዎም ንሳቶም? The only thing ዝገብርዋ እታ ባክግራውንድ ቸክ። እታ ባክግራውንድ ቸክ ከምታ ዝረኣኹም ኣብታ መወዳእታ ክፋል ኣላ፣ ከመይ ጌርካ ባክግራውንድ ቸክ ትገብር ኣሕዋት፣ ንሳ ክገብሩ ክኽእሉ ኣለዎም። ዝኾነ ሰብ ነታ ባክግራውንድ ቸክ ክገብራ ክኽእል ኣለዎ። እቶም ሓሙሽተ ንዓ ምልኣያ በሎም፣ ናቶም ሶሻል ሴኩሪቲ፣ ናቶም ዕለተ ትውልዲ፣ ናቶም ኣድራሻ ዘለዎ ትሓትት እያ። እቲ ኢሜል ናይቲ ኮኦርዲኔተር ግበሩ፣ ናይቲ ሓላፊ፣ ንዕኡ ጥራይ ኮሚኒኬት። ካልእ ግን ካልእ ያ ብኣካል ክመፁ ከለዉ ግን ብኣካል ክህሉ ኣለዎም። ኣብ ኣየርፖርት ከይዶም ክቕበልዎም ኣለዉ። ኣየርፖርት ከይዶም ካብኡ ዝግበር እቲ ኩሉ ኣብቲ ናይቲ ፕላን ፎርም ኩሉ ክሰርሕዎ ኣለዎም። I don't think so you don't need them። ሓደ ሰብ ክኣኽሎም ይኽእል እዩ። ናይ ገዛ፣ ናብ ፉድ ስታምፕ ምውሳድ፣ ናብ ስናፕ ምውሳድ፣ ናብ ካሽ ኣሲስታንስ ምውሳድ፣ ናብቲ ቤት ትምህርቲ ዘድልዮም እንድሕር ኮይኑ፣ እዚ ኩሉ እቲ ዝግበር ሲ ኣብቲ ቪድዮታተይ ብኩሉ ጠቒሰ ኣለኹ። ሓደ ሰብ ንኩሉ ሓላፍነት ክወስደሉ ይኽእል እዩ። ግን ንሳቶም እንታይ እዮም ዝገብሩ? ኮሚኒቲ ይፈጥሩ ኣለዉ። ኮኔክሽን ኣለካ ምስኦም። እቶም ሓሙሽተ ሲ ምስቶም ዝመፁ 10 ድዮም ሽዱሽተ ድዮም ሲ ተላሊኻ ኣለኻ። ፋሚሊ ፈጢሮም ኣለዉ ማለት። They trying to make it a family ነገር እዮም ናይ ኣጀንሲ ማለት። So let me show you this. You should check this video ብዛዕባ this one። እዚኣ ከመይ ጌርካ ስፖንሰርሽፕ መሰረታዊ ስልጠና ትገብር፣ ብዛዕባ ናይ ገንዘብ እያ ትብል። ብዛዕባ ገንዘብ ኣብዚ ኣለሃኩም ኣሕዋት። እንደገና ከዓ ከመይ ጌርካ ባክግራውንድ ቸክ ትገብር ከዓ ኩሎም ሓሙሽተ ክገብርሎም። So you have to have that። ክብሪ ኣብኣ ክትብሎም ኣለካ። Fingerprint, no, it's just background check. You don't need። ኣብኡ ከሎ ጥራሕ እዩ። You don't need fingerprint። እሶም እውን ባክግራውንድ ቸክ የድልዮም እቶም ረፊጂ፣ እዞም ኣጀንሲ። So ንስኻ ክራይም፣ ዝኾነ ክራይም ነገራት ክህልወካ የብሉን ማለት እዩ። ተኣሲርካ ነርካ ገለመለ ገለመለ ቀመናት ተሊካ ክነግሩካ እዮም። So ኣይንቕበለካና ሪጀክት ተኢሎምካ ሰብ ኢኻ ትቕይር፣ ሽግር ዝበሃል የብሉን። Okay, DC via group ክኾኑ ይኽእሉ as the same states? Well, ናይ DC ሩታ ተስማርያም፣ ናይ DC ብዙሕ ሕቶ እያ መፅያ። እንታይ ኣብታ ሕቶ እውን ሪኣ ነይረ እዛ ሕቶ እዚኣ። So you have to ካብ 20 ክሳብ 30 ደቂቕ እንድሕር ኮንኩም ፍልልይኩም ናይቶም ዘለኹም እቶም ትገብሩሎም ኣድራሻኹም ኣብ ከምኡ ፍልልይ እንድሕር ኮንኩም ብሓንሳብ ክትገብሩ ትኽእሉ። ሰላም መምህር። ሰላም ዕቕቢት። ሰላም መምህር፣ ናይ ጀርመን ኢሎምና ዝፈልጡ እንተረኺብካ ግን ክንሓት ሓብረና ኢሎምኒ። እስኪ ናይ መምህር፣ ሰላም መምህር፣ ናይ ጀመረ እስኪ ይጀምረን ኢሎምና ዝፈልጡ እንተረኺብካ ግን ክንሓቶ ክንሕብረን ኢሎምኒ፣ ክትሕብረለይ ይከኣል ዶ መምህር? እስኪ ተመሊሰኒ፣ ናይ ምንታይ እዩ? ኣይጀመረን ኢሎምና ዝፈልጡ እንተረኺብና ግን ክንሓቶም ሕብረና። እንታይ ኣይጀመረና? ኣና ዕቑቢታ ተመለሰኒ። I don't know፣ ሕቶ ድያ ዋላ እንታይ? ኦኬ ሮዳስ፣ ንሰብኣይን ሰበይትን ስደተኛታት ግን ሕጋዊ ናይ መጻምድቲ ሰርቲፊኬት ዘይብሎም እከ common in law ንክልቲኦም ብሓንሳብ ከም መጻምድቲ ፕሮሰስ ክንገብረሎም ንኽእል ዶ? ሮዳስ፣ እቲ እንታይ እያ ናትካ ሕቶ? ካልኣይ እንድኺ ትምፅያ ዘለኺ ተዘይተጋግየ፣ ማለት ሰብኣይን ሰበይትን doesn't mean ሰበይቲ ኢሉ እንድሕር እቲ ሰብ ኣምፂኡ ኣመዝጊብዋ ኮይኑ ኣብ መጀመርያ ኣብታ UNHCR እንተዘይብላ UNHCR እየ ዝብል ዘለኹ። ክንኡ ግን እንድሕር ናታ UNHCR ካርድ ተልዋ ንሱ ተልዎ ሰበይቲ ኢልካ ክትሓልፎ ትኽእል ኢኻ። Doesn't mean ፕሩፍ ኣለካ ድዩ ሰበይቲ ምዃንካ ኣየገድሶምን ንሱ። ምናልባት ነታ ሕቶ ክቕይራ እንድሕር ኮይነ፣ ንሱ እንድሕር ተመዝጊቡ ኮይኑ ኣብ UNHCR ንዓ እውን ሰበይተይ ኢሉ እንድሕር ኣመዝጊብዋ ኮይኑ፣ then ሽዑ ከምፅኣ ይኽእል ዶ እሳ ስለ ዘይተመዝገበት ኣብ UNHCR? እዚኣ ሕቶ እዚኣ ጥራሕ እታ ዓንቀፅ ዘላ፣ ነዚኣ ጥራሕ ኢና ክንሓተላ ንኽእል። ካልእ ኪንኡ ትሕተቶ ዶክመንት ደቅኻ እዮም እዚኦም፣ ሰርቲፊኬት ናይ ቆልዑ ምፅእ፣ ከምዚ ንሕና ብደገ ንገብሮ ኣይኮነን። እዚ ደቅኻ ምዃኖም ፕሩፍ DNA ኣለካ ድዩ ገለመለ? No፣ ደቅኻ እንድሕር ኣነ ደቀይ ፕሮሰስ ዝገብረ ደቅኻ ምዃኖም DNA፣ ሰበይትኻ ምዃነት ናይ መሬጅ ናይ መርዓ ሰርቲፊኬት ኣለካ ድዩ፣ ናይ ሕጋዊ ክኸውን ኣለዎ ከማን ናይ መርዓ ናይ መዛገጃ ቤት ክኸውን ኣለዎ ገለመለ፣ ከምኡ ኣይኮነን እዚ። So yeah, but you have to have that UNHCR card ክህልወካ ኣለዎ። Thanks, Faith Hope Lab. Okay. ኣነ ኣብ ሳውት ሱዳን እየ ዘለኹ። ናይ ሳውት ሱዳን ኣይፍቀደኩምን እዩ፣ ኣይፍቀደኩም እዩ። ሰናይ ሃይለማርያም፣ ኣይፍቀደኩምን እዩ ብሎምና ኣለዉ። ስለዚ that's all we have. So ነቶም ኣብ ኡጋንዳ ናይ ሳውት ሱዳን ወረቐት ዘለዎም ኣብ ኡጋንዳ ዘለዉ ግን ሕቶ ሒዘ ኣለኹ። ስለ how about if you live in the same state but different city? ኣብርሃም ተኽለ፣ you have to be in the same state and then nearby city እያ ትብል። እታ nearby city እያ ትብል ኣብታ ፅሕፍቲ። ግን እንታይ ኢላ ትማሊ ሕቶ ክሰምዓ ከለኹ ካብቶም ዝምልሱ ናይ ዌልካም ኮር ካብ 20 ደቂቕ ክሳብ 30 ደቂቕ ድራይቭ ፍልልይ ክህልወኩም ኣለዎ ኢላ። So you need to play on that. እንድሕር ስካብል ኮንካ፣ እንድሕር ኣብ ኣፓርትመንት ትነብር ኮንካ፣ just, yeah, play around, my friend. Thank you ኣብሪሂሞ። ኦኬ፣ እቶም ሓሙሽተ ሰባት ነናቶም ሄድ ገይሮም ፎርም ክመልኡ ይኽእሉ ዶ? ኖ፣ እቶም ሓሙሽተ ሓደ ጥራሕ ሄድ ክኸውን ዝኽእል ኣሕዋት። ካብቶም ሓሙሽተ ኣብ ሓንሳብ ፕሮሰስ እንድሕር ገብሩ ኮይኖም ሓደ ጥራሕ ኮኦርዲኔተር ክኸውን ዝኽእል። ሓሙሽቲኦም ነናቶም ሄድ ክገብሩ ይኽእሉ። ሓደ ኮኦርዲኔተር ይኸውን። ደን ሽዑ እቶም ዋላ ለሰይ ሓሙሽተ ንበሎም፣ ሓደ ኮኦርዲኔተር ይኸውን። ከክልተ ስድርኦም ከምፅኡ ይኽእሉ ንበሎም፣ 10 ሰብ ማለት እዩ። ዘን እቶም ስድርኦም እቶም 10ኦም ግን ኣብ ሓደ ሃውስሆልድ ከም ዝነብሩ፣ ኣብ ሓደ ከተማ ኣብ ሓደ ኣድራሻ ከም ዝነብሩ ጥራሕ ክሌም ክትገብር ኣለካ። DC and Virginia, yeah, I think so. ሩታ፣ I don't know ፍልልይ። ሩታ፣ እታ ፍልልይ ካብ መጀመርያ ኣብ ሓደ ስቴት ክኸውን ኣለካ። ካልኣይ ኣብ ሓደ ስቴት ክኸውን ኣለካ። ኣብ ሓደ ስቴት ኮንካ ከዓ ኣብ ውሽጢ ሲቲስ ነን ጎረባብቲ ሲቲስ ከዓ ይከኣል። እንዳ ሕቶ እዚኣ መፅያ ነይራ። So ካብ 20 ደቂቕ ክሳብ 30 ደቂቕ ርሕቀት ክህልወካ ኣለዎ ይባል። እዚ ቴክኒካሊ ናይ ባዕልኹም ሜላታት ክጥቀሙ ትኽእሉ ኣሕዋት፣ ናይ ባዕልኹም ሜላታት ክጥቀሙ ትኽእሉ። ናይ ገዛ ድሕር ኣብ ተኻሪኻ ትነብር ኮንካ ሲ ዘይትቕይረሉ መልክዕ እውን የለን። ኣብ ጥቓኡ ነብር እየ ኢልካ ክትቕይር ትኽእል ኢኻ። ኣብ ኢንተርቪው እንታይ ብለካ ኣብዚ ዓዲ መሲልካ? Sell yourself፣ ንነብስኻ ሽጣ፣ ሓሱ ማለት እዮም ዝብሉኻ። ስለዚ ቴክኒካሊ ፕለይ ኣራውንድ ክትገብሮ ትኽእል ኢኻ። ነዚ በዚ ብዙሕ ሓንቶም እውን ዳይኖምን ሓይትማ ነይሩ። ሪጀክት ክብሉካ ክእሉ ዶም ኣይመስለንን ትሚ፣ ግን እዚ ብዙሕ ኣራውንድ ክትገብር ትኽእል ኢኻ። ገዛ ክራይ እንድሕር ትነብር ኮንካ ነዛ ጉዳይ እዚኣ ከይተሕልፈካሲ why don't just ምስቶም ሓሙሽቲኦም ክሎዝ ዘይትኸውን? እንታይ ፀገም ኣሎ? ብሓደ ከተማ ዳላስ ኩልካ ይትመፅእ። As long as ገዛኻ ትውንን እንተኾንካ ኣብ ሳን ኣንቶኒዮ ገለ መለ ቁሩብ ክብድ ክብል እዩ። So what you can do, it just you need to play around ማለት እዩ። Can you sponsor from Malta? Yeah, ተስፌ ዓንተ ኢለ ማልታ no ኣብዚ ኣላ። Face up, thank you Face. Can you sponsor from Malta? ተስፋይ ኣብርሃም፣ let me show you this. ኣብዚኣ ንህልካ ማልታ ትሪኣ ኣለኻ። እዚአን ሃገራት እዚአን ኣብዚአን ዘለዋ እንታይ እዩ ዝለካ ዘሎ? እቶም ረፊጂ ኣብዘን ዝስዕባ ከተማታት እንድሕር ትቐመጡ ኮንኩም ኤሊጂብል ኣይኮንኩም እዩ ዝብለና ዘሎ። So Malta is right in here, right in here. That's how it is. Okay, so የመን ዝነብሩ፣ ኣብ ማልታ ዝነብሩ፣ ኣብ ሊብያ ዝነብሩ፣ ኣብ ኢታሊ ዝነብሩ፣ ኣብ ኢራን፣ ኣይስላንድ፣ ሃንጋሪ፣ okay፣ ሄት፣ ጀርመን፣ ፍራንስ፣ ፊንላንድ፣ ኤርትራ፣ ዴንማርክ ኣብዚአን ዝነብሩ ኣይምልከቶም። Okay, alright. ሕተይ ሰጊርካ ኣለኻ መስለኒ። ይከታተለካ ስለ ዘለኹ ኣመለስካ። እንታይ ኢኻ መን ዮሴፍ? ዮሴፍ፣ ሶሪ፣ እንታይ እያ ሕቶኻ? እስኪ ሕቶኻ ድገመለይ። ኮፒ ኤንድ ፔስት በላ ባታ ሕቶኻ ኣብ ታሕቲ ግበረለይ። እቶም ሽዱሽተ ሰባት ከ ካብ ክልተ ሃገር ከምፅኡ ይኽእሉ? Technically yes፣ ንምክንያቱ ኣብ ሓንቲ ግሩፕ ሓሙሽተ ክትኮኑ ኢኻ ካብ ኢትዮጵያ፣ እቶም ሓንቲ ግሩፕ ከዓ ሓሙሽተ ክኾኑ እዮም ካብ ኡጋንዳ። እንታይ ኢና ዘለና? እቲ ሓደ ናይቲኣ ሓላፊ ኣሎ፣ እቲ ሓደ ከዓ ናይቲኣ ሓላፊ። እቶም ሓለፍቲ ኣይራኸቡን እዮም። እቶም ካልእ ግን እዳ ዝማረ እቶም ኣርባዕተ። Yes, you can do that. Face Hope Love, I needed to find out that ናይ ተስፍየ ፅቡቅ UNHCR ካርድ ተሊካ ከተምፅእ ትኽእል ኢኻ ኤሊጂብል ኢሉ ኣሎ፣ ግን ማልታ ሓንቲ ካብተን ዘይፍቀደን እያ። So yeah, trying to help. Thanks for your help. ተስፍየ፣ ፅቡቅ እዩ እቲ ፌዝ መሊስልካ ዘሎ። UNHCR ካርድ እንተሊካ ኤሊጂብል ካብ ዝኾነ ዓዲ ዘሎ ግሪን ላይት፣ ግን እታ ናይ ማልታ ግን ካብተን ኤሊጂብል ዘይኮነ ሃገራት እየን። ማልታ፣ ሳውት ሱዳን፣ ኤርትራ፣ ከምዚ ንብለን ፀናሕ ሊብያ፣ ኣብዚአን ዝቕመጡ ሰባት ኣይፍቀደን እየ። ሊስት ኣርእየካ ነይረ። So I hope you have that. Thanks, Faith, Hope Love. Thanks for help as always. ከመይ ኣምሲኻ? One deadline ክሳብ መዓስ እዩ? ዴድላይን ዝበሃል የብሉን እዚ ሕቶ እዚ። ትማል ተሓቲታ እዚ ሕቶ እዚ። ዴድላይን ዝበሃል የብሉን እዚ ሕቶ እዚ ኣሕዋት። እዚ ኣፕሊኬሽን እዚ። So it doesn't have deadline. ዴድላይን የብሉን። So ዴድላይን ዝበሃል የብሉን። Anytime you can apply. ግን ቀዲሙ ዝረኣየ ቀዲሙ ይዕወት እዩ። Telling you፣ ኣነ ብናተይ ተመክሮ ብዙሕ ነገር ይርኢ ከምዚ ናይ ረፊጂ። So ቀዲሙ ዝረኣየ ቀዲሙ ይዕወት። ኩሉ ሻዕ ዝብላ ኣብዚ ናይ ረፊጂ ምስ መፀ ዘሎ AOR ዝበሃል ናይ ኢሚግሬሽን ፕሮሰስ ምስ ጀመረ ኣነ ካብቶም ቀዳማት ኣፕላይ ገይረ ተዓዊተ፣ ተመስገን ኣምላኽ። ስድራይን ኣሕዋተይን መፂኦም ማለት ንኣሽቱ ኣሕዋተይ ኩሎም ትሕቲ ዕድመ ኣሕዋተይ ብምልኦም ምስታ ናይ AOR እያ ልክዕ ከምዚ ዓይነት እያ። ስቲል ኣሎ እቲ ፕሮሰስ። ገሊኦም ክሳብ ኣብዚ ቀረባ ግዜ ሓደ ሰብ ክሳብ 12 ዓመት ዝገበሩ ኣለዉ ስድርኡ ዘይመፁ። ዋይ ሲቲዘን እንተኾንካ ዘይትቕይሮ? ከማን ሲቲዘን እንድሕር ኮንካ እኮ ብናይ ሲቲዘንሽፕ ንዝኾነ ፋሚሊ ከተምፅእ ትኽእል ኢኻ። ዋላ ካብ ጀርመን ዋላ ካብ ኢጣሊ ዋላ። By the way, let me say this፣ ሲቲዘን እንድሕር ኮንኩም፣ ኣብዚ ዓዲ ትቕመጡ እንድሕር ኮንኩም፣ ኣታዊኹም ደሓን እንድሕር ኮይኑ፣ ንፉዕ ዝኾነ ኢንካም ተሊኩም ማለት ደሓን ዝኾነ ኢንካም ተሊኩም፣ ካብ ጀርመን ብሉ ካብ ዝኾነ ንስድራኹም፣ ሓውኹም፣ ቤተሰብኩም፣ ፋሚሊ ናትኩም፣ ክሎዝ ናትኩም እዮም ዘለኹም ስፖንሰር ዝገብሩ፣ ዋላ ልዕሊ ዕድመ ይኹኑ ዋላ ሓሙሽተ ቆልዓ ይሃልዎም፣ ናብቶም በርዝ ሰርቲፊኬት ብስነ ስርዓት ናይ ቃል ኪዳን ምስ ሰበይቲ ድዩ ምስ ሰብኣያ ብስነ ስርዓት እዚ ኩሉ እንድሕር ኣምፂኹም ኣፕላይ እንድሕር ጌርኩሞ ብሲቲዘንሽፕ ካብ 7 ዓመት ስጋብ 10 ዓመት ብምሉኣታ ስድራ ሓፍ ኣቢልኩም ከተምፅዋ ትኽእሉ። እዚ ጎስጓስ ኣይኮነን። ጎስጓስ ትወስድለይ ኣይደልን እየ። We love to back home. ኣነ ካብቶም ሓደ ንዓደይ ዝደሊ እየ፣ ግን just you can do this if you want ማለት እዩ። Thank you. መዓስ ከ ኣፕሩቭ ይገብሩኻ? ኣን ኣቨሬጅ ካብ 3 ወርሒ እዩ ዝብል። እቲ ኣፕሊኬሽን ተርን ምስ ገበርካ ካብ ውሽጢ 3 ወርሒ፣ 90 መዓልቲ ወይ ኣፕሩቭ ወይ ዲናይ ክብሉኻ ወይ ሪጀክት ክብሉኻ ክእሉ እዮም። ስለዚ ይወስድ። Well, I think so. It's a lot. I gotta go. I think so. ኣሕዋት hi teacher ደስ በለ። So do we have to any specific answer on how long do we have to sponsor be apart from each others? I mean the distance between the sponsor. This question is Sedek in I don't know. Like, play around, Hannibal. Come on, Hannibal Fisaye. Just yeah, you can play around. ካብ 20 ደቂቕ ክሳብ 30 ደቂቕ within community ትብለና ኣላ። ከመይ እያ ትሕጂ? እዚኣ ቁሩብ ከም ዓባይ ነገር ኣይወስዳን እየ by the way እዚኣ። I don't know why። ማለት ሲ you can just use it. You can play around ኣብዚ ጉዳይ እዚ ኣሕዋት፣ እቶም ዲስታንስ ዘለኹም ማለት። ኣፕላይ ምስ ገበርና ከም ተቐባብሉካ መዓስ ይነግሩኻ? ያ፣ 90 መዓልቲ። ኣሕዋት ኣብ ኡጋንዳ ዘለኹም ስደተኛ ገለ ብሩኻት ተሊኹም ፕሮሰስ ኦኬ ደይ ትገብሩልና። Alright, good luck ፊሊ። መምህር ግራውንድ ኦኬ። ሰላም መምህር ባካ። I don't know what is that. How about Juba? South Sudan is, I think ኣብቲ ሊስት የላን እያ። ጁባ ትህሉ እያ መስለኒ። ኣብቲ ሊስት ኣላ መስለኒ። Thanks ደሱ። Thanks ክባር። ሰላም መምህር፣ ባክግራውንድ ቸክ ክንገብር ከለና እቲ 15 ክፍሊት ግድን ብናቶም ካርድ ክኸውን ኣለዎ ድዩ? Not necessary. Good question, Michael. Now, I don't know. No, just use it. ንስድራኻ እንድሕር ዘምፅልከኒ ብስም ንስካ just payment ክትገብሮ ትኽእል ኢኻ። You don't have to. No, it doesn't say ኣይብልን ኢኹም። So ንስኻ እቲ ክሬዲት ካርድ ትጥቀመሉ 15 ቅርሺ ክትከፍሎ ከለኻ ሲ ብስምካ ክትገብሮ ትኽእል ኢኻ። ባዕልኻ እውን ክትገብረሎም ትኽእል ኢኻ። ናቶም ሶሻል ሴኩሪቲ ዕለተ ትውልዶም ገለ ገለ ተሊካ ሲ can apply to them. ሳይን ክገብርዎ ስለ ዘለዎ ብስሞም ገለመለ ንሶም ተመሊኦሞ ተመራፂ። ግን you don't have to። ካርድ ብዙሕ ሽግር ዝበሃል የብሉን። Thanks Michael, good question. Okay፣ ናይ ሱዳን ኣይፍቀድን እዩ፣ ናይ ሳውት ሱዳን ግን ይፍቀድ እዩ። Okay፣ ናይ ሳውት ሱዳን ይፍቀድ እዩ። Okay, let me see this. Thank you. Let me check that list. እዛ ሓፍተይ ኣብዚኣ ትእርመኒላ ዝገይረ ሃብኪ። Okay፣ ኣፍጋኒስታን፣ ኤርትራ፣ ፊንላንድ፣ ኤሚሬት፣ ግሪንላንድ፣ ሊብያ፣ ማልታ፣ ስፔን፣ ሶማሊያ፣ ሱዳን፣ ስዊድን። Wow, thank you. Perfect. I don't see South Sudan ኣሕዋት። ሳውት ሱዳን ኣብዚ ኣይሪኣን ዘለኹ። ክንደይ ያ ሳውት ሱዳን ኣይሪኣን ዘለኹ። Thank you, thank you ዊንታ ኣብርሃም፣ ዊንታ ኣብርሃም። Love it. Thank you for correction. I was ሓሊፈያ ነይረ ኣነ እታ ሊስት ከሪኣሲ። Thank you. Okay፣ ባዕልኻ ኣፕላይ ጌርካ ናይ ግድን ድኻ ምስቶም ኣጀንሲ ክትራኸብ ዘለካ? እንተተረኺብካ ተመራፂ እዩ። እቶም ኣጀንሲ ኩሉ ሻዕ ፅቡቅ እዮም። ናይ ግድን ዋላ እንተዘይኮነ ኣነ ከም ደስ በለ this is the only application ክገብር ኣነ ኣብ ሂወተይ ኣብ ኢሚግሬሽን ብዙሕ ፕሮሰስ ኣለኒ፣ ብዙሕ ስድራ ቤት ኣኪበ እየ፣ ግን እዚኣ ጥራሕ ኣነ ብኢደይ ክገብራ። ንዕኦም ክትረኽቦም ዲኻ ደስ በለኒ ዝብል ሕቶ ኣይመስለንን። ኣነ ክገብራ እየ፣ ኣፕላይ ክገብራ እየ፣ ኩሉ እቲ ሓላፍነት ከዓ I just know ባዕለይ ክወስደሉ እየ። So you don't have to confident እንድሕር ኮንካ ዘሸግር ዝበሃል የብልካን። So ምስ መፁ ከዓ ትፈልጦ ክትኮን ኣለካ። ናበይ ትኸይድ መፂኻ፣ ናብ ፉድ ስታምፕ ኣሎ፣ ናብ TANF ኣሎ፣ ገዛ ክትካረየሎም ኣለካ ገለ መለ፣ ወይ ኣብ ገዛኻ ከተእትዎም እንድሕር ትኽእል ኮንካ ገዛ ተሊካ ገለ መለ። ብዛዕባ ኢንቨስትመንት ናይ ገዛ ንምህር ኣለና። ሕጂ ተበለፁ ካልኣይ ገዛ ግዝኡ እስኪ ተማ ኣብ ኣሜሪካ ዘለኹም ኣታ። ብዛዕባ እቲ ሰከንድ ሆም ኢልና ንምህሮ ሕጂ እዩ። ስለዚ ማለት ዘየሸግረካ እንድሕር ኮይኑ you don't have to። ዘሸግረካ እንድሕር ኮይኑ፣ ሓገዝ ትደሊ እንድሕር ኮንካ፣ ካብኦም ሓበሬታት ክህቡኻ ትኽእሉ እንድሕር ኮይኖም ኪዶም። ግን in the meantime maybe ኮንታክት ክገብሩኻ ክእሉ እዮም ባዕሎም። By the way እቲ ናይ IOM ኣሎ፣ ናይ ፕሮሰስ ከሳልጥዎ ናይ ግድን ክግደዱ እዮም። So ኮንታክት ክትገብሮም ኢኻ፣ እሶም ባዕሎም ኮንታክት ክገብሩኻ ይመፁ ኣለዉ። ንዕኦም ኮንታክት ክገብሩ ኮይኑ ነዞም ኣብዚ ዓዲ ዘለዉ ኣጀንሲ ናብቶም ኣብ ዘለኻዮ ዓዲ I think so you have to have contact ምስኦም ክህልወካ ኣለዎ። ይነግሩኻ እዮም፣ ዕለት ክንድዚ ክኣትዉ እዮም ገለ መለ ክብሉኻ ክእሉ እዮም። So it's good, it's good ዝበለፀ ኮንታክት ክትገብር ማለት እዩ። DV ገይሮም ሪጀክት ዝተባህሉ ኸ? Good question. I don't know. DV ማለት ብ DV no, no, you can DV እኮ ብናይ ፕሮሰስ ኣይኮንካ ሪጀክት ተባሂልካ። ኣፕሊኬሽን ሃ ማለት ሪጀክትድ እዮም ተባሂሎም ኣብ ኢንተርቪው። ዝኾነ ሪጀክት ወይ ከዓ ዲናይ ናብ US ኣፕላይ ጌርካ እንድሕር ተኸሊእካ yes። ግን DV እኮ ኣይበፅሓካን፣ እንተዘይበፂሕካ ሪጀክት ማለት እዩ። እስኪ ሜሮን፣ ማለት DV እንተዘይበፂሕካ ሪጀክት ማለት ኣይኮነን፣ ኣይበፅሓካ፣ ኔክስት ይር ክትፍትን ትኽእል ኢኻ። So ከምኡ እንድሕር ኮይኑ yes። ሰብ እዚ ግን DV በፂሕዎ ኢንተርቪው ገይሩ ብናቱ ኬዝ ብናቱ ገለ ሪጀክት ተተባሂሉ ግን no፣ ኣይፍቀደን እዩ። እዚ ከዓ ኦልሬዲ ሪጀክት ተባሂሉ እዩ። ኣት ሊስት ኣብ US እንድሕር ብሓንሳብ ሪጀክት ኢሎምካ እንታይ እዮም ዝብሎ መሲልኩም? 10 ዓመት ናብዚ ዓዲ ኣፕላይ ትግበር እዮም ዝብሉካ። ኣይትፍቀድን ናብ ኣሜሪካ ኣብ ውሽጢ 10 ዓመት ኣይትኣቱን። ብዝኾነ ብማንም እንድሕር ሰጒጎምኻ ድዮም ካብዚ ገለ ጌርካ ወይ ከዓ ሪጀክትድ እዮም ኢሎምካ ብኣሳይለም ጌርካ 10 years you cannot do that, you cannot reapply ናብ USA። So እታ ናይ DV ግን እንተዕሪኻያ እንተሪኢኻያ ኣይተቐበልዎን፣ DV ፈቲኑ ኣይተቐበልዎን፣ then ሽዑ ይፍቀዶ እዩ። ምናልባት ተቐቢሎሞ DV በፂሕዎ ፕሮሰስ ገይሩ እንድሕር ኢንተርቪው ገይሩ ካልእ ካልእ ገይሩ ነይሩ ምስቶም ኣብ ኤምባሲታት ኣትዩ እንድሕር ኮይኑ ሪጀክት ኢሎሞ ግን yeah, that's gonna be hard. ሰላም ሓዊ፣ ሰላም ዲኻ? ብምቕፃል ናይ ሰበይትኻ ጌርካ ፀኒሕካ ደጊምካ ናይዚ ግሩፕ ፕሮሰስ። Yes የናስ፣ ኣሕዋት እዚኣ ኩሉ ሳዕ ትመፅእ። ምስ ናይ ሰበይትኻ ዘተኣስር ዋላ ሓንቲ ይብሉ፣ ዋላ ምስ ናይ ስድራኻ ዘተኣስር የብሉ። ጥራይ ነቶም ስድራ ጌርካሎም ብናይ like you know I-730 ድዩ I-30 ድዩ whatever ፋይል ጌርካሎም ኔርካስ በዚ ከዓ ጥራይ ክትደግሞም የብልካ። በር ንስኻ ረፊጂ ኢኻ። ነተን ዝዳለዋ 2425 ቅርሺ ጥራይ ኣዳልወን ንዐን። ነቲ ዝመፀ ነቲ ኮሚትመንት ዝበሃል ከዓ ነቲ ፕላን ንስኻ ተዳለዎ ክትገብሮ ምዃንካ ምትግበር እምበር yes ክትገብር ትኽእል ኢኻ። ኢንካምካ ዝርአ፣ ኣታዊኻ ዝርአ ገለ መለ ኣይኮነን እዚ ሕቶ እዚ፣ እዚ ጉዳይ እዚ። እታ ናተይ ኩሉ ኣንቢበካ ብመልሰለይ፣ ሶሪ ሰጊርካ። ሰናይ ሃይለማርያም፣ I think so ሕቶኻ ሪኣ ኣለኹ፣ ተረዲኣሃኒ ኣላ። ካብ ሱዳን ናብ ኡጋንዳ እንተኸይዶም እያ ሕቶኻ ሰናይ፣ እንተዘይኮይና ብታሕቲ ኮፒ ኤንድ ፓስት ጌርካ ስደለይ። እቶም ኣብ ሱዳን UNHCR ተመዝገብኩም ኣብ ኡጋንዳ እንድሕር ኣሊኹም ኣይተመለሰትን እታ ሕቶ እዚኣ፣ ሒዘያ ኣለኹ ንዝመፅእ ረቡዕ። ናይ ግብፂ ከ ይፍቀደሉ? Yes, UNHCR ተሊካ ተመዝጊብካ እንድሕር ኮንካ yes። ኣብ ሳውት ሱዳን፣ is South Sudan at the list? ኣብርሃም ተኽለ፣ no። Thank you መን እያ? Thank you ዊንታ፣ ዊንታ ኣብርሃም እያ ረኺባታ። Actually I thought ኣብ ሳውት ሱዳን ኣብኡ ዘላ፣ ኣብ ሊስት የላን ሳውት ሱዳን። Yes, thank you ዊንታ again። ሳውት ሱዳን and ሳውት ሱዳን ኣብ ሊስት የላን። ኣነ ንባዕለይ ከም ዘላ ጥራሕ ይመስል ነይሩ። So ሳውት ሱዳን ኣብ ሊስት የላን። ኣብ ሳውት ሱዳን ትርከቡ UNHCR ምዝጉባት ካርድ ዘለኩም ናይ ረፊጂ እዚ ጉዳይ ይምልከተኩም እዩ technically። I don't know if they mean that ሱዳን ንኩለን ዋላ ንዓ ኢንክሉድ ገይሮማ ድዮም፣ I have no idea. Should the person register in UNHCR? Yes, of course. ሰላም፣ ኣብ ኣዲስ ኣበባ እየ ዘለኹ። ግሩፕ 5 ተጀሚሩኒ ኣሎ ግን okay ID ካርድ ጠፊእኒ እዩ ዘሎ፣ ካየውፅአ ከዓ ኣይጀመረን፣ እንታይ ክገበር? Well, you have to have እቲ ናምበር at least ክህልወካ ክኽእል ኣለዎ። ኣብርሃም ኣብይ፣ እንድሕር እቲ ናምበር ተዘይብልካ ምክንያቱ እቲ ኣፕላይ ዝገብረልካ ሰብ without ናምበር ከማን ኣፕላይ ኣይትግበሮ በሎ ክፀንሕ ክኽእል ኣለዎ። እቲ ናምበር ሲ ምናልባት ኣብ ገለ ፋይልካ ተልዩ እቲ ናምበርካ፣ እቲ ናምበር ናይ NSR ካርድ ናምበር ሲ፣ እቲ ናምበር፣ እቲ ዲጂት፣ ሰለስተ ሌተር ጀሚሩ ዝኸይድ ናምበር ክህልወካ ኣለዎ። ብዘይ ንሱ ከመይ ገይሩ ኣፕላይ ክገብሮ እውን ኣይክእልን። ሶ ኣይ ኣፕላይ ገይርዎ ዘሎ እውን maybe they just reject ካ ይብሉካ፣ ዝገደደ ናብ ካልእ ካይመፅእ ኣነ ክትፀንሕ ምሕፀነካ፣ እታ ናምበርካ ክትረኽባ ደስ ይብለኒ። እታ ናምበርካ ተዘየልያ ሲ they just ብምንታይ እዮም ክረኽቡካ? ሪኮመንድ ኣይገብረካ ነዚ ኣፕላይ ክትገብር፣ ክትፀንሕ ኣለካ ባህላ እየ። Thank you ኣብርሃም። ኦኬ፣ ሕጂ እውን ዘጊርካ ኣለኻ። ኣነ ዝሓቶ ዘለኹ፣ ሶሪ ሳሙኤል የሰብ ይቕረታ፣ ኣነ እውን ዝሓታ ዘለኹ፣ ኦኬ፣ ኣነ ዝሓቶ ዘለኹ እቲ ግዜ ሓድሽ ዲና ክንመልእ ዘለና ወይ በታ ካምፕስ ኢና ክመልኣ ማለት ቁሩብ ኣመሓይሸ ኣቢልና ተመሊእናዮ እንታይ ፀገም የምፅእ ምስቲ ናይ ካምፕ? ኖ ዮሴፍ፣ ከተመሓይሽዎ ከተብልዎ ገለ መለ ኣይትፈትኑ ኣሕዋት። እቲ ሬጅስትሬሽን ዝኾነ እቲ ናምበር እዩ ዘድልየካ ሓደ። እቲ ኬዝ ግን you can just develop now the case። እቲ ኬዝካ ሕጂ ከተመሓይሾ ትኽእል ኢኻ። እቲ ምስ ግን ካብቲ መበገሲ እሲ ካብኡ ከምዚ ምሽ ኣለካ ምስ ብሕባሕ ባህል ንቅድሚት ንቅድሚት ንጎድኒ ንድሕሪት ገለ መለ ከተስብሖ ትኽእል ኢኻ፣ ከተተኣሳስሮ ትኽእል ኢኻ። እቲ ኬዝ ዝበልኩሞ ብ UNHCR ምስኡታት ከተስብሖ ትኽእል ኢኻ፣ ተስብሖ ኣለካ ማለት ሪል ንዓኻ ዘጋጥመካ ክሳብ ዝኾነ ማለት ናይ ኤርትራዊ ነገር ፍሉጥ እዩ። Just as we are Eritrean ማለት እዩ። ሶ ያ ከተተዓራርዮ ከተስብሖ ንሱ እቲ ዘጋጠመካ ብትኽክል ክትገልጾ ኣለካ። ሶ ኣብኡ ምናልባት ኣሕዋት ከም ሰብ መጠን እንድሕር ዘይንፈልጦ ኣርእስቲ ምፂና፣ ዘይንፈልጦ ኬዝ፣ ዘይ ፋሚላር ዘይኮንናዮ እንድሕር ከነምፅእ ከነብል ፈቲና ሪጀክት ካይብሉና ሜክ ሹር ዳት ንጥንቀቐሉ። ብጣዕሚ ኢምፖርታንት እያ። ሓደ ሓወይሲ ዓንተቦ ብጣዕሚ ነዚኣ ይተኩረላ ነይሩ፣ ሆፕ ፌዝ ማለት እዩ። Thank you። ብጣዕሚ ብጣዕሚ ኣገዳሲ እሳ፣ especially now as I said because of Israel and Palestine ምበኣሰን ኣዝታት ነገራት ምምፅኡ ኣኽቢድዎ እዩ ነገራት። ሶ ክሪኡኻ ፅፉፍ ሰብ ክትኮን ኣለካ። ክደግማ እየ ሕጂ እውን ብሕልፊ ሙስሊም ገለገለ እንድሕር ኮንካ ከዓ just more be careful። Just ኣብ ሕማቅ ግዜ ኢና መፂና። I don't mean discrim ኣይኮንኩ ዝገብር ዘለኹ ኣነ፣ just you guys as brothers። ንሕና ሞስትሊ ዝተፈላለዩ ሃይማኖት ኢና ነበር ኣብቲ ዓድና ነው ኤርትራውያን ወይ ከዓ ዝኾነ ሓበሻ። So make sure that your case gotta be strong፣ strong ክኸውን ኣለዎ። And then ያ ተስበ ከተብሎን ክትኣላልዮን ዘለካ ኬዛት እንድሕር ኮይኑ ከተዕርዮ ትኽእላ። ቅድሚ ክንደይ ናይ ሬፊጂስ ተመዝገቡ እዩ ዝፍቀድ? ናትናኤል መሓሪ፣ ኣይትረኣኻዮን እቲ ቪድዮታት ማለት እዩ። ቅድሚ መስከረም 30። Can two person sponsor? Yes. No, sorry, sorry ሕሪቲ፣ no፣ ክልተ ክኾኑ ይክእሉ እዮም። ሚኒማም ሓሙሽተ ሰባት እዮም ስፖንሰር ዝገብሩ። ዝተወሓደ ሓሙሽተ፣ ሽዱሽተ ክትኮኑ ትኽእሉ፣ ሸውዓተ ክትኮኑ ትኽእሉ፣ ሸሞንተ ክትኮኑ ፀገም ኣይኮነን። ሓወይ፣ ሓደ ሰብ ስፖንሰር ክኸውን ጥራሕ ይኽእል ዶ? ንሓደ ሰብ ክትገብር ትኽእል ኢኻ። ሓደ ሰብ ክገብር ጥራይ ዘይክእል እምበር ንሓደ ሰብ ሓሙሽተኻ ንሓደ ሰብ ክትገብር ትኽእል ኢኻ። ግን እቶም ትገብሩ ካብዚ ካብ USA ዘለኹም ግን እንተወሓደ ሓሙሽተ ክትኮኑ ኣለኩም። ኦኬ፣ ረጅስተር ክገብር ከሎ እቲ ID ናምበር ጥራይ ድዩ ተደሊ ዋላስ እቲ፣ ኦኬ፣ እቲ ሪቮሉሽን የድሊ? ኖ፣ እቲ ID ናምበር፣ UNHCR ካርድ ናምበር ጥራይ ዘድልየካ። I'm halfway filling it. Okay, thank you ሕሪቲ። But you need to make sure five of them ቸክ ግበሪ። እንደገና እቲ ትሬን ውሰድዮ። እቲ ትሬን ወሲድኪ ብስነ ስርዓት ነቲ ትሬንን ክትሪኦ ክትክእል ኣለኪ። ኣብቲ ቪድዮ ረኣዮ ንኩሉ ነቲ ሰለስተ ኣርባዕተ ቪድዮ እታ ትሬን ሳብሚት ክትገብሪ ኣለኪ። Is he in YouTube? I am. Is South Sudan available? Yes. Even this process they can deny. They said I read it. Yeah, of course. Everything they can deny. Yeah, thank Nathaniel Mahar. Registration before September 7. Thank you, Rodas. Thanks for help. Nathaniel, thanks. South Sudan. Yes, South Sudan is there. How can you deposit the money and then how about the unemployment? Yeah, unemployment can sponsor. Aman. Yes, unemployment can sponsor. How can you deposit the money means what? ኢለያ እየ ኣብቲ ቪድዮ ኣለሃኩም፣ ግን let me say that again። እታ ገንዘብ ሲ ዋላ ብቐዳማይ ይሓቱላ። ኦኬ፣ ባንክ ኣለኒ፣ ኣነ ቼኪን ኣለኒ ኖርማል። ኦኬ፣ ታሕቲ ክወርድ ሴቪንግ ከዓ ኣለኒ። ኦኬ፣ ሶ ኣነ ኣብ ባንከይ ከይደ ነዚኣ ቸኪንግ ሲ ናምበር 1 ግበርዋ ብሎም ሓደ። ሶ ኣድ ቸኪንግ ናምበር 2 እዚኣ ብሎም። That's simple። እዚኣ ሲ ኣድ ግበሩለይ ይብሎም። ስለዚ ነዚኣ ቸኪንግ ኣድ ግበሩለይ ክብሎም ከለኹ ግን ኣነ በቶም ሓሙሽተ ኣብ ዝሓለፈ ኢለ በቶም ሓሙሽተ ስም ክብ ኣለኒ። ስም ካትቦ ሓበሻ ኤዱኬሽን ናተይ ንኣብነት ናይ ኒክኔም፣ ናይቶም ሓሙሽተ ኒክኔም በዚኣ ጌርኩም ሲ እዚኣ ቸኪንግ ግበሩለይ ይብሎም። ሲምፕል። እዚኣ ኣብኣ ከላ ሓዊስያ ዘለኹ፣ ማንም የብልን። ኣብ ባንከይ ከይደ ኦልሬዲ እዚኣ ኣለሃኒ፣ እዚኣ ኣለሃኒ። ሶ ቸኪንግ ናምበር 1 ኣለሃኒ። እዚኣ ኩሉ ሻዕ ላይፍ ናተይ ይጥቀመላ እየ። ገዛይ ዝኸፍለላ፣ ሞርጌጅ ዝኸፍላ፣ ሞርጌጅ ግዳይ ረሲዕኩም ናታታ ለምባ ዕለት 4። ኦኬ፣ ከላ እዛ ሞርጌጅ ክትመፅእ ከላ ሕማም ርእሲ እያ ምሽ? ሶ እዚኣ ኩሉ ዝገር ዝኸፍለላ እያ። ተጠንቀቁ፣ እዚኣ ካይትጥቀሙ ነገራትኩም ትኸፍሉላ። ስለዚ ንስኻ ናብ ባንክኻ ከይድካ ካልኣይቲ ቸኪንግ ክፈትለይ ትብሎም ነዚኣ። ስለዚ ስማ ከዓ ሓበሻ ኤዱኬሽን ሃብዋ ኣይኮንኩን ዝብለኩም ዘለኹ። ኣነ ናተይ ኒክኔም ተጠቀምኩሉ። ነታ ግሩፕካ ነታ ሓሙሽተ እንታይ ዓይነት ኒክኔም ሂብካያ፣ እታ ኒክኔም ዝሃብካያ ኣብዚኣ ኔም ትገብራ። ሽዑ ነዚኣ ኣክቲቪቲስ ኢኻ ፕሪንት ትገብር። ሶ ናይዚኣ እቲ ኣካውንት ናምበር፣ እቲ ራውቲንግ ናምበር ኩሉ ክረአ ክኽእል ኣለዎ። ስም ኒክኔም ናትካ whatever ጠገለ ክኸውን ይኽእል እዩ። ናይቶም ሓሙሽተኻ ሴም እዩ። ኣብ ባክግራውንድ ቸክ ከድልየካ እዛ ኒክኔም፣ ኣብ ባንክ ከድልየካ፣ ኣብ ካልእ ከድልየካ፣ በዚኣ ኢኻ ትፈላለ እቶም ሓሙሽተ። በንሽዑ ነዚኣ ከዓ ኣካውንት ናምበር፣ ራውቲንግ ናምበር ዘርኢ ኮይኑ እዚኣ ፕሪንት ጌርካ ክትቅፅል። Okay, that's how, somebody is calling. Let's answer. እወ ኣብ ላይፍ እየ ዘለኹ። ሙዚት ኣብ ላይፍ እየ ዘለኹ። Are you okay with that? Do you have a question ብዛዕባ እዚ ንምህሮ ዘለና ኢና? Sorry. Okay. ስለዚ that's how the banks work ማለት እዩ። ሕቶ ተሊኩም ክድውሉ ትኽእሉ እንድሕር በዚ ጸሊእኩሞ ምጽሓፍ። What is the list? Okay, what is it? Okay, list ሕሪቲ ሊስት ከሪአኪ። ኣብዚኣ ትኸዲ ዌልካም ኮር ምስ በልኪ ተን ዘይፍቀደን ዘይምልከተን ሃገራት ኣብ ታሕቲ ኣለዋ። ንታሕቲ ትወርዲ፣ ንታሕቲ ትወርዲ፣ ኣብዚኣ ዕንዓንደም ዝበሃል ዓዲ ምስ በጻሕኪ ትዶብ እንዲና እዚኣ ንህለዋ። ኩለን እዚአን ሃገራት እዚኣተን ዘይምልከተን እየን። ኣብዚ ዘለዉ ረፊጂ ሲ በቃ ከተምፅኦም ኣይትኽእልን። ሕጂ እንታይ ኢና ሕቶ ከቢዳህና ዘላ፣ እዞም ኣብዚ ዘለዉ ረፊጂ ኣብ UNHCR ተመዝገቡ ሲ ናብ ኡጋንዳ፣ ናብ ኢትዮጵያ፣ ናብቲ ከባቢ ሰጊሮም ይምልከቶም ዶ ንዝብል ሕቶ ክንምልስ ኣብ ዝመፅእ ረቡዕ እዩ። ኦኬ፣ ብዛዕባ እስራኤል ተባሃዘረና። ኣነ ኣብ ሳውት ሱዳን ኣለኹ፣ ወረቐት ኣለኒ። ያ፣ ሳውት ሱዳን ይምልከተኩም እዩ። ሰናይ ሓወይ፣ ይቕረታ፣ I said ኣይመለስኩልካን ማለት እዩ። ሰናይ ሓወይ፣ ሳውት ሱዳን ኣብቲ ሊስት የላን። ስለዚ ሳውት ሱዳን ዘለኹም ይምልከተኩም እዩ። ኣብ ሳውት ሱዳን ተሊኹም ሊስት እያ ሪኣን ዘለኹ። ወይ ከዓ ሱዳን ኣላ። እታ ሱዳን ኮላይ ንሳውት ሱዳን እንድሕር ትምልከታ ኮይና we don't know። ግን ከዓ ኡጋንዳ ኣሎ፣ ወረቐት ኣለዉ፣ ሰብኣይ ሳውት ሱዳን ኣሎ። So እዛ ሕቶኻ ሰናይ እንድሕር ካብቲ ሓደ ዓዲ ናብ ሓደ ዓዲ ከይድካ ኣሊኻ we don't know፣ መልሲ የብለይ። ትሕተት እያ። ንፅባሕ ረቡዕ ዋን ቱ ዋን ኣለኒ ማለት። So Amen, you have to open a bank account that asks you, just read it all in their website. It's very easy. No, you don't have to open a bank account, Hariti. No, you don't need to open ሓድሽ ኣካውንት ኣየድልየካን። Just add an account ነቲ ኤግዚስት ናትኩም ኣሕዋት add an account ከምታ ዘርኣኹም ሕጂ። Why he is not reading? What እንታይ ኣንበብኳን ኮን ሕሪቲ? Let me say that. Okay, tell me please. The website only information and the banks doesn't have the idea about this. Yes, ኣማን፣ I hope ብዛዕባ ባንክ ተማሂርካ ሕጂ ኢለ ኣለኹ። ከምኣ ጌርኩም ናብኣ ተእትውወን። እተን ናብኣ ተእትውወን ገንዘብ ኣሕዋት፣ እተን ናብዚኣ ዝኣትዋ ገንዘብ ኣፕላይ ክትገብሩ ከለኹም ናብዚኣ ዝኣትዋ ዘለዋ ገንዘብ 60%፣ 60% ናይቶም ኣፕላይ ትገብርሎም። 60% ክብል ከለኹ ለሰይ እንድሕር ንስኻ ሓሙሽተ ሰባት ፕሮሰስ ትገብር ኣሊኻ 2425 እዩ፣ ሓቀይ? እንድሕር 2425 እንድሕር፣ let me do this፣ ናይ ሓሙሽተ 2425 ዝረብሖ ብሓሙሽተ 12,000፣ okay, times 5 is equal to, let's 12፣ እዚ ስራሕ ናይ 1 to 5። እዚአን የድልያኻ፣ ነዚአን ከተዳለኻ ኣፕላይ ንክትገብር ግን ናይዚአን 60 ፐርሰንት። ስለዚ ናይዚአን እንታይ ኢኻ ትገብረን? ታይምስ 0.6፣ okay, times 0.6, right? So is equal to ክንደይ የድልየካ ኣፕላይ ንክትገብር ክትብገስ ከለኻ? 7275 ቅርሺ ነቶም ሓሙሽተ። በዚኣ ኢኻ ክትብገስ ዘለካ። ነዚአን ከተርእዮም ክትክእል ኣለካ። Why is not giving my right? Here you go. ነዚአን ከተርእዮም ክትክእል ኣለካ ኣፕላይ ክትገብር ከለኻ። ድሕሩ ኣብ ምምፅኦም ድዩ ኣብ ምባሎም ከዓ ተን ሽዑ ነተን ዝተረፋ ካብተን 12,000ን ገለን ከዓ ተን ዝተረፋ ደን ትምልአን ተዳልወን። So እዚኣ ናይታ ገዛ ክራይ ዘኽፍላ፣ ናቲ ካልእ ዝኸፍላ። ብዝያዳ ብዛዕባ እዚ ገንዘብ እዚ ኣሕዋት ኣብዚኣ ዩቱብ እዚኣ ኣብዛ ቪድዮ እዚኣ ንህለኩም ኣብዚኣ ኣለኩም፣ ኣብዚኣ ኣለኩም። So ስፖንሰርሽፕ መሰረታዊ ስልጠና ድሕሪ ባይታ ምፍታሽ እዚ ኣብዚኣ ኣለሃኩም። ተዘይተጋጊ ኣብዚኣ ኣብ ገለ ገሊፀን ኣለኹ ፅቡቅ ገይረ። So that's how it is. Sorry ሕሪቲ፣ ኣየንበብኩኽን ነይረ መስለኒ። Thank you. Okay, ካርድ ናይ ኣዲስ ኣበባ ጠፊእኒ ኢንፎርሜሽን። Okay, ካርድ ናይ ኣዲስ ኣበባ ጠፊእኒ ዝብል ዘሎ ሪቮሉሽን እንተኢልዎ ይኸውን። I don't know እንታይ እቲ ሪቮሉሽን። I'm sorry. እቲ ናምበሩ ክህልዎ ኣለዎ። By the way ናምበሩ እቲ ናይ SR ካርድ። ተስፋይ, hello ኢንጂነር ተስፋይ, thank you, thanks for coming today too. Okay, question, just joined you, my answer, may answer. Okay, if one or more of the refugee got denied for any reasons, does it affect the others? Good question. That's a good question, ተስፋይ ኢንጂነር። So ምክንያቱ as a family ክሳብ ዝኾነት they have to። እንታይ ክኸውን ይኽእል ግን specifically, let me think ብዛዕባ። Yes, ነቶም ካልእ በይኖም ፕሮሰስ ገብርሎም ኣይክእልን እዮም። ግን ኢንጂነር, let me have this question። ማለት ሓደ ካብቶም 10 ተምፅኦም እንድሕር ሓደ ሪጀክት ኢሎሞ ሲ ነቶም ካልእ ኣፌክት ገብሮም ዶ? ቴክኒካሊ ኩሎም ብሓንሳብ ስለ ዝመፁ ዘለዉ as a family ጠጠው ክብሉ እዮም ኩሎም ማለት እዩ። ደን ሽዑ ነቲ ሪጀክት ኣሊኻ ነቶም ካልእ ክትገብረሎም ትኽእል ኢኻ። ግን in case, let me have your question. I got you, engineer. Like ንረቡዕ ከዳልዋ እየ፣ ሒዘያ ክመፅእ እየ፣ ክሓታ እየ። Okay, yes, ደስ በፂሕዎም ግን ክንድውለልካ ኢና ኢሎም no መልሲ። Okay ሜሮን, thank you. ኣሜን ኣሜን። Okay, login በል ኣብቲ ኣካውንት ጌርካ ሽዑ all information is in here. Thank you. Okay, no private bank. Do he's not giving the real information. Oh, I'm not giving the real information? Okay, that's fine. It says open a new account through the five group, all their names. ኣይ ሕሪቲ ኣንበሳ፣ እንደገና መጀመርያ he is not giving ኣይበሃል። He might misinformation ገይረ ክኸውን ይኽእል እዩ፣ ግን I am not giving a right information. Okay, ሕሪቲ, yeah, you don't need to open a new account. I'm saying that. Let me say again. ሓሙሽተኻ ባንክ ክትከፍት እንድሕር ኮንካ ናይ ኩሎም ሶሻል ሴኩሪቲ። I'm finance guy, ሕሪቲ። You should know that. I'm finance guy. I know this how it deals, especially in the finance fields. I'm not immigration lawyers. So እንድሕር ባንክ ክትከፍት ኮንካ ሓሙሽተኻ ከይድካ ናይ ኩልኻ ሶሻል ሴኩሪቲ፣ ናይ ኩልኻ ኢንፎርሜሽን የድልየካ። Okay, ናይ ኩልኻ ሓበሬታ፣ ናይ ኩልኻ ኢንፎርሜሽን። You don't need to do that. You gotta change a nickname. Let me back to you, ሕሪቲ። Okay. Funding. All right, learn about it. Here you go, guys. So GoFundMe ከተዋፅእ ትኽእል ኢኻ ገንዘብ። ከም ወይ ዝበልናዮ ሚኒማም 1455 ከተውፅእ ትኽእል ኢኻ ማለት 60 ፐርሰንት። ናይ መን እያ እዚኣ 60 ፐርሰንት? ናይዛ 2425 ማለት እዩ። So bank statement የድልየካ እዩ። Make sure the account balance is visible። እቲ ኣካውንት ባላንስ ከም ወይ ዝበልና እቲ ዘሎ ኣማውንት ኣብኡ ክረአ ክኽእል ኣሎ። ሚኒማም 1455 for each refugee። ናይ ሸውዓተ እንታይ ኢልናዮም? 7000 ገለን ማለት እዩ። The fund in the bank accounts are only used for the project። ነታ ፕሮጀክት ዘድሊ። The private sponsor group name must be listed on the account as the account nickname or name. See that ሕሪቲ። You don't need that። እታ ኒክኔም ትጥቀመላ ኣብ ኩላ ኣፕሊኬሽን እያ። Make sure እቲ bank name is visible። እዚ ከድካ ኣክቲቪቲ ናይ ባንክ ክትምፅኦ ትኽእላ። Don't upload personal account፣ ፐርሰናል ናትካ ኣይትጠቐም። So they don't have sponsor group name listed as a nickname እንተዘየልዩ ግን ኣይፍቀድን። So don't upload personal account. So this is the information ሕሪቲ። So you don't need to apply that. You have to add an account. But thanks for your actually እቲ ሓበሬታ ፅቡቅ ኣይሃብካን ምባልኪ ሞር ንክገልፃ ክጌርክኒ። Thank you so much, appreciate it ሕሪቲ። Yeah, so I hope you got it now. Thank you. Okay, it says open a new account. It doesn't say. Please, thank you. ደሱ ከመይ ኣለኻ? Thank you for your information. Okay, ንስኻ ኣለዉ ዶ ይኽእሉ ኣብ ሳውዝ ኣፍሪቃ ዘሎ? Yeah, ሳውዝ ኣፍሪቃ you can do that. ገነት ኣብ ምሳይ ክመልኡ ዶ ይኽእሉ ኣብ ሳውዝ ኣፍሪቃ ዘለዉ? Yes, as long as ኣብቲ ሬጅስተር ምዝጉባት ክኾኑ ኣለዎም። ኩሉ ሻዕ ገነት መምህረይ ኣብቲ ሬጅስተር ኣብቲ እንታይ እዩ ዝበሃል ተመዝገቡ ክኾኑ ኣለዎም እዞም ሰባት እዚኣቶም፣ ኣብቲ ናይ UNHCR ተመዝገቡ ክኾኑ ኣለዎም። So yes. Okay, ሕሪቲ፣ yes, thank you ሕሪቲ፣ love you. All right, so yes, ገነት ብርሃን, do you know what countries mentioned in South Africa? Okay, yes. Okay, thanks. I see. Good. Let me go in the website. Okay, ሕሪቲ, thank you. And I'm doing for my brothers. Go. I see. Okay, got it. You got it. Okay, thank you. ግን ኣቆጢዕክና እያ ሕሪቲ። ባ ከመይ ኢልካ ከምኡ ትብል እያ? ባ ሕሪክና እኮ ፀኒሕክ። እዚኣስ ማይ ተስትያ ከምዛ ናይ ዓዲ ደገረ እያ። በቃ ወዲ ገጠር ምዃን ሽግር ኢላ። Anyway, guys, I think so I'm done. ናይቶም ሓደ ሓደ ሕቶታት ዘለኩም ፅባሕ ረቡዕ ክመፅእ። ካልእ 114 ሰባት ኣለኹም። Please join the channel ሓበሻ ኤዱኬሽን። ሓበሻ ኤዱኬሽን ብዛዕባ mostly accounting and finance። My degree is in, I'm accountant and also I'm a finance. So ክልተ ዲግሪ ናይ እሱ እዩ ዘለኒ። ብኡ እየ ተማሂረ ኣነ። ብዛዕባ ስታክ፣ ሪል እስቴት፣ ሓፈሻዊ ቁጠባ እንታይ መስል፣ ኒውስ፣ ካልእ ካልእ እየ ዝምህር። So join me, learn. I'm not the guy ከምዚ ሕበሩኒ ከምዚ ዩቱብ ኣይኮንኩን። ክትመሃሩ ክንመሃር። ንኣብነት ትማሊ ዝነበረ ዩቱብ ኣብዚ ቀረባ ዘምፃኽዎ ሲ ክሳብ 2 ሚልዮን ክትሕዝ ትኽእል ኢኻ ንስኻ ንፉዕ ኢንቨስተር እንድሕር ኮንካ፣ 300 ቅርሺ ወርሒ እንዳሰደድካ ኣሕዋት። You don't have to ስራሕካ ኣይትግደፍ፣ ጉዳይካ ኣይትግደፍ፣ ካልእካ ኣይትግደፍ። So this is all home, especially ኣብዞም ዓዲ ዘለኹም ኣብዚ ኣውስትራልያ፣ ካናዳ፣ ኣብ ኩሉ እዘን ምዕቡላት ሃገራት ዘለኹም ሓበሻ ኤዱኬሽን is like ሓደ ካብቶም ናይ ፋይናንስ ኤዱኬሽን ዝምህሩ ቻነል እዩ። So I need you guys to join this. ጆይን ግበሩና፣ ጆይን ግበሩና። We love to have you ብጣዕሚ። This is ሓበሻ ኤዱኬሽን። Okay, እስኪ ዘይመላእኩኹም እንተልዮም ሕቶታት። Okay, should I all okay, ኤርሚያስ ዊንታ ሳውት ሱዳን ኣብቲ ካንትሪ ኣፕሊኬሽን ሊስት ኣብ ሕጋውያን ዘይሕጋውያን ሊስት የላን፣ ኣበይ ረኺብክያ? ያ የላን ኤርሚለ፣ ኣይረኸብናያን። ብሓንሳብ ኢና ርኢናያ፣ ኣይረኸብናያን ኤርሚለ። So should all sponsor take a training? No, no, one person should be ኢሳቅ፣ one person should be። እታ ትሬኒንግ ከዓ ኣብቲ ቪድዮ ገሊፀ ኣለኹ። ኣበይና ቪድዮ እያ? ረኣይዎ ኢኹም ከመይ ጌርካ ትሬን ትገብር፣ ከመይ ጌርካ እታ ሰርቲፊኬት ኣፕሎድ ትገብራ። እቲ ኣፕሊኬሽን ረኣይዎ ፕሊስ ኣሕዋት። No, ሓደ ሰብ ካብታ ኮኦርዲኔተር ኣይትብ። I'm a housewife here. I don't have a job, but is that possible to be with the five? Yes, yes, ሰላም። Yes, you can be housewife ኩኒ፣ ዋላ ፉድ ስታምፕ ውሰዲ፣ ዋላ ኣብ ሎው ኢንካም ተቐመጢ፣ ዋላ Can I say that? ዋላ ሆምለስ ኩን፣ as long as ክትፍርም ትኽእል ኢኻ። ኢንካምካ ይሕተት፣ ገለኻ ይሕተት፣ ኣታዊኻ ይሕተት፣ as long as ኣሕዋት፣ sorry, let me say that፣ ግሪን ካርድ ክህልወካ ኣለዎ። እንደገና ባክግራውንድ ቸክ ክትሓልፍ ኣለካ። ልዕሊ 18 ዓመት ክኸውን ኣለካ። ሲቲዘንሽፕ ከዓ ወይ ግሪን ካርድ ወይ ሲቲዘንሽፕ ማለት እዩ። እዚአን እንተ ሪኳየር ዝገብረካ ኣብ USA ባክግራውንድ ቸክ ክትሓልፍ ኣለካ፣ ግሪን ካርድ ወይ ሲቲዘን ክህልወካ ኣለዎ፣ ልዕሊ 18 ዓመት ክኸውን ኣለካ። That's all. This is the requirement ነቶም ሓሙሽተ። ካልእ ወላ ሆምለስ ኩን፣ ጥራይ ወረቃቅትኻ ጥዑይ ይኹን፣ ኣይተባላሸኻ ሰባት ጥራይ ይኹን። Yes, you can do that. What is your YouTube channel? Yeah, Hariti, I think so. I shared it to you. Thank you. All right. Susan, thank you, Susan, for coming. Hariti, Haley, are you here to give more knowledge or just to be online? Yeah, that's okay, Susan. Thank you. Sometimes she just back. Actually, I love it. ከምዚ ክብል ከሎ she just back. Thank you. Thank you, Susan. Okay. ፍሮይኒ፣ ይቕረታ፣ እዛ ናይ ሽዱሽተ ሰባት ኣይተረድኣትኒ። ሽዱሽተ ሰባት እንተኮይኖም ካብ ክልተ ዓዲ ከምፅኡ ይኽእሉ እዮም ማለት ድዩ? Yes, ፍሮይኒ። ምክንያቱ እቲ ሓደ ኮኦርዲኔተር ናይቲ ሓደ፣ ኦኬ፣ እቲ ሓደ ከዓ ናይቲ ሓደ ኮኦርዲኔተር። ስለዚ እቶም ኣርባዕተ ኣብዚ ክኾኑ ይኽእሉ እዮም፣ ኣብዚ ክኾኑ ይኽእሉ እዮም። ስለዚ እቲ ኮኦርዲኔተር ጥራይ ክድገማ ከሎ፣ ስለዚ ኣብዚ ሓሙሽተ ፈጢር ክለኺ፣ then ኣብዚ ሓሙሽተ ፈጢር ክለኺ፣ ቴክኒካሊ እቶም ኣርባዕተ ተደጊሞም ጥራሕ እዮም ዘለዉ። ሶም እቶም ኣርባዕተ ተደጊሞም፣ እቲ ኮኦርዲኔተር ግን ኣይተደገሙን። ሶ ኣርባዕተ ፕላስ ክልተ ሽዱሽተ። ስለዚ እታ ሓንቲ ግሩፕ ካብ ሱዳን፣ ካብ ሳውት ሱዳን ንበሃል ኣሎ ሕጂ፣ ካብ ሳውት ሱዳን ክተምፅእ ትኽእል። እታ ሓንቲ ግሩፕ ካብ ኡጋንዳ ክተምፅእ ትኽእል። Yes, thank you. Our participants, if you are 10 as a family only, yeah. Should all sponsor take the training? No, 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 Isako. You are reading late. It's okay. Thank you. Sorry if I late. Okay. ደሱ፣ ድሕሪ 30 መስከረም ወረቐት ናይ ስደተኛ ዝሓዝና ከተስፋ ኣለና ድዩ ክንጅምር? እንታይ ኢላ መሊሳታ ካልኣይ ግዜ፣ ፈውሲ ልቢ፣ technically I cannot say ኢላታ ትማሊ ሕቶ ብታ ዙም ነበረት፣ ግን ንረቡዕ ሒዘ ኣለኹ እዛ ኮሽን እዚኣ። By the way፣ እታ ዋን ቱ ዋን ኣለሃ ንረቡዕ ምስኣ። You guys, you can register። እዚ ክትገብርዎ ትኽእሉ ዋን ቱ ዋን። Everybody can do that. So ድሕሪ 30 መስከረም ተመዝገቡ ግን ኣብ ረፊጂ ኣለዉ። ኣጋጣሚ ኮይኖም ኣቐዲሞም ወፂኦም። ብሕልፊ ኣብ ኢትዮጵያ ዘይተኸፍቱ ኣለዉ። ብዙሓት ወፂኦም ሲ ብሰንኪ እቲ ኩነታት እቲ ናይ UNHCR ዘይተኸፍተ ገለ መለ ኣሎ። So I'll ask this question። እንታይ ዓይነት መልሲ ክትበኒ? I'll just back to you guys. እቲ ኬዝ ክንመልኦ ከለና ሓድሽ ኬዝ ዲና ክንመልእ ወይ በታ ናይ ካምፕ ማለት ባል፣ ሳሚ፣ እቲ ኬዝካ ካብቲ ናይ ካምፕ ክፍለ የብሉን። እሱ you know ከተስፍሖ ትኽእል፣ ሞር ኣዲሽን ክህልወካ ክእል፣ ኬዛትካ ከተበርትዖ ትኽእል። ግን መበገሲኻ ነጥቢ ንሳ ክትከውን ተስፋ ገብር። ምክንያቱ ያ it's important እያ ንሳ። እንታይ ክመፁን እንታይ ኮይኖም ወፂኦምን እንተተመሊሶም ከነ ዝብል ሕቶ። You have to know this። ብጣዕሚ ነቲኣ ክሳብ 500 ቃላት ክትፅሕፈላ ትኽእል ኢኻ። ነቲ ሓንቲ ግን ክሳብ 200 ነታ እንታይ ኮይኖም So ተጠንቀቁ፣ ታካይስ ብጣዕሚ ተጠንቀቁ። ኣይሪኦን ዘለኹ ሆፕ ፌስ ብጣዕሚ ዓንተ ብሕግዘኒ ነይሩ። ያ ተጠንቀቁ። ብኣ ሪጀክት ክትበሃሉ ትኽእሉ። እንታይ እዩ ዝውፅእካ ካብ ዓድኻ እንድሕር ዘይትዝርዝሮ ኮንካ ፅቡቅ ጌርካ፣ እንተተመሊስካ ናብ ዓድኻ ከ እንድሕር ዘይትዝርዝሮ ኮንካ ፅቡቅ ኮንካ፣ ብጣዕሚ be careful that. So yes, it's appreciated in some on their side. They said it is over five is two like real family. They said okay, okay, okay. Got it. Thank you, thank you. Hariti, is she? Herai, Herai. Okay. Sorry, no worry. You don't have to say sorry, man. This is a family. Hariti, no, no, you don't need sorry. Thank you, Dosi. Thanks, memory. Shawit Gabriel, thanks. Appreciate it. It helps a lot. The information does highway. Thank you. When is the newcomers arrived? It's not necessary the whole group to be at the airport. Okay. All right. Airtrology. Thank you. So እንታይ ብለና ኣሎ ኤርትሮሎጂ? ኣብቲ ኣየርፖርት ኩሎም ቶም ሓሙሽተ they don't have to ይብል ኣሎ። Make sense። ዋላ ሓንቲ ሽግር የብሉን። እቲ እንታይ እዩ ዝብለካ ክትህሉ ኣለካ ካብቲ ኣየርፖርት ሓሙሽተኻ እንዲ ዝብል። So it doesn't mean ኣይነበርካን ኢኻ እሞ ኣይመልስዎም ማለት ኣይኮነን። ፅቡቅ ኣሎ። I can go with you. You don't have to ስራሕካ ንዑ ኢልካ ዘብኩር የብልን። ግን just ፈሪምካዮ ስለ ዘለኻ እቲ ፕላን ፈሪምካዮ ስለ ዘለኻ ኣገዳሲ ኢምፖርታንት እዩ። እቲ መሊእካዮ ዘለካ ፕላን ኢምፖርታንት እዩ። ንሳታ ኮሚትመንት ብሙሉኣ ፈሪምኩም ሳይን ጌርኩም ኣብኣ ሳብሚት ምስ ገበርኩማ እታ ሕቶ ሪኢኹም ኣለኹም። That is the most important ማለት እዩ። ሶ እንተተረኺብካ ፅቡቅ፣ እንተዘይተረኺብካ ከዓ ፅቡቅ። ተኻቢልካ ቅድሚኡ ተዳልወሎም እቲ ገዝኦም፣ እቲ መንበሪኦም። ሜይቢ እቶም ኣጀንሲ እቶም ኣብዚ ዘለዉ ሽዑ እዮም ቸክ ዝገብሩካ ዝኽእሉ። ይመፁ እዮም እቶም ኣጀንሲ፣ ይመፁካ እዮም። ኣነ ከምኡ መፁኒ ነይሮም እዮም ስድራይ ምስ መፁ ማለት እዩ። ኣበይ ተንብሮም ገለ መለ ይብሉካ እዮም። መደቀሲኦም እንታይ ይመስል፣ ምክንያቱ ቢግ ፋሚሊ እዩ፣ እንታይ ይመስል ገለ ገለ ይብሉካ እዮም። ሶ እቶም ኣጀንሲታት ይመፁካ እዮም። So make sure that be ready for it. Thank you. What about the refugees that go to Kampala? የናስ ናትካ ሕቶ ተታሒዛ ኣላ፣ ናይ ኩልኩም እዚኣ እያ። Okay, the revolution means a paper, okay, that gives from UNHCR in Ethiopia as a refugee recognition. Okay, thank you. Yeah, thank you, Shida Entertainment. Yeah, thank you, appreciate it. So ኣብ ኢትዮጵያ እታ revolution ዝበሃል ወረቐት ኣለኩም ማለት እዩ። Okay, good. እዚ ሓዊሱ እዛ 20 ዝመፅእ ማለት እያ። Okay, our community needs, okay, thank you, thank you ፍትሒ። What about the refugees that go to Kampala? Yes, okay. What about the refugees that go to Kampala? Yeah, hi Rezu. It's possible to sponsor for brothers and sisters as a family? Yes, you can do any of them. መጀመርያ ናታ ቪድዮ ሕታ ኢና ዊንታ ኤርምለስ ናይ ሳውት ሱዳን ይፍቀድ እዩ፣ ኣብቲ ዌብሳይት እዩ። Okay, thank you Winta, thanks for your help. Actually Winta, she had a good point today. I thought South Sudan was one of the list. All right, ሙሉእ ካሕሳይ፣ I don't know. Okay, thank you Dosu. Income ክህልወካ ኣለዎ ድዩ? No, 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 no. You don't have to. As I said, the worst you can be homeless ኮይነ homeless ክትከውን ትኽእል ኢኻ። As long as paperwork ናትካ ፅቡቅ ክኾን ኣሎ፣ ግሪን ካርድ ወይ ከዓ ሲቲዝን ክኾን ኣሎ። Please guys, I gotta go and thank you so much. እንድሕር ዝኾነ ዲፊካልት ረኺብኩም ኣብዚ ዝበልክዎ ኣነ ብመሰጅ ብቮይስ ጌርኩም ናብቲ ናተይ ፌስቡክ ከምቲ መጀመርያ ዘርኣኹ እንድሕር ሰይድኩምለይ ብቮይስ ሕፅር ዝበለ like 30 seconds ገለ እንድሕር ጌርኩምለይ I can just back it. I'm happy to help. ነዚኣ ከምቲ ዝሓለፈ ኣብ ናይ መን ሽሙ ዝገብሮ ነበርኩ ኣብ ናይ ኮቪድ ፀገም ኣይኮነን። I can help it. ኣብ ግዜ ዘለኒ ክምልሰልኩም እየ። If you are okay with it, this is me. በዚኣ ሕፅር ኣቢልኩም ቮይስ ተጌርኩምለይ ዝኸበደኩም ሽግር የብሉን። ወይ እዚኣ ስኢና ኣበይ ኣላ ተልኩም እቲ ኣፕሊኬሽን ክሰደልኩም እየ። ዋላ ኣፕሊኬሽን እናመልኣኩ እዚኣ ተልኩም I can help you. I can just sacrifice for this. ሕጂ ከምታ ናይ ኮቪድ ሳክሪፋይስ ገበርናያ፣ we can sacrifice that. ፀገም ኣይኮነን። So ኪንኡ ግን thank you, love you all, love you all. After you submit your application, do they email you immediately? Yes, መንግስቲ, yeah, they can email you. ኣፕሊኬሽን ካ ረኺብና ኣለና ሪቪው ክንገብሮ ኢና ይብሉካ እዮም። Yeah, they can email you. ሰላም ናይ ኣሜሪካ። Okay, ሰላም መምህር፣ ከመይ ውዒልካ? ንኮንፍትን USA ቪዛ ሪጀክት ተባሂለ ክትፈልጥ እንተኾንካ ንኮንፍትንስ USA ቪዛ ሪጀክት ተባሂልካ ትፈልጥ እንተኾንካ። ያ፣ ሪጀክት ተኢሎምካ ክብድ ዝበለ እዩ። ኣሮን ሓወይ፣ ሪጀክት ድሕር ተባሂልካ ብዝኾነ ማንም ናብ USA ንክትመፅእ ሪጀክት፣ የስ፣ ኣይ ዝኾነ ዲናይ እንድሕር ጌርካ ኣይትምፃእ እዩ ዝብል። ቴክኒካል ሕጊ ናይ USA እውን ካብ 10 ዓመት ዝብለካ፣ ሓንሳብ እንድሕር ሪጀክት ኢሎምካ ወይ እውን ካብዚ ዓዲ እንድሕር ሰይጎምካ ብማንም 10 years ክርእዩካ ኣይደልን እዮም። So ግን ቴክኒካሊ ኣብ ሓደ ዝረኣኹ ከዓ ንኢንተርቪው ኣትዮም ዝኸልእዎም ሰባት ኣብ ኤምባሲ ናይ ኣሜሪካ ከሊኦሞም ግን ብካልእ ተመሊሶም ኣትዮም ዘሕልፎም ከዓ ርኢ ኣለኹ። Technically I don't know somehow how works. ሪጀክት ይበልዎምን ከሊኦሞም። So ሪጀክት ኢሎም ከዓ ክብድ ዝበለ እዩ። After submit your application, yes, good job, thanks for that. Okay. ሰብኣይን ሰበይትን ሓደ ሪጀክት እንድሕር ኢሎም እቲ ሓደ ክመፅእ ይኽእል ዶ? ኣይ ሜሮን፣ that question ሓደ ካብታ ግሩፕ እንድሕር ሪጀክት ተባሂሉ ሒዘ ኣለኹ። ዓንተ ባሓይት ኣሎ ሓደ ሓሙሽተ ሕቶ ሒዘ ኣለኹ ንፅባሕ ረቡዕ ክሊር ዝገብር። ሓደ ካብታ ግሩፕ ሰብኣይን ሰበይትን ናይ ብላኒ ሕጂ ሓደ ካብታ ግሩፕ እንድሕር ሪጀክት ተባሂሉ ካብቶም 10 ድም ገለሲ እንታይ ክኸውን ይኽእል ንዝብል ሕቶ፣ እቶም ካልእ ይፀልዎም ንዝብል ሕቶ ኣብ መፃኢ ክምልሳ ክፍትን እየ እዛ ሕቶ እዚኣ። ደቂ ሓንቲ እሞ ከዓ ሓደ ፋይል ክግበረሎም ንኽእል ዶ? Yeah, of course. ደቂ ሓንቲ፣ ደቂ ሓደ ሰብኣይን ሰበይትን እንድሕር ኮይነን ያ ክትገብርሎም ትኽእልካ፣ ግን as long as make sure ኩሎም UNHCR ካርድ ምዝግባት ክኾነሎም ኣብታ ስድራ። ሳብ ክንደይ ክብሉ ይኽእሉ ነዚ ዓመት? I don't know. ሽዳ ኢንተርታይንመንት እንታይ መሲልካ? Just this is politics ኣሕዋት። American politics always like back and forth. So if This is democratic፣ ናይ ዲሞክራቲክ ሕጊ እዩ ኣሕዋት። ዲሞክራቲክ እንድሕር ካብ ስልጣን ወሪዶም፣ they might be፣ ሪፓብሊካን እንድሕር መፅኦም፣ ሪፓብሊካን ዘይክድግፍዎ ይኽእሉ እዮም ነዚ ጉዳይ እዚ፣ ጠጠው ከብልዎ ይኽእሉ እዮም። ከምዚ ባይደን ዝብሎ ዘሎ 125 ክሳብ next year October፣ ክሳብ ዝመፅእ ኦክቶበር ሰባት ከእትለኒ ይብል ኣሎ። So መፂኡ እንድሕር ካልእ ምሕደራ ናይዚ ናይ ሪፓብሊካን ተመሪፁ፣ ትራምፕ እንድሕር ተመሪፁ፣ he might not do that። ምክንያቱ ገይሩ እዩ ዝሓለፈ። ኣብ ዝሓለፈ ናይ ኦባማ ክሳብ 135 ሰባት ሬፊጂ ከእቱ የብል ነበረ። ትራምፕ መፂኡ እቱ ምስ በለ ኦፊስ እቲ ዝገበሮ ናይ ኦባማ ካንስል ገይሩ 30,000 ጥራሕ እዩ ዘእቱ ኢሉ። በዓል ኣነ ካብቶም ሓደ ኤፌክት ዝኾንና ኢና። ሽዑ ኢና ናብ ኮንግረስ ከድና፣ ናብ ሴነተርስ ካይተረፈ በፂሕና። ኣነ መሪፀካ ስድራ ኣምፃለይ ኮይኑ ጠወጠው ኣነ ታክሲ ከፍለ ከተምፅኦም ኣለካ ተባሂሉ። By the way እቲ ጃጅ ከይዱ፣ ክሳብቲ ዝለዓለ ጃጅ ከይዱ እሶም ሩል ኦቨር ገይሮሞ። ሩል ኦቨር ክብል ከለኹ ነቶም ኦልሬዲ ዝወድኡ ፕሮሰስ ዝገበሩ ወይ ከዓ ኢንተርቪው ዝገበሩ ፍላይቶም ዝፅበዩ ዘለዉ ክመፁ ኣለዎም ተባሂሎም ሽዑ መፂኦም ስድራና ማለት እዩ። So yeah, there is technical politics in here. So it could be switch. That's why ለይትን ቀትርን ንምህሮ ዘለና እዚ ቀዲሙ ዝረኣየ ቀዲሙ ይዕወት። Do it right away, do it። ኣስተባሂልኩም ግበሩ፣ ተጠንቅቕ ኢልኩም ግበሩ፣ ግን ግበርዎ። ሕልፊ ትከይስኩም make sure that። So okay. So yeah, okay, thanks. After you submit your application, do they email you immediately? Yeah, መንግስቲ ኢሜል ይገብሩልካ እዮም። እንታይ እዮም ዝገብሩልካ? Yes, ሳብሚት ከም ዝገበርካ ኮንፈርሜሽን ኣለካ ማለት እዩ። But guys, I gotta go. Thank you. 2 ሰዓትን 23 ደቂቕ፣ we have to go. Thank you. ኤማ መጨረሻ መፂኻ። Okay, ደስ ሓወይ፣ እቶም okay ፋሚሊ እንብሎም ዝተፈላለዩ ድዮም ኣሕዋት ጥራይ እዮም? ዝተፈላለዩ ክኾኑ ይኽእሉ እዮም ኣሕዋት። መጀመርያ ናይዛ ቪድዮ ረኣያ ኤማ፣ ሕጂ ኢኻ መፂኻ ዘለኻ፣ መጀመርያ ረኣያ። መጀመርያ ኣብታ ቪድዮ ረኣያ ክሳብ 20 ሰብ ከተምፅእ ትኽእላ። Thank you መብራት። Thanks, thanks, thank you. All right, love you guys. Bye bye. In case ኣብቲ ቪድዮ ኣለኩም ገሊእኩም፣ of course ሕጂ መፂኹም ኣለኹም። ስለዚ ኣብቲ ቪድዮ ካብ መጀመርያ ሕቶታትኩም ብምሉእ ተመሊሱ ኣሎ። So ፅባሕ ረቡዕ I guess ሓንቲ ቪድዮ እያ ክትህልወን ትኽእል ብዛዕባ እዚ። እዚኣ ሓምሸይቲ ቪድዮ እያ ኣሕዋት። እዘን ሓሙሽተ እንድሕር ርኢኹሞን ምናልባት ኣብ ገሊኡ ሸለል ኢለ እየ፣ ከም ስፍል ኢለ እየ ዝሓለፍኩሎ። ስፍል ማለት ዘይረገፅክዎ፣ I'm not sure እቲ ክትምልሶ ግን እንዳመፅኻ ዝመፅእ። Okay, I'm really appreciate it. Thanks, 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 thanks for sharing. All right, love you guys. Welcome to Habesha Education too. Bye bye. Love you all.